ቤተ ክርስቲያን ተይትስም የማርያም ጽዮን ለዓለም ወለዓለም ዓለም ናክተከ ዚን ሰባከ ንባርከከ ዚን ተአምነከ ንስእለከ ዚዮን አሰበቃከ ገኒለከ ሰግድ ለከ ዘለከ ሰግድ ኩል ብርኮ ለከ ይትቀነይ ኩሉ ልሳን አንተ ውእቱ አምላክ አማልክተ ወእግዚአብሔር ወንድሰ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስን ጽዋከ ነነበከ መሐረነ ቅዱስ ወልድከ እምዘይብላ አንተ ሙሰሰበት ጸልዩ ከመ ዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። እዛ ሰሙን እዚኣ ድማ ኣምላኽና ተባረኸት ሶመን ግበረልና ወዶቶ ሳይናኻ ብድሓነ ሰላም ኣብፅሕኻና እሞ ሰሙነ ሕማማት ድማ ብሰላም ብድሓነ ፈፂምካ ብርሃነ ትንሣኤኻ ድማ ኣምላኽና ብድሓነ ሰላም ኣብፅሓና ስኻ ትሪኦ ስኻ ትቕበሎ ጾምን ጸሎትን ስግደትን ግበረልና ስግዳና ብልቢ ክኸውን ኣምላኽና ካባኻ ጸማን ረኽበሉ ግበረልና ሰላም ኣጀሚርካ ሰላም ኣፈጽመና ተባረኸት ተቐደሰት መዓልቲ ግበረልና ኣብ ጉዕዞ ዘለዉ ኩሎም መገዶም መገዲ ድሓን መገዲ ሰላም ግበረልና ኣብ መገሻ ዘለዉ ካብ መገሻኦም መለሰልና እቲ ኩሉ ብዓለም እንሪኦ ዘለና ሕማቕ ነገር ድማ ኣምላኽና ብጽቡቕ ቀይረልና ኣብዛ ሰዓት እዚኣ ኣብ ሕማም ኣብ ስቓይን ዘለዉ ድማ ብሕማምካ ፈውሰልና ብቁስልኻ ድማ ቁስሎም እግዚአብሔር ኣምላኽና ዘንነልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግበና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህልናኸ ድንግል ኢኺ ሽጋኹን ድንግል ኢኺ ኣደ እግዚአብሔር ፀባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ኣሰልየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ولسراب يوسف ذكر سعيد وزيد من أبونا أبراهام ولزر سبحات الأب والمسجد العالم والعالم عالم
ለሰኖይ ዝጽለና አዴና ቅድስት ድንግል ማርያም ወላዲተ አምላክ ምስጋና ወጎይታ ነቲ ሕዙንን ብሁይ ልብን ዝኾነ ኣዳም ናፃ ከውፅኦን ናብቲ ናይ ቀደም ቦታኡ ክመልሶም ፈተወ ቅድስት ድንግል ለምንልና። ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ። ንሕና እውን ከምቲ ነብኡ ሓደ ዝኾነ ወዲ ዝረኸቦ ክብሪ ክብሩ ረኣና። ይቕረ ክብለና ፈተወ ቅድስት ድንግል ለምንልና። ቅድስት ድንግል ለምንልና። ኢሳይያስ ነቢይ መንፈስ ትንቢት ምስለው ለማየት ወበተዝት ጽራን ዘየር ሕፃን ተወለደነ ወተወለነ ሳለ ሰአሊ ለነ ቅድስት በልካ እግዚአብሔር ንዓለም ኣፍቂርዎ እሞ ብኡ ዝኣምን ኩሉ ምእንቲ ክድሕን ነቲ ሓደ ወዱ በጃሃበ ልዑል ፍልጽሙ እውን ለኣኸልና። ቅድስት ድንግል ለምንልና። ቅድስት ድንግል ለምንልና። ቅድመ ዓለም ዝነበረን ዓለም ኣሕሊፉ ዝነብርን ንድህነት ዓለም ዝመፀን ዓለም ክሕልፍ ዝመጽእን ኢየሱስ ክርስቶስ ሰብ ኮነ። ቃል ካባኺ ብዘይምልዋጥ ሥጋ ለበሰ ፍጹም ሰብ ኮነ። ብኩሉ ግብሩ ካባና ኣይረሓቐን ኣይተፈልየን። ሓደ ወልዲ እዩ ንሱ ሓደ ራእይ ሓደ ህላዌ ሓደ መለኮት ቃል እግዚአብሔር እዩ። ቅድስት ድንግል ለምንልና። ቅድስት ድንግል ለምንልና። Rejoice, O Bethlehem, the town of the prophets, for in thee was born Christ, the second Adam, so that he might bring the first Adam from earth into the paradise and destroy the doom of death. O Adam, though art dust, or thou shalt return dust. Where sin abounded, there did the grace of God abound likewise. Pray to him for us. ቅድስት ድንግል ለምንልና። ቅድስት ድንግል ለምንልና። ነፍሳት ደቂ ሰብ ኩሎም ይተሓጐሱ ደስ ይበሎም። ንንጉሥ ክርስቶስ ከዓ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚአብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላእ ዲያብሎስን ኣፍሪሱ ናይ ኣዳምን ሔዋንን መጽሓፍ ዕዳ ቐዲዱ ናጻ ገይርዎም እዩ። ንሱ ከዓ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጎይታ ኣብ ዓለም ዝነብሩ ኩሎም ደቂ ሰብ ዝነብር ናይ ብሓቂ ብርሃን መንቲ ፍቕሪ ደቂ ሰብ ናብ ዓለም መጻኻ። ኩሉ ፍጥረት ከዓ ብምምጻእኻ ተሓጐሰ። ንኣዳም ካብ ስሕተት ዕዳ ኣድሒንካዮ ኢኻ። ንሔዋን ካብ ጻዕረ ሞት ናጻ ጌርካያ ኢኻ። ንኹልና እውን መንፈስ ውሉድነት ሂብካና ኢኻ። ስለዚ ምስ መላእኽትኻ ኮይና ንመስግነካ ኣሎና። ቅድስት ድንግል ለምንልና። ቅድስት ድንግል ለምንልና። ውዳሴሃ ለእግዝእትነ ማርያም ድንግል ወላዲተ አምላክ ዘይትነበብ በዕለተ ሠሉስ
አክሊለ መከነ ወቀዳሚተ መድኃኒትነ ወስራትነ ዘነኮነ ማርያም ድንግል እንተ ወለደት ለነ እግዚአብሔር ቃል ዝኮነ ሰብ በእንተ መድኃኒትነ ዘነኮነ ሰብ ጥዩቅ አምላክ ፍጹም ውእቱ ወበከንዝ ወለደቶ ዘድንግል ይእቲ ምንክር ኃይለ ወሊዶታ ዘይትነግር ሰላም ቅዱስ ሰአሊ ለነ ቅድስ ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበፅሕ መላእኽቲ እግዚአብሔር ከዓ ብኣ ክድይቡን ክትወርዱን ዝረኣያ መሳልል ኢኺ ቅድስቲ ድንግል ለምነና ቅድስት ድንግል ለምነና ምስየ ባህልሃል ተሓውት ኸቢባ ኸላ እሞ ዘይተቓጸለ ዝረኣያ ገረብ እፅ ንስኺ ኢኺ ንሱ ከዓ ወዲ እግዚአብሔር መጽዮ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣየቃጸለክን ቅድስቲ ድንግል ለምንልና ቅድስቲ ድንግል ለምንልና ዘርኢ ከይተዘርአ ፍረ ሕይወት ዘፍረኺ ግራት ንስኺ ኢኺ ከምኡውን እታ ዮሴፍ ዝተሸያጣ እሞ ኣብኣ ከዓ ክቡር ዕንቁ ዝረኸበላ መዝገብ ንስኺ ኢኺ ንሱ ድማ መድሓኒና ኢየሱስ ክርስቶስ እዩ ኣብ ከርስኺ ጸርክዮ ኣብ ዝዓለም እውን ወለድክዮ ቅድስቲ ድንግል ለምንልና ቅድስት ድንግል ለምንልና ንመላእኽቲ ደስታኦም ዝኾነ ጎይታ ዝወለድኪ ድንግል ተሓጐሲ ንነቢያት ዜናት ትንቢቶም ዝኾንኪ ንጽሕቲ ድንግል ደስ ይበልኪ ተሓጐሲ እግዚአብሔር ምሳኽ ስለ ዝኾነ ሞገስ ጸጋ ረኺብኪ ኢኺ እሞ ደስ ይበልኪ ተሓጐሲ ንኹሉ ዓለም ደስ ዘብል ቃል ኣምላኽ ተቐቢልኪ ኢኺ እሞ ደስ ይበልኪ ተሓጐሲ ንኹሉ ዓለም ዝፈጠረ ጎይታ ዝወለድኪ ኣደ ደስ ይበልኪ ተሓጐሲ ቅድስቲ ድንግል ለምንልና ቅድስቲ ድንግል ለምንልና ሰአሊ ለነ ቅድስት O Virgin, O Saint, O bearer of God, since thou did bring forth the King, a marvelous mystery dwelt upon thee for our salvation, we will hold our peace, for we are unable to search into the matter completely, as the greatness therefore requires, and we will describe that doer of God things through the exceedingly great wonder of the manifestation. ቅድስት ድንግል ለምንልና ኣብ ደብረሲና ዝወረደ ያ ናይ ኣብ ቃል ንጉሴ ሕድሪ ዝሃለ ብድመት ብትኽን ብትክን ብጸልማትን ብንፋስን ርእሲቲ ደርቢ ዘሸፈነ ከምኡውን ብድምፂ መለኸት ነቶም በፍርሃት ዘቕሙ ዝደንሕ እዩ ቅድስት ድንግል ለምንልና ንሱ ድማ እቲ ኣብ ደብረ ሲና ዝወረደ ናባኸ ዝወረደ እውን ንሱ እዩ ኦ ብትሕትና ትዛረብ ደብሪ መፍቀር ሰብ ዝኾነ ጎይታ ብዘይ ምልዋጥ ካባኹ ሰብ ኮነ ስጋ ለበሰ ከማና ዝዛረብ ፍጹም ሰብ ኮነ እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ ፍጹም ሰብ ኮነ ንኣዳም ከድሕኖን ሓጢኣቱ ክሓድገሉን ብብዝሒ ቁረታኡን ምሕረቱን ናብ ናይ ቀደም ቦታኡ ዝመልሶን እዩ ቅድስቲ ድንግል ለምንልና ቅድስት ድንግል ለምንልና ንድንግል ዕቤታ ክንገር ኣይከኣልን እዩ ምክንያቱ ጎይታ ሓሪዋስ መጺኡ ኣብኣ ሓዲር እዩ ምንም ክቐርቦ ክምርምሮ ዘይክእል እታ ኣብ ብርሃን ዝሓደር ኣምላኽ 9 ወርሒ ከርሳ ተጸውረ ነቲ ዘይርአን ዘይምርመርን ማርያም ግና ብድንግልና ወለደቶ ቅድስት ድንግል ለምንልና ቅድስት ድንግል ለምንልና እቲ ነቢ ዳንኤል ዝረአዮ እምኒ ኢድ ከይተገፎ ኣብ ነዊሕ እምባ ዝተፈንቀለ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወፀ ቃል እዩ ንሱ መፂኡ ብዘይዘርኢ ሰብኣይ
ካብ ድንግል ሰብ ኮይኑ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና ከንቺ አብዘን ንጹሕ አውዳይ አሜን ለተታመመተው ለቅዱሳን አበዊነ ሆነ ጽድር ወላዲተ አምላክ ድንግል ትምትወለድ ይመን ቃለ አብ ኢየሱስ ክርስቶስ መጽናናትን ሰዓሊ ለነ ቅድስት ናይ ዘይረአ ቃል ዝጸርፍዮን ንዕዑ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባርኾትን የኽብሩኺ እዮም። ቅድስት ድንግል ለምንልና ቅድስት ድንግል ለምንልና ብዛዕባ ክብርኺ ከዘንቱ ዝኽእል ናይ ልሳን እዩ ኦንፅቲ ድንግል ኣዲኡ ንቓለ ኣብ ነቲ ኪሩቤል ዝሰከምዎን ውስ መንበሩ ኮንኪ ኦ ብርኽቲ ብፅእቲ ንብለኪ ኣብ ኩሉ ልወለዶ ስምኪ ንዝክር ኦ መልክዐኛ ረቢ ኣደ ጎይታና ኢየሱስ ክርስቶስ ቅድስት ድንግል ለምንልና ቅድስት ድንግል ለምንልና ኣደን ገረድን ዝኾንኪ ቅድስት ድንግል ማርያም ተሓጐሲ ደስ ይበልኪ ነታ ኣብ ዕቑፍኺ ዘሎ ጎይታ መላእኽቲ የመስግንዎ እዮም ክሩቤል እውን ብፍርሃት ይሰግድሉ ስራቤል ድማ ብዘይ ምቁራጽ ክንፎም ዘርጊሖም እዚ እቲ ናይ ምስጋና ንጉስ ይብሉ ንሱ ብብዝሒ ምሕረቱ ሓጢኣት ዓለም ከድምስስ መፀ ቅድስት ድንግል ለምንልና ቅድስት ድንግል ለምንልና ቅዱስ እግዚአብሔር አምላክና ምጅማርና ሰናይ ምጅማር ግበረልና ሰላም ጀሚርና ሰላም ክንፍጽም ድማ አምላክና ኃይልን ጥዕናን ሃበና ኩሉ ንሰግዶ ስግዳን ድማ አምላክና ኣብ ቅድሜኻ ቅቡል ግበረልና አምላክ ናይ ሓቂ ሰገቲ ዝደልየልካ ካብ መዛሶም እዚኣ ድማ ኩሉና ናይ ሓቂ ሰገቲ ኮይንና ኣብ ቅዱስ ቦታኻ ኩሉ ዋጋና ስለናይሉ ዝበፅሐካ እናዘከርና እናእሰንተና ክንፍጽም ንስኻ ሓግዘና በረኸት ኣዴና ቅድስት ድንግል ማርያም ክፈለና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ክፉኣት ኩነና እምበር ፈተና ይትእትወና መንግስትን ኃይልን ክብርን ንዘለዓለም ናትካ ኢማ ኣሜን ኦ ዝብቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ርዕና ከድንግልኸ ስጋኹን ድንግሊኸ ያደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስበካዋንስ ብርክተ ፍረ ከርስኹም ርኽዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍርቱ ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን። ወኪለ እግዚእነ ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት በወንጌል መንግሥት እንዘ ይብል ክርስቶስ ወልደ ዳዊት ኢይምሰልክሙ ዘመጻእኩ እስዓሮሙ ለኦሪት ወለነቢያት ወኢከመ
እንስቶሙ አላ ዳእሙ ዘእንበለ ከመ ፈጽሞሙ ዘእንበለ ከመ ይፈጽሞሙ ይቤ እግዚእ በወንጌለ ሰላሙ አማኑኤል ስሙ ማርያም እሙ ማርያም እሙ ወንጌለ መንግሥት ይብል ክርስቶስ ወልደ ዳዊት አሰንክሞ ዘመጻእኩ ሳሮም ለኦሪት ወነቢያት ወኢከመ እንስቶሙ አራ ዳእሙ ዘእንበለ ከመ ፈጽሞሙ ይቤ ሰላሙ አማኑኤል ስሙ ማርያም እሙ ለከ ኃይልክን ወስብሐት ወዘዝጸላእረ ኃይልክን ወስብሐት ወዘዝጸላእረ አማኑኤል አምላክየ ኃይልክን ወስብሐት ወዘዝጸላእረ አማኑኤል አምላክየ ኃይልክን ወስብሐት ወዘዝጸላእረ ወእግዚእየ ኢየሱስ ክርስቶስ ኃይልክን ወስብሐት ወዘዝጸላእረ ወእግዚእየ ኢየሱስ ክርስቶስ ኃይልክን ወስብሐት ወዘዝጸላእረ ኮንከኒ ረዳኢ ዘበሰማያት ይትቀደስ ሰማያት ይትቀደስ መንግሥትከ ይኩን ፈቃድከ በሰማይ ከማሁ በምድር ሲሳየነ
ዕለትነ ሀበነ ዘለለ ዕለትነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ለዛበሰልና ይሳብአነ እግዚኦ ውስተ አላድነን ወባልሃነ እኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ወስብሐት ወእዝዝ ለዓለም ወስብሐት ወእዝዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዝዝ እስከ ለዓለም አማኑኤል አምላክየ ለከ ኃይል ወስብሐት ወእዝዝ እስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ወስብሐት ወእዝዝ እስከ ለዓለም ኃይልየ ወፀወንየ ውእቱ ኮንከኒ ረዳእየ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም እግለነ አበሳነ ወጌጋየነ መንነኔን አበሰለነ አብአነ እግዚኦ ውስተ አላድነን ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ዓለመ ዓለም ወስብሐት ወእዝዝ እስከ ለዓለም ለከ ኃይል ክብር ወስብሐት ወእዝዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዝዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዝዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም ኃይልየ
ወፀወንየ ውእቱ እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ ለዛበሰለነ ይሳብአነ እግዚኦ ውስተ አላድነነ ወባልሐነ እምኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ከኃይልከ ወስብሐት ወእዝዝ ከለዓለም ወስብሐት ወእዝዝ ከለዓለም አማኑኤል አምላክከ ኃይልከ ወስብሐት ወእዝዝ ከለዓለም አማኑኤል አምላክከ ኃይልከ ወስብሐት ወእዝዝ እስከ ለዓለም ኢየሱስ ክርስቶስ ለከ ኃይልከ ወስብሐት ወእዝዝ እስከ ለዓለም ኢየሱስ ክርስቶስ ለከ ኃይልከ ወስብሐት ወእዝዝ እስከ ለዓለም ኃይልየ ወፀወነ ውእቱ ኮንከኒ ረዳእየ እስመ ኮንከኒ ረዳእየ ልባኮቴ አቡነ ዘበሰማያት ይትቀደስ ስምከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ መነነኒነ ለዛበሰለነ ይታብአነ እግዚኦ ውስተ አላድነን ወባልሐነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም
ኃይል ክብር ወስብሐት ወዘዝ እስከ ለዓለም ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክየ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክየ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ኃይል ክብር ወስብሐት ወዘዝ እስከ ለዓለም ኃይለ ወፀወየ ውእቱ እግዚእ ወፀወነ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ ብባኮትየ አቡነ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ መድኃኒነ ተአበሰለን ታብአነ እግዚኦ ውስተ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለም ስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም ወእግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወእግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ወፀወነ ውእቱ እግዚእ እስመ ኮንከኒ ረዳእየ ሆነ ዘበሰማያት ይትቀደስ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ
ለዛብሰለነ ይትሃበአነ እግዚኦ ውስተ መንሱር አላድነ ወባልሃነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ማየዊ ይደሉ ክብር ወስብሐት ወዘዝ እስከ ለዓለም ማየዊ ይደሉ ክብር ወስብሐት ወእዘዝ እስከ ለዓለም ዘዙ ይደሉ ክብር ወስብሐት ወዘዝ እስከ ለዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዘዝ እስከ ለዓለም ገናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ኢማሙ ይደሉ ክብር ወስብሐት ወዘዝ እስከ ለዓለም ኢማሙ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም አምላክ ይደሉ ክብር ወስብሐት ወዘዝ እስከ ለዓለም ስሉስ ይደሉ ክብር ወስብሐት ወእዘዝ እስከ ለዓለም ስሉስ ይደሉ ክብር ወስብሐት ወዘዝ እስከ ለዓለም ማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ያዌ ይደሉ ክብር ወስብሐት ወዘዝ እስከ ለዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለም እዘዙ ይደሉ ክብር ወስብሐት ወዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወዘዝ እስከ ለዓለም በስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም
ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኮናኑ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለእዘዞ ይደሉ ክብር ወስብሐት ወእዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ለፍናኖ ይደሉ ክብር ወስብሐት ወእዘዝ እስከ ለዓለም ኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ስብሐት ወለከ ይደሉ ስብሐት ወለከ ይደሉ አኮቴት ኦግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘፍጥረት ምዕራፍ 1 ካብ ቁጥሪ 1 ክሳብ ፍጻሜ ምዕራፍ 2 ካብ ቁጥሪ 1 ክሳብ 3 ኣምላኽ መጀመርታ ሰማይ ምድርን ፈጠረ። ምድሪ ድማ በረኻን ጥራያን ነበረት። ጸልማት ከዓ ኣብ ልዕሊ ዓማዓሞቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንብ ነበረ። ኣምላኽ ከዓ ብርሃን ይኩን በለ፣ ብርሃን ድማ ኮነ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከዓ ነቲ ብርሃን ካብ ጸልማት ፈለዮ። ኣምላኽ ነቲ ብርሃን መዓልቲ ውፅኣሉ፣ ነቲ ጸልማት ከዓ ለይቲ ውፅኣሉ። ምሸት ኮነ በጊሓት ኮነ ሓንቲ መዓልቲ። ኣምላኽ ድማ ንማያት ካብ ማያት ዝትፈልጥ ጠፈር ኣብ መንጎ ማያት ይኩን በለ። ኣምላኽ ነቲ ጠፈር ገበሮ። ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ። ከምኡውን ኮነ። ኣምላኽ ከዓ ነቲ ጠፈር ሰማይ ውፅኣሉ፣ ምሸት ኮነ በጊሓት እውን ኮነ። ካልኣይቲ መዓልቲ ኣምላኽ ድማ እቲ ንቁፅ ምድሪ ከርእስ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ። ከምኡ ድማ ኮነ። ኣምላኽ ከዓ ነቲ ንቁፅ ምድሪ ውፅኣሉ፣ ነቲ እኩብ ማያት ድማ ባሕሪ ውፅኣሉ። ኣምላኽ ከዓ ጽቡቕ ከም ዝኾነ ረኣየ። ኣምላኽ ድማ እታ ምድሪ ሳዕርን ዘርእን ዝህብ ብቑልን ዘርኡ ኣብ ርእሱ ዘለዎ ፍረ ከከም ዓይነቱ ኣብ ምድሪ ዝፈርኦም ተውፅእ በለ። ከምኡ ድማ ኮነ። እታ ምድሪ ሳዕርን ከከም ዓይነቱ ዘርኢ ዝህብ ብቑልን ዘርኡ ኣብ ርእሱ ዘለዎ ፍረ ዝፈሪ ኣዋም ከዓ ኣውፅአት። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ በጊሓት እውን ኮነ። ሳልሰይቲ መዓልቲ ኣምላኽ ድማ
መዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹን ዘመናትን መዓልትታትን ዓመታትን ከዓ ንመፈለጥታ ይኹን ኣብ ምድሪ ንምብራህ ኣብ ጠፈር ሰማይ ብርሃናት ይኹን በለ ከምኡ ድማ ኮነ ኣምላክ ከዓ ክልተ ዓበይቲ ብርሃናት ግብረ እቲ ዓብዪ ብርሃን ብመዓልቲ ዝክስጥን እቲ ንእሽቶ ብርሃን ድማ ብለይቲ ክስጥን ከዋክብቲ እውን ገበረ ኣብ ልዕሊ ምድሪ ምእንቲ ከብርህ ኣብ መዓልትን ኣብ ለይትን ድማ ክስልጥኑ ንብርሃን እውን ካብ ጸልማት ክፈልዩ ኣምላክ ከዓ ጠፈር ሰማይ ገበሮም ኣምላክ ድማ ጽቡቕ ከም ዝኾነ ረኣየ ምሸት ኮነ ብጊሓት እውን ኮነ ራብዓይቲ መዓልቲ ኣምላክ ድማ ማያት ሕያው ነፍሲ ዘለዎ ውንጅርጅር ዝብል እንስሳ የውፅእ ኣብ ልዕሊ ምድሪ ኣብ ትሕቲ ጠፈር ሰማይ ከዓ ኣዕዋፍ ይንፈራ በለ ኣምላክ ድማ ነቶም ዓበይቲ እንስሳ ባሕርን ነቲ ማያት ዘውፅኦ በብዓይነቱ ሕያው ነፍሲ ዘለዎ ውንጅርጅር ዝብል ኩሉን ክንፊ ዘለዎን በብዓይነተን ኩለን ኣዕዋፍን ፈጠረ ኣምላክ ከዓ ጽቡቕ ከም ዝኾነ ረኣየ ኣምላክ ድማ ፍሮይን ተባዝሑን ማያት ባሕሪ ምልእዋ ኣዕዋፍ ከዓ ኣብ ምድሪ ብዝሓ ኢሉ ባረኾም ምሸት ኮነ ብጊሓት እውን ኮነ ሓምሰይቲ መዓልቲ ኣምላክ ድማ ምድሪ ሕያው ነፍሲ ዘለዎ በብዓይነቱ እንስሳን ለመምታን ኣራዊት ምድርን በብዓይነቱ ተውፅእ በለ ከምኡ ኮነ ኣምላክ ከዓ ኣራዊት ምድሪ በብዓይነቱ እንስሳን በብዓይነቱ ኩሉ ለመምታን ምድሪ ከዓ በብዓይነቱ ገበረ ኣምላክ ድማ ጽቡቕ ከም ዝኾነ ረኣየ ኣምላክ ከዓ ብመልክዕና ከም ምስልና ሰብ ንግበር ንዓሳ ባሕርን ንዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመምኒ ዝብል ኩሉ ለመምታን ይብዝኡ በለ ኣምላክ ድማ ብመልክዑ ሰብ ፈጠረ ብመልክዕ ኣምላክ ፈጠሮ ተባዕታይን ኣንስተይትን ገሉ ፈጠሮም ኣምላክ ከዓ ባረኾም ኣምላክ ድማ ፍሮይን ተባዝሑን ንምድሪ ከዓ ምድእዋን ምለኽዋን ንዓሳ ባሕርን ንዕዋፍ ሰማይን ኣብ ምድሪ ለመምኒ ዝብል ኩሉ እንስሳን ከዓ ግዝኡ በሎም ኣምላክ ድማ እንሆ ኣብ ልዕላ ኩላ ምድሪ ዘርኢ ዘለዎ ኩሉ ኣሕምልትን ዝዝራእ ዘርኢ ዘለዎ ፍረኦም ናይ ኩሉ ኣእዋምን ሂበኩም ኣለኹሞ ምግቢ ይኹንኩም ንኩሉ ኣራዊት ምድርን ንኩለን ኣዕዋፍ ሰማይን ሕያው ነፍሲ ዘለዎ ኣብ ምድሪ ለመም ንዝብል ኩሉ ከዓ ኩሉ ለምለም ሳዕሪ ንምግቦም ሂበዮም ኣለኹ በለ ከምኡ ድማ ኮነ ኣምላክ ከዓ ዝገበሮ ዘበለ ኩሉ ረኣየ እንሆ ብዙሕ ጽቡቕ ኮነ ምሸት ኮነ ብጊሓት እውን ኮነ ሳድሰይቲ መዓልቲ ከምኡ ሰማይን ምድርን ኩሉ ሰራዊቶምን ተፈጸሙ ኣምላክ ከዓ ነቲ ዝገበሮ ግብሩ በታ ሰብዓይቲ መዓልቲ ፈጸሞ ብሰብዓይቲ መዓልቲ ድማ ካብቲ ዝገበሮ ኩሉ ግብሩ ዓረፈ ኣምላክ ከዓ ካብቲ ዝፈጠሮን ዝገበሮን ኩሉ ግብሩ በኣኣ ስለ ዝዓረፈ ነታ ሰብዓይቲ መዓልቲ ባረኻን ቀደሳን ትንቢት ኢሳያስ ምዕራፍ 5 ካብ ቁጥሪ 1 ክሳብ 10 ነቢይ ኢሳያስ ዝተነበየ ትንቢት በረኸቱ ምስ ኩልና ይኹን ኣሜን ቅነ ፍቁረይ ብዛዕባ ኣታኽልቲ ወይኒ ንፍትወይ እቕነየሉ ቅነ ፍቁረይ ብዛዕባ ኣታኽልቲ ወይኒ ንፍትወይ እቕነየሉ ኣለኹ ፍቁረይ ኣታኽልቲ ወይኒ ኣብ ፍርያም ኩርባ ነበሮ ኩዓቶ ኣእማኑ ከዓ ኣርዩ ኣውፅኦ እሞ ቁሩይ ተኽሊ ወይኒ ተኸለሉ ኣብ ማእኸሉ ድማ ግንቢ ሰርሓሉ መሐምተሊ ከዓ ኣብ ውሽጡ ገበረሉ ዘቢብ ከፍሪ እውን ተጸበየ ግና ኸመጺት ፍራፍረየ ኣቱም ኣብ ኢየሩሳሌም እትነብሩ ኣቱም ሰብ ይሁዳን እስከ ሕጂ ኣብ መንጎይን ኣብ መንጎ ኣታኽልቲ ወይነይ ንፍረዱ ነታኽልቲ ወይነይ ሓለፋት ኣነ ዝገበርኩሉ እንታይ ኮን እንተገብረሉ ነይሩ ዘቢብ የፍሪ እዩ ኢለ እናተጸበኽዎስ ስለምንታይ እዩ መጺት ፍረ ዘፍረየ በዓርከነቲ ኣብ ኣታኽልቲ ወይነይ ዝገበርዎ ኣፍልጠኩም ንሓፅሩ ቁንጥጦ እየ መጓሰይ ከዓ ክኸውን እዩ መካቢኡ ከፍርሶ እየ ክርገጽውን እዩ ከባድሞ እየ ኣይክጽልጽልን ኣይክኩስኮስን ድማ እዩ ይሸቁን ተቆርባን ከዓ ክብቁል እዩ ንደበነታት ድማ ዝናም ከየዝንሙኽ እዝዞም እየ እቲ ኣታኽልቲ ወይኒ ናይ እግዚኣብሔር ጐይታ ሰራዊት ቤት እስራኤል እዩ እቲ ተኽሊ ደስታኡ ከዓ ሰብ ይሁዳ እዮም ፍትሒ ተጸቢዩስ እንሆ መቕዓውዶም ጽድቂ ተጸቢዩስ እንሆ ኣውያት ረኸበ ንስኻትኩም በይንኩም ኣብ ማእከል ሃገር ክትነብሩስ እቶም ስፍራ ክሳዕ እዚኣም ኣብ ቤት ክሳዕ ዝሰኣን
ቤት ኣብ ቤት ዝድርቡ ግራት ከዓ ናብ ግራት ዘቕርብዎ ኢሎም እግዚኣብሔር ጎይታ ሰራዊት ካብ 10 ጽምዲ ዘውዕላ ተኽልቲ ወይንስ ሓደ ባት ሓደ ሆመር ዘርኢ ከዓ ሓደ ኤፋ ጥራይ ክእቶ እዩ እሞ ብሓደ እቲ ብዙሕ ኣባይቲ ከዓኑ እዩ እቲ ዓበይቲ ጽቡቕን እኳ ዝነበሮ ዘይብሉ ክኸውን እዩ ኢሉ ኣብ እዝነይ ተዛረበ። መጸርጎም መሃሊ ማህሌተ ለኩርየ ዘንተ ዘይቤ በእንተ አብ አመሰብሖ ለወልዱ በከመ ይቤ ወንጌል ኦ አባ ሰብሖ ለወልድከ ይቤ ሰባህኩ ከሂ ዋዲ ሰባሃከ ወበሂሎቱ ሰብ ፍቁርየ በከመ ይቤ በወንጌል ዝንቱ ወልድየ ዘቦቱ ሰመርኩ ወበሂሎቱ ስብሐት ለአጸደ ወይንየ ይብ ኤሎንተ ስብሐታት ክልኤተ ምትልዋነ ዘይቤ ሰባህኩ ከሂ ዋዲ ሰባሃከ ወሰመዮ ነቢ ለወልድ አጸደ ወይን በዝየ በከመ ሰመየ እግዚ ርእሶ በውስተ ወንጌል አጸደ ወይን በከመ ባህሉ አነ ውእቱ አጸደ ወይን ዘጽድቅ ወበሂሎቱ ካይበ አነ ውእቱ አጸደ ወይን ዘጽድቅ ወአንትሙ አጽቂሁ ወዛቲ ትንቢት ቀደመት በአፈ ነቢይ በእንተ ዘይቤ እግዚእ በእንተ ርእሱ ወባህሉሂ ኮነ ለፍቁርየ አጸደ ወይን ውስተ ማዕዘንቱ ይብል አጸደ ወይን እስራኤል ሃ ወማዕዘንትኒ ዘይብል እስመ ደቂቀ እስራኤል ይነበሩ ውስተ ኩላ ምድር ዳእሙ ውስተ ሳድ ዘውእቱ ማዕዘንት ውስተ ምድር ወሰመዮ ነቢይ ምድረ ርስት እንተ አውረሶሙ እግዚአብሔር ኪያሃ ወብሂሎቱ ሎሙ ይእቲ ዛ ምድር እንተ ታውህዝ ሃሊበ ወማር ዘይቤ ወአኦድኩ ሎቱ ጸድቆነ ይብ ጸድቆነ ወእደ ሕገ ኦሪት ዘሐጸሮሙ ቦቱ ወረሰይ ላዕሌሆሙ ከመ ዓረፍ ዘላዕለ ሃገር ከመ መቦ ዘወፃ እምኔሁ ይሴሮ ወውእቱ ከመ ሃገር ወላዕሌሃ ጥቅም ወአውዳ ጾላይት እመቦ እንከ ዘወፃ ሃገር ወተአደወ ጥቅመ ይሴሮ እምጸላእቱ ከማ ሁድሄድ ሁሉ ዘአለዋ ለሕገ እግዚአብሔር ወወፃ እምውሳኔያቱ እስመ ሰያጥን ጸላእቱ ይሴርውዎ በምግባራቲሆሙ ወኪት ይቤ ዋንሳእኩ ዲበ አለት ይብል ከመ ውእቱ አልዓሎሙ ዲበ ጸላእቶሙ ወአንጀሶሙ ዲቤሆሙ ወሰመዮሙ ህላተ በእንተ ጽበሶሙ በሃበ ህዝበ እግዚአብሔር እስመ አሕዛብ ኮኑ ይጸብኡ ወአልቦሙ ረድኤተ እግዚአብሔር ምስሌሆሙ ወደቂቀ እስራኤል እሰ እንዘ ህዩላን ቀዲሙ እምኀበ እግዚአብሔር ወበእንተ ውእቱኬ ሰመዮሙ እግዚአብሔር ለጸላእቶሙ በአፈ ነቢይ ህለተ እስመ ጽቡስ ውእቱ ይቤ ወሐነጽኩ ማህፈደ ማእከሎ ይብል በእንተ ውእቱ ማህፈድ መንግሥተ ዘወሃቦሙ እስመ መንግሥቶሙ ኮነ ላዕለ ኩሎሙ ነገሥት ወኢይክል መኑሂ እምነገሥታተ ምድር ይትቃወሞሙ ዘእንበለ መባሕተ እግዚአብሔር ሎሙ ቦቱ ይቤ ወገበርኩ ውስቴቱ ምክያደ ይብ በእንተ ምክያድ ወእደ ስብሐት እንተ ኮኑ ይገብርዋ ለአስተስርዮ በእንቲአሆሙ እስመ ብእሲ ኮነ ለእመ ኃጢአት ወኢየአምን ኪያሃ ለመኑሂ እምሰብ ያበው እንከ ውእቱ ዘኮነ እምነ እንስሳ ወይተአምን ኃጢአቶ ወይዘብሖ ካህን ለውእቱ እንስሳ ፍዳየ በእንተ ኃጢአቱ ወዘንተ ይገብረ እግዚአብሔር ስቡሕ ዘእንበለ ምሕረት ሎሙ እምኔሁ ይቤ ወጸናሕክዎ ከመ ይፍረይ ወይነ ወአውፅአ ሶከ ብሂሎቱ ወጸናሕክዎ ይብ ዘውእቱ እስመ እግዚአብሔር ኮነ ያነውህ መንፈሶ በእንቲአሆሙ ወይጸንሆሙ ወይትዔገስ በእንቲአሆሙ
በእንተ ዘገብረ ምስሌሆሙ ተአምራት ወመልምማት ለአልባብ ወአድኃኖሙ እግዚአብሔር እምጸሮሙ ግብፃውያን ወአስጠሞሙ ውስተ ባሕር ወሖሩ እሙንት ውስተ ማእከለ ማያት ዲበ ምድር ይብስት ወአብልዖሙ መና በገዳም አርብዓ ዓመት ዘአውረደም ሰማይ ወይጼልሎሙ በደመና ወያበርህ ሎሙ በአንበሳት ወምስለ ዝንቱ ኩሉ ኮኑ ይትሄየዩ እምኔሁ ወይትመየጡ በአልባቢሆሙ ፈቃዱ ይቤ ተሰፈውኩ ከመ ያውፅእ ወይነ ወአውፅአ ሶከ ይብል እንበይነ ወይን ለሃበ ምግባራተ ሰናይት ወሶከሰ ለሃበ ምግባራት መንሱት ይቤ ኦ ሰብአ ይሁዳ ወለትነብሩ ኢየሩሳሌም የዜኒ ፍትሑ ማእከለየ ወማእከለ አጸደ ወይንየ ይብል እንበይነ ሰብአ ይሁዳ ነቢያት እለ ፈነዎሙ እግዚአብሔር ሎሙ ከመ ያለብዎሙ ተዓቅቦተ ከመ ይትመየጡ እምግዕዞሙ እኩይ ወይተመይጡ ወበቱ ይከውኑ በዕለተ ደይን ይትፋትህዎሙ በስምዕ ላዕሌሆሙ በከመ አይድእዎሙ በእንተ እግዚአብሔር ወአንቅሖሙ ወአድኃስዎሙ ወኢተመይጡ ምግባራቲሆሙ ይቤ ምንተ ገብር ሀለየ በዘይገብር ቦቱ ዳግመ ወይቤ ነቢይ ዘንተ ቃለ በእንተ እግዚአብሔር ከመ ብእሲ ዘየሐትት ህሊናሁ ወያስተነትን በእንተ ዘይገብር እስመ እግዚአብሔር ልዑል ኮነ ይፈቅዶሙ ይግበሩ ፈቃዶ ወኢይጻኡ እምሃይማኖት ቦቱ ወይፈቀዱ ውእተ ወበእንተዝ ዘለፎሙ ወንጌል በብሂሎቱ ሚመጠነ ፈቀድኩ ከመ አስተጋብክሙ ወኢፈቀድክሙ አንትሙ ወደ ገመ ቃለ ውስተዝ ከመ ዘይኔስህ በእንቲአሆሙ እስመ ይኮነ ውእቱ ዘይፈቅድ ከመ ይኩኑ እምሰብአ ጽልመት አላ እምሰብአ ብርሃን ይቤ ተሰፈውኩ ከመ ያውፅእ ወይነ ወአውፅአ ሶከ ይብል ለለ ኩሉ አናህኩ መንፈሲ ላዕሌሆሙ ወተአገስክዎሙ ከመ ይነስሑ ወይትመየጡ እምኔ ሀበ ሂሩት ወይተመይጡ ይቤ አንሰ ነግረክሙ ምንተ ገብር ዘንተ አጸደ ወይንየ ይብ ለእመሰ አዝለፉ ላለገዞሙ ሙሱን ወኢገቡ እምዝ እሙንቱ ላዕሌሁ ይቤ አአትት ጸድቆኖ ይብል ከመ ውእቱ የአትት እምኔሆሙ መንግሥተ ወይሁቦሙ ለምእመናን ይቤ ወረስዮሙ ለተበርብሮ ይብል ከመ አሕዛብ እለ ምእመናን ቦቱ ይነስኡ መንግሥተ ዘውስተ እደዊሆሙ እምሕግ ዘተወፈይዎ እምእግዚአብሔር ልዑል ይቤ ወእነስት ጥቅሞ ይብል ከመ እግዚአብሔር ልዑል ያበጥላ ለህዶሙ በካልእ ሕግ ወያወፍያ ለካልአን አሕዛብ እለ ያአምኑ በስሙ እንተ ይእቲ ሕግ ፍጽምት ይቤ ወይከውን ምክያደ ይብል ከመ ኩሉ ዘይተርፍ እምደቂቀ እስራኤል ወይአምን በክርስቶስ ዘይሴፈውዎ ይከውን እንከ ውእቱ ምኑነ ወጽሉአ እምኩሉ አሕዛብ ይቤ ወኢይከውን ለአጸደ ወይንየ ህንፃ ይብል እስመ እምድኅረ ፍጹም ሕግ ይከውና ለሕገ ብሊት ሐድሶ ካልእ ሕግ አኮ በከመ ሰምዐ ላዕሌሆሙ ወፄወውዎሙ ከላዳውያን ካዕበ ገብአ ወመሃሮሙ ወአግብኦሙ ሀበ ርስቶሙ ወተሐደሱ ምዕረ ወባሕቱ እምድኅረ ምጽአተ ክርስቶስ ዘውእቱ ተፍጻሜት ኢተርፈ ለሕገ ኦሪት ካልእ ሐድሶት ይቤ ወይበቀል ሶክ ውስቴቱ ከመ ሣዕር ዘውእቱ እመቦ ዘይተርፍ እምኔሆሙ ዘኢየአምን በክርስቶስ እስመ ሰይጣን የዘርእ ውስቴቱ ህሊና እኪተ ወምንንተ ወመዋቲተ
ወባቲ ያስህቶሙ አልባቢሆሙ ወኢየሃድዶሙ ይእመኑ ከመ ይድህኑ ወእዝዝ ደመና ከመ ኢያውርድ ላዕሌሆሙ ዝናመ ይብል እምድኅረ ምጽአተ ክርስቶስ ኢተርፈ ሎሙ እምቁርባን ቁርባን ወኢትምህርት ወኢትንቢት ይቤ አልየ ሎሙ ለእለ ያስተሃዙ ቤተ ምስለ ቤት ወደራይተ ምስለ ደራይት ከመ ይንሥኡ ደወለ ቢጾሙ ቦኑ ትነብሩ ውስተ ምድር ባሕቲትክሙ ዝንቱ ይትሜስል በእንተ አፍቅሮ ዓለም ኮነት ሞት ላዕሌሆሙ አስተአደመ ሎሙ ሰይጣን ከመ ኩሉ ዘኮነ ኮኖሙ ሎሙ ወኮኑ ይትአመጹ በበይናቲሆሙ ወይትቃሃው በእንተ ዘኮነ ወኢኮነ ሎሙ ይቤ ቦቱ ትነብሩ ውስተ ምድር ባሕቲትክሙ ይብል ብእሲ ለእመ ኮነ ፈራሄ እግዚአብሔር ወየሐስስ ስምረቶ ወስርዓቶ እስመ ያክሉ ዘወሃቦ እግዚአብሔር ሎቱ በውስተ ዝ ዓለም ወያፈቅሮሙ ለአህዊሁኒ ወይፈቱ ከመ ሎሙ ዘያፈትዎ ለርእሱ ወኢሃረያ እምኔሆሙ ኢለነቢረ ምድር ወለካልአትኒ ወበእንተ ዝንቱመ ትርጓሜ ካልእኒ ወውእቱኬ እስመ አመረ ገራሂተ ለሃበ ዓለም ወውስተ ዓለም ቦ ማእምራን ወእለኒ ኢማእምራን ወማእምራን እንከ ለእመ ኢያርብህዎሙ ለሰብ ትሩፋት በቅንዓት እምኔሆሙ ከመ ውእቶሙ ባሕቲቶሙ ትሩፋት ይከውኑ ወይነስኡ ርስተ እሙንቱ እልክቱ ለእመ ኢማእምራን ለጥንቃቄ አእምሮታት በእውቀቶሙ ዘዚያሆሙ ይኩን ሎሙ በቅንዓቶሙ ወውእቱ በጽልዓተ አእምሮተ ዚያሆሙ በጽልዓተ አእምሮተ ዚያሆሙ ይቤ ቦኑ ትነብርዋ ለምድር ባሕቲትክሙ ይብል በእንተ ምድርኒ ለሃበ ነገሥት ወኮኑ ደቂቀ እስራኤል አመ ኮኑ ሕዝበ እግዚአብሔር ወአምኑ በእግዚእነ ኢየሱስ ክርስቶስ ኮኑ ይትየዘቡ በነፍሳቲሆሙ ከመ ይከውን ሎሙ ጸጋ ለአሕዛብ ወኢወርሱ መንግሥተ እግዚአብሔር ወለእመኒ አምኑ አላ ውእቶሙ ባሕቲቶሙ ወዘለፎ መንከ ነቢይ ወይቤ ቦኑ ትነብርዋ ለምድር ባሕቲትክሙ ይብል እስመ እምድኅረ ምጽአተ ክርስቶስ ኢኮነ ሕዝብ ዘይሄይስ እምነ ሕዝብ በእንተ ብሂሎቱ ለአርዳኢሁ ሁሩ ወመሃሩ ኩሉ አሕዛብ ወዘአምነ እምኔሆሙ ሎቱ ጸጋ ይቤ ከመ በጽሐ ዝንቱ ውስተ ምስማዕ እግዚአብሔር ጸባኦት ይብል እስመ ኩሉ ዘኮነ ክሱት ወክቡት በቅድሜሁ ወውእቱ ማእምረ ኩሉ ኃጣውእ ክሱት ወክቡት ወውእቱስ ሰማየ ጽራህ ለዘይትመሐፀን ሀቢሁ እምኩሉ ልቡ ሎቱ ስብሐት እስከ ለዓለመ ዓለም አሜን። መጽሐፍ ሲራክ ምዕራፍ 1 ካብ 1 ክሳብ ፍጻሜ። ጥበበኛ ሲራክ ዝጸሓፎ በረኸቱ ምስ ኩልና ንዘላለም ይሁን አሜን። ኩሉ ጥበብ ካብ እግዚአብሔር እዩ ዝመጽእ፣ ኩሉ ጥበብ ከዓ ንዘላለም ምስ እዩ ዝመጽእ። ነቲ ኣብ ወሰን ባሕሪ ዘሎ ሑፃ ወይ ንነጠብጣብ ዝናብ ወይ ንናይ ዘለኣለም መዓልትታት ክቆፅር ዝኽእልከ መን እዩ? ቁመት ሰማይ ስፍሓት ምድሪ መዓሙቕ ባሕሪ ዕምቆት ጥበብ ክንደይ ከም ዝኾነ ዝፈልጥ መን እዩ? ጥበብ ቅድሚ ኩሉ ነገር ተፈጥረት፣ ምስትውዓል ካብ ዘለኣለም ነበረት። መበቆል ጥበብ ካብ ላዕለዋይ ሰማይ ቃል ኣምላኽ እዩ። መገዲ ጥበብ እውን እቲ ንዘለኣለም ዝነብር ትእዛዛት እዩ። መበቆል ጥበብ ካበይ ከም ዝኾነ ዝተገልጸሉ ሰብ ዶ ኣሎ? ነቲ ረቂቕ ክእለታት ዝፈልጦኸ መን እዩ? ፍልጠት ጥበብ ዝተገልጸሉኸ ንመን እዩ? እቲ ዓብይ ተመክሮ ጥበብ ዝተረድአኸ መን እዩ? ኣብ ዝባኑ ዝተቐመጠ እምብዛ ዝፍራሕ
በይኑ ፈላጥ ዝኾነ ሓደ ጥራሕ ኣሎ ንጥበብ ዝፈጠራ ባዕሉ እግዚኣብሔር እዩ ምስ ረኣያ ክብርቲ ምዃና ፈለጣ ንዝፈጠሮ ዘበለ ኸ ብኣ መልኦ ጥበብ ዘይተዋህበቶ ወዲ ሰብ የለን ኣብቶም ዘፍቅርዎ ግና ኣብዚሑ ኣፍሰሳ ኣብቶም ዘፍቅርዎ ግና ኣብዚሑ ኣፍሰሳ ንእግዚኣብሔር ምፍራሕ ክብርን ልዕልናን እዩ ዘውዲ ሓጐስን ደስታን ከዓ ይደፍኣልካ ንእግዚኣብሔር ምፍራሕ ንልቢ የሕጉሶ ነዊሕ ዕድመን ምሉእ ሓጐስን ከዓ ይህበካ መወዳእታ እቲ ንእግዚኣብሔር ዝፈርሕ ሰብ ሰናይ እዩ መዓልቲ ሞቱ እውን ንእግዚኣብሔር ክባርኾ እዩ መጀመርታ ጥበብ ንእግዚኣብሔር ምፍራሕ እዩ ነቶም እሙናት ገና ኣብ ማህፀን ከለዉ እያ እተዋሃቦም ንሳ ካብ ጥንቲ ዘመን ጀሚራ ምሳና እያ እቲ ዝመጽእ ወለዶ ከዓ እምንቱ ኣባ ከውድቕ እዩ ምልኣት ጥበብ ማለት ንእግዚኣብሔር ምፍራሕ እዩ ንሳ ብህያባታ ፈጺማ ተዕግበና ልብና ብዝብጎ ኩሉ ገዛናን ማዕከናን ትመልእ ዘውዲ ጥበብ ማለት ንእግዚኣብሔር ምፍራሕ እዩ ብሰላምን ብምሉእ ጥዕናን ከም እትነብር ትገብረካ ጥበብ ብፍልጠትን ምስትውዓልን ከም ዝናብ ትሰድድ ነቶም ዝቕበልዋ ድማ ክብሪ ትውስኸሎም ሱር ጥበብ ንእግዚኣብሔር ምፍራሕ እዩ ጨናፍራኻ ነዊሕ ዕድመ እዩ ንእግዚኣብሔር ምኽባር ካብ ሓጢኣት የርሕቕ ንእግዚኣብሔር ዝፈርሕ ሰብ ብንቁጣዑ ኣርሒቑ ይሰግቦ ምኽንያት ዘይብሉ ቁጣዓ ቅቡል ኣይኮነን ከም እትወድቕ ትገብረካ ይኽእል እዩ ተዓጊፍካ ተጸበ ደሓር በዚ ገበርካ ክትጎስ ኢኻ ልክዕ እትዛረበሉ ግዜ ክሳዕ ዝበፅሕ ትስቕበል እሞ በቲ ሰናይ ጠባይካ ዝና ክትረክብ ኢኻ ጥበብ በዘራርባ ለባማት ሃብታም እያ ሓዳግ ግና መንፈሳዊ ንምዃን ካብ ምንዓቕ ሓሊፎም ገለ ነገር የብሎምን ጥበበኛ ክትከውን እንተለሊኻ ትእዛዛት እግዚኣብሔር ሓሉ ንሱኻ ብጥበብ ክመልኣካ እዩ ንእግዚኣብሔር ምፍራሕ ጥበብ እዩ ገዛእ ርእሱ እውን ትምህርቲ እዩ ንሱ ብእሙናትን ብትሑታትን ይሕጐስ እዩ ንእግዚኣብሔር ፍርሓዮ ትእዛዛቱ እውን ኣይተፍርስ ዝተኸፋፈለ ሓሳብ ሒዝካ ናብ ኣምላኻ ይትቕረብ ኣብ ቅድሚ ሰብ ግብዝ ኣይትኹን ብዛዕባ እቲ እትብሎ ነገር ተጠንቀቕ ከይትወድቕ እሞ ካብ ርእስኻ ውርደት ከይተምፅእ ኣይትተዓበ ውሽጢ ልብኻ ተንኰል ስለ ዝመልአ ንእግዚኣብሔር ከዓ ስለ ዘይፈራሕካዮ እግዚኣብሔር ብኩሉ ምስጢርካ ንኩሉ ምስጢርካ ክገልጾ እዩ ኣብ ቅድሚ ጉባኤኻ ከዋርደካ እዩ አሃዊየ ሶበ ፈቀድነ ናምስት እማዕተ እግዚአብሔር ወንርከብ ምህረተ ምኔሁ ንንበር በምስየት ኩሎ ዕለት ባህቲተነ እምድኅረ ተፍጻሜተ ዕለት ወንህትት ነፍሳተነ ምንተ አቅረብነ ለመልአክ ዘያቅበነ ዘያቀርቦ ለእግዚአብሔር ወሰበ ተፈጸመ ሌሊት አዲ ሶበ ይሰርቅ ብርሃን ንህትት ነፍሳተነ ወናእምር ምንተ አቅረብነ ለመልአክ ዘያቅበነ ዘያአርግ ለእግዚአብሔር ወይትታቀፉ በዝንቱ ኩሉ አሃዱ አሃዱ እንዘ ሕያውክሙ ለእመ ኮነ ተባይተ አው አንስተ አው ንኡሰ አው አብየ ሶበ ተጠምቀ ጥምቀተ በስመ አብ ወልድ ወመንፈስ ቅዱስ ተገብረ ለቱ መልአክ ዘያዕቅቦ እስከ ዕለተ ሞቱ ወያአርግ ኩሉ ዕለተ ምግባራቲሁ መዓልተ ወሌሊተ ወአኮ ዘኢየአምር እግዚአብሔር ምግባራቲነ ሐሰ አላ ውእቱሰ የአምር ኩሎ ምግባራቲነ እስመ ጽሑፍ በነቢይ ከመዝ አዕይንቲሁ ለእግዚአብሔር ሀበ እለ ይገብሩ እኪተ ወሄራተ አላ ለመላእክትሰ ሴሞሙ ላእካነ እግዚአብሔር ፈጣሪ ኩሉ ለዝንቱ በእንተ እለሃለወሙ ይረሱ ዲህነ ዝንቱ ተግሣጽ ዘአቡነ አባ ሲኖዳ ተናገረ ምስሌነ በእንተ መድኃኒተ ነፍሳቲነ ስብሐት ለስሉስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን።
ሃይማኖት አበው ምዕራፍ 35 ካብ 29 ክሳብ 34 ምዕራፍ 38 ካብ ቁጥሪ 1 ክሳብ 3 ደጊሙን እዚ ሓዉ ንዓቢ መምህር ባስልዮስ ዝኾነ ኤጲስቆጶስ ናይ ኑሲስ ዝነበረ ቅዱስ አባ ጎርጎርዮስ ብዛዕባ ሐዋርያ ጳውሎስ ናብ ሰብ ፊልጵስ ኣብ ዝፀሓፎ መልእኽቲ ብዝበሎ ከምዚ በለ ንእግዚአብሔር ኣብ ብመልክዕ ዝመስሎ ብባህሪ ዝተኻኸሎ ኢየሱስ ክርስቶስ ሰብ ዝኾነሉ ስራሕ ብልብኹም ፍለጡ ሰብ ዝኾነሉ ስራሕ ብልብኹም ፍለጡ ፈትዩ መንዚዑ ምስ እግዚአብሔር ዝተመዓራረየ ኣይኮነን ርእሱ ኣትሒቱ ሰብ ኮይኑ ናይ ግዙእ ባህሪ ተዋሪዱ እዩ እምበር እንትርፎ ስጋ ክውሕሓድ ካብዚ ዝበልፅ ኣብ እግዚአብሔር እንታይ ድሕነት ኣሎ ግና ንሱ ንነገስታትን ንመኳንንትን ዝገዝእ ከሎ ንዓና ንኽመስል ኣብ ዝመፀሉን ናይ ግዙእ ባህሪ ኣብ ዝተዋሃደሉን ግዜ ካብ ኣብን መንፈስ ቅዱስን ኣይነኣሰን ምድሪ ንዝፈጠረ ንዑ ብትውልዲ ካብኡ ንበልፅ ኢና ዝብሉ እኒ ቀያፋ ተሳለቕሉ ኩሉ ፍጥረት ዝገዝእ ንሱ መዕረፊ ስፍራ ኣይረኸበን ብስጋ ምስ ተወልደ ኣብ መብልዕ ማል ኣደቀስዎ እምበር ዘይልወጥ ንጹህ ቃል ነቲ ዝልወጥ ባህርየ ሰብ ተዋሃደ ስራሕ ሰብ እውን ገንዘቡ ገበረ ነፍሱ ካብ ስጋኡ ክሳዕ ምፍላይ በፂሑ ትሕትና ኣብዚዑ ገበረ ንነፍስን ስጋን ንዝፈርድ ንዕኡ ናይ መወዳእታ ሞት ናብ ዝፍረደሉ ኣደባባይ ኣውፅዎ ሊቃነ መላእኽቲ ፈጢሩ ንዝገዝእ ንሱ ብኢድ ሓጣን ተታሕዘ እቲ ህይወት ንሱ ሞተ ቅዱስ ሰማዕት ሊቀ ጳጳሳት ፊልክስ ብዛዕባ ምስጢረ ሥላሴን ምስጢረ ሥጋዌን ነገር ኣብ ዝተዛረበሉ ድርሳኑ ከም ዝበለ ንሕናስ ነቶም ሕማም ኮነ ሞት ባህርየ መለኮት ከም ዝኾነ ዝሓስቡ ነውግዞም ዝተሰቕለ ክርስቶስ መለኮት ዝተፈልዮ ዕሩቕ በዚ እዩ ዝብልን ከምቲ ንሕና ብተዋህዶ ሰብ ዝኾነ ቃል እግዚአብሔር ካብ ሰለስተ ኣካላት ሓደ ኣካል ከም ዝኾነ እናምን ከምኡ ዘይኣምንን እንተሎ ነውግዞ ኢና ቃል እግዚአብሔር ብመለኮት ዘይሓምም ከሎ ብስጋ ሓመመን ከምቲ ንጹዋን ኣቦታትና ዝበልዎ ናይ ስጋ ሕማም ሞት ንዕኡ ተነጊሩሉ እዩ ናይ እዞም መምህራን ኣቦታትና በረኸቶም ምስ ኩልና ይኹን ኣሚን እስየተ በእንተ ኩሉ ዘገበርክኒተ ማርያም ሰናይ ተዳቀር ምረደ ሶበሰ ተዳቀ እዚያየ ኃጢአተ ሚያ የኮዋ ተሳተ በሰላመ ገብርኤል መልአክ ወብትየ ማርያም ሰላም ለኪ ድንግል በህሊናኪ ወድንግል ለእግዚአብሔር ጸባኦት ሰላም ለኪ ቡሩክት አንቲ እማንእት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ስሙ ነግሮክሙ ያዌ ብርሃን ለቤተ ክርስቲያን እግዚአብሔር ባርኩማ ባይንታ አልባቢኩም ለሰማያት አምሪሃ ለእግዝእትነ ማርያም ሊቁላላይተ አምላክ ወያብርህ አይንታ አልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ለኢሉ ሰማያውያን ምድራውያን ፈጽመ ውዳሴሃ ጸሎቷ በረከታ ይሃሉ ምስለ ለዓለመ ዓለም አሜን። ቅድመ ተአምር ነበሩ ወይስሙ በዛ ህዝብ በዛ ልቦና ስሙ ባይዛኒኩም አንብሩ በልቦኩም እባው ፍራው ወዳሴሃ ለእግዝእትነ ማርያም ዘውዳይት ማርያም ማርያም ይልመር ለምንተ ሰማያት
እግዝእትነ ማርያም ንብርን ካለም ለና አምላክ በእንተ ማርያም ተገበ ኩሉ ዓለም ንግደ ማርያም ተፈጥሮ አዳም ወሔዋን ሕይወቴ ብላ አዳም ለብስታ አምሮ ከመትወፅእ ግዝእትን ማክሮም ከርሰብ ሲቶ ምቅርታ ዘይጨውሮ ለእለ እግዝእትነ ማርያም ተበተስበ ኩሉ አይ እፍ ዘይክርሰ ወአይ ይህልና ዘይትላል ተዋጽኦቶ ዋይኪም ተነብሮ ከመተነ ተክለነ ከማርያም ተነገት ማዳም እስከ አብርሃም ወአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዛን ሰላሳ ስራት ወልደታ ለእግዝእትነ ማርያም እንዴት ዳዊት ንጉሥ መንገለ አባው መጻረም ካን መንገለ ማስማ አባው ያጨን ወሰሙ ወላዲታ እና ለመኑ ተቆ ተደንጉለ ህሊና እሙልደ ሰብ ለመላእክት ክፍልም ጋሌና ስማ አቦሶ ቶቶ ወሮዱ ምድረባውን ተቀራሚ መኑ ከመንተ ማርያም ተቆን መላእክት ምዕራፍ አብ ወመኑ ከመንተ ማርያም ተቆን ማይደር ሁሉ ወመኑ ከመንተ ማርያም ተቆነ ቤተ ለመንፈስ ቅዱስ ካነ ነቢይ ለሰብ መላእክት አልቦ ዘተረሳቶ አልቦ ዘክብራቲያተ ዘንበልክነ ማርያም ባዚታ እግዝእትነ ማርያም ትነጽእ መላእክት እግዝእትነ ማርያም ተሀብን ኩለን አንስና ልክነ ማርያም ለአምላክ ወርቁ መልክዓ መልክዓለም ወኩሉ መልክዓ ልክነ ማርያም መልክዓ አምላክ እግዝእትነ ማርያም ቀሰወተ ለአምላክ ንጽናክነ ማርያም ኮነታ ለአምላክ መደብሳ እግዝእትነ ማርያም ወለደተ ለአምላክ በድንግልናክነ ማርያም ንግሥት በነቢያት ማርያም ስብዕት ወሐዋርያት እግዝእትነ ማርያም ቅድስት በልሳነ ኩሉ ፍጥረት አኩርዋ ውልደ ቤተ ክርስቲያን ስመይት ቤዛኩን ለሀጠነ ወቅት ጸጋይ ስለዘይት ላካ ሰና መልእክተ ተአመንዋ በኩልድ በኩመን ዘይንተራፉ ቅስሜት መላእክትኩም ወቅድመ ስእላ ስግዱ ይሰግድለች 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 ወቅሰች ወቅት ማርያም በከመ ወደሰች ዮሐንስ አፈወርቅ በልሳን ዘተፍሰ እንዘ ይብል ተፈስሒ ወቅት ማርያም ቅድስት ድንግል ዘተሰግወ እምነች እግዚአብሔር ቃል በወፃ እምነች ወፃን ከርትች ተፈስሒ ወቅት ማርያም ዘወፃ እምነች ንላዊር ዘበአማን ዛሰሰለ ጉግሩ ወሰወር ከወጥረ ሊውመት ከብቱ ተበስሒ ማርያም ድግን ተብች ተበት ከማይሰርሐ ወመ ተገደፋ እግዚአብሔር ውሰደኝ ተፈስሒ ድንግል ማርያም ላይ ታምናር ቅድስን ተፈስሐች እግዚአብሔር እንዘ ይጽያ እንዲ በደመና ፍሩ አብሰትች ተፈስሒ ማርያም ድንግል ዘአሰረ እምነች እግዚአብሔር ቃል ዚአር በቅዱሳን ተፈስሒ እግዝእትየ ማርያም ድንግል ዘሰምረ ብች እግዚአብሔር ይትወለድ እምነች ቃል ዘምሰግለቱ ምስራቅ ወመንፈስ ቅዱስ ተፈስሒ እግዝእትየ ማርያም እማ አንተ ለዘሐዋርያነ ተፈስሒ ማርያም ዘወለደችነ አማኑኤል ዘአቀበ ማኅተምናቸውን ለምስናም ድረግለቱ ሰላም ለች ወቅት ማርያም ድንግል እንተወለች አምላክ እንዘ ይትነጸረ መሰረተ ማኅፀንች ሰላም ለች ወቅት ማርያም ድንግል እንተወለች ንጉሠ ዘይትራወን ዘይትወለድ አንቀጸ ማኅተምናቸው ሰመች ማመተ በልደተ መርዓዊነ ቅዱስ ሰላም ለች ወቅት ማርያም እስመ ረከብች ሞገሰ እግዚአብሔር ምስለች ጸልይ ወሳለን እምረታ ቁርልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ዘከመ አቀበት ቅብአ በረከት ዘከመ ቀብአት ቅብአ በረከት ወፈወሰት እግሪሆሙ ለእንስሳ ይቤ እንጦንስ ዘደብረ ቁስቋም እነግር እሙነ ከመ እግዝእትነ ማርያም ይሃለወት አኮ ይእቲ ባቲታ ዳእሙ ወልዳ አምላክ ምስሌሃ ወመንበሩ ድሉው ማእከለ ሕዝብ እስከ ይርኤዩ ወይደልዎሙ ዘይደልዎሙ ወለእለ ይመጽኡ በዝንቱ ቤት ዘቁስቋም የዱብ ሰባቲቱ ዘርእያ አላ ትወፅእ ለቀበላነ ይእቲ ድንግል ወላዲተ አምላክ እንዘ ውስተ እደዊሃ ንዋይ ምስለ ቅብእ ዘባረከ በዓለ ኩሉ በረከታት ዘውእቱ እግዚእነ ኢየሱስ ክርስቶስ እንዘ ትፈቅድ ትቅብአነ በቅብአ በረከት ወትርከበነ ጽዑናነ ዲበ እንስሳ በተመቅሖ ወትዝህር ወበዕረፍተ ሥጋ ወትርእዮሙ ድንግል ወላዲተ አምላክ ለሉ እንስሳ ዘከመ ጻሞው እምእለ ይቀስፍዎሙ ወትቀብኦሙ እስከ እግሮሙ ለእንስሳ እግዝእትነ ማርያም ርኅርኅተ ልብ በቅብአ በረከት ወትፌን በረከተ እግሪሆሙ ለእንስሳ እለ አልቦሙ ልብ እፎ መድመን እግዝእትየ ማርያም ዜናውርትች ዘአልቦ ሁልቁ ወኢመስፈር ዘትገብር በላዕለ ኃጥኣን ወዘማውያን በላዕለ ጽኑሳን ወሃካያን ብፁዓን እለ አእመሩ ጣዕመች ወእለ ይነብሩ በፍቅርች እስመ ኩልነ ሕይወተ ነሐዩ በእንቲአኪ ብፁዕ ኪያኪ ዘዴገነ በኩሉ ልቡ ወበኩሉ ኃይሉ ወበኩሉ ነፍሱ ከመ ይርከብ ረድኤተኪ በከመ አሰርአየ ተአምሪኪ በላዕለ እንስሳ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። እምኀዘን ዋይለው ዝትነ ቅዱሳን
ማርያም ተስፋ ማይጸድቂ ተጸውረ ብሌሟል ሕፃን ኦ ማርያም ተስፋ ለኩታን በጊዜ ጸሎት ወዕጣን ወበጊዜ ቅዱስ ቁርባን ለናዝሎት ነኒ አበዝ መካን ሃሌ እኪ ማርያም አምርኪ ወላዲተ አምላክ ማርያም እንስሳ ወይሩ በይነታግረቱ ሰቃላይ ባገ በትዲሙ በረከታሙ ማጋገ ለነዳይ ብየሲ ተዘረከቦ እንዳቤ ተብተከ በትዲሳያስ በልቆ ኩሉ ስርቲ በልቆ ኩሉ አጽብቴ በልቆ ኩሉ ዘዘርየ ስብሐት ለኪ ንግሥት በልቆ ኩሉ ዘያሰራየ ስብሐተ ድንግልና ኪሰልፈ ይነግር አቡየ ማን በረከታን ያድየና ቅድስት ድንግል ማርያም ፈለና አብ ሰማያት ትነግር አቦና ስምካ ይቀደስ መንግሥትከ ትምጻእ ፈቃድከ አብ ሰማይ ወምድር ምድሪ ይኩን ዕለት መግብና በመበና እናንተ ወዶና በደለም ኮንታረግና በደልና መሳሚት ከፋድና በረፈተና አይተቱና እንግስም ኃይልን ክብርን ዘላለም ነቃኝ አሜን። ኦ ዘተምረ ናይ ቅዱስ ገብርኤል መልአክ ሰላምታ ሰላም ለኪ ለና ከድንግል ከስጋ ሁሉ አደ እግዚአብሔር ተባረኩ ሰራዊት ሰላም ለኪ ለሆኒ ሰይፋን ጽብርቴ ረከስ ሆምሩ በምትጸጋ እግዚአብሔር ሚሳፈዮስ ስደስ ወልኪ ኃጢአትና ሰሌልና ነፍቶ ወደ በኢየሱስ ክርስቶስ ምንታና ምህረት ለምንና አሜን። ኢየሱስ ክርስቶስ ጦማስን ለዘይጽዮን ኢየሱስ ክርስቶስ ብሰይወት ኢየሱስ ክርስቶስ መድኃኒት ለዘይሰሞ ከመ ይባርኩነ ይፈኑ አዳው ለሰማይነ ይጽብኦ ወዛብነ ጽዮን ምስሌሁ ቁርባነ አምልኮ ሥጋ አስተለመቱ ቅድሜው አበከ ወይኖ ቁርባነ አምልኮ ሥጋው ያባነ ቤተ መራው ውሰየ ተራው አበይጋው ለቅሳት ስግዋን አራው ለተዋዝጋከ ድስየሰዮ ወለነቃደምከ ንረውዮ ኢየሱስ ክርስቶስ በግ ዘቀራንዮ ላሂከ ንትመነይ ከመራዊ ክርስቶስያስ ወራኤል ለስእተነዮ ወከማኑከ አምላክ ለኩልአንዮ ለጥባ ሥጋከ ንጸግቦ ለነቃደምከ ንሰርቦ ኢየሱስ ክርስቶስ አይሁዳዊ ከሃዲ አሚን ስላሴዛኖ የተወለደ ማርያም አይሁዳት ዓለም ለሕይወት ከመገልብልዮ ዘተማደን ገጾሙ ለመወልጣን ሳህሉ ወምህረቱ ያህል ምስሌን ለዓለም ዓለም አሜን። ወሰወ በዋድ ዚ ኢየሱስ ውስተ ቤተ መቅደስ አሐዘሙ ፍርሃት ወረዓድ ለኩሎሙ ሰብአ ኢየሩሳሌም ወተሃቡ እምዚእነ ኢየሱስ ክርስቶስ ውስተ ቤተ መቅደስ ከመ ይሰይጡ ወይሳየጡ ወለይነስኡ አስራት ወገብረ ጥብጣቤ ዘሀብ ወቀሰፎሙ ወሰደዶሙ ቤተ መቅደስ ወደፍተአ ማዕዳቲሆሙ ለመወልጣን ወአውፅኦሙ እምቤተ መቅደስ ወይቤሎሙ ቤትየ ቤተ ጸሎት ይሰመይ አንት ሙሴ ረሰይክሙዋ በአተ ፈያት ሳህሉ ወምህረቱ ያህሉ ምስሌነ ለዓለመ ዓለም አመ ትመጽእ ለኰንኖም ስለ ደሞ ገቦ ዋይጋር አማይፀንኩ ነፍስዮስ ኢየሱስ ክርስቶስ ያሰማያት በቤቱ አቀርቱ በዚያከ በኰረትከ በምድር ወይተሰይጦትከ በገብለዳት ብሩክ ሃሌሉያ በሳይለ ምሕረትከ ኢየሱስ አድነን
ታኩሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ቅዱስ ለሩቃን ቅዳሴ ሥጋ ወነፍስ ለከ ኢየሱስ ዘይትሰአል ንጉሥ ስብሐት ለከ ኢየሱስ ቃል አብ ቅዱስ ጎይታናን አምላክናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጽሕኻ መጽሓኒ ኩሉ ወይናት ኩሉ ስለናልካ ዝሓመምካዮ ሕማም እናዘከርና ዝቆሰልካዮ ቁስሊ እናዘከርና ኣብ ቤትካ ብጾም ብጸሎት ብስግዳን ኣለና ኣምላኽና ናይ ሓቂ ሰገትን ናይ ሓቂ ድማ ጸሎትና ለመናና ጾምና ኩሉ ቅድሚኻ ቅቡል ይግበረልና ኣብ ዳግማይ ንጻትካ ገጽካ ዘርኢ ግበረልና ሰሙነ ሕማማት ብድሓነ ሰላም ፈጺምካ ብርሃነ ትንሣኤኻ ድማ ኣምላኽና ብድሓነ ሰላም ኣብጽሓና ከምዚ ኣገልግሎት ዘይረኸቡ ድማ እግዚኣብሔር ኣምላኽና ንስኻ ኣገልግሎት ማዕዲ ኣገልግሎት ክፈተሎም ኣብ ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ቃልካ ምሳብ ስምኹን ዕለት መግብና ለማን በደልና በደሎም ከም ዝሓለግና በደልና ፈተና ይተእትወና ዘላለም ናትካ ኢማን ሆዝትየ ማለት ናይ ቅዱስ ገብርኤል መልአክ ሰላምታ ሰላም ለክ ሕሊና ከደንግል ይስጋኹም ድል ከእግዚአብሔር ተዋሕዶ ጌታ ሰራዊት ሰላም ለክ ስሬካ ባንጽቴ ከይብረከርኩም ኦምልተ ጸጋ እግዚአብሔር ሚሳኽ እዩ ኦፍስት ደስ በልኪ ኃጢአትና ሰሬትና ነፍትወልዶ በኢየሱስ ክርስቶስ ምንታና ሕረት ለምን ይትባረክ እግዚአብሔር አምላከ እስራኤል ዘጋባ መከረ አድርጎ ወይባረክ ሰማይ ስባቲሁ ይትባረክ እግዚአብሔር አምላከ እስራኤል ዘገብረ መከረ ባቲቱ ዋይትባረክ ስብሐቲሁ ይትባረክ እግዚአብሔር አምላከ እስራኤል ዘገብረ ኃይለ ወመንክረ ባልዶ ወይትባረክ ስመ ስብሐቲሁ አምላከ እስራኤል ዘገብረ ዓቢየ ወመንክረ ባልዶ ወይትባረክ ስመ ስብሐቲሁ ይትባረክ እግዚአብሔር አምላከ እስራኤል ዘገብረ ኃይለ ባልዶ ስብሐቲሁ ይትባረክ እግዚአብሔር አምላከ እስራኤል ዘገብረ ኃይለ
ደግ ዝበዝባድዮ ካነ ኩል ዋን ለሰሚዐ ወንጌል ቅዱስ እግዚእነ ወአምላክ መሐረነ ወተሳሃለነ ወረሲዕ ለሰሚዕ ዘዜነወ ማርቆስ አለ ወልደ እግዚአብሔር ስብሐት ለክርስቶስ እግዚእ ወአምላኪነ ኩሎ ጊዜ ኩሉ ጊዜ ድማ ረድና መንፈስ አምላክና ኃይልኻ ደግፈና አምላክና ጾምና ጸሎትና ስግዳና ኩሉ ድማ ተቀበለና ሰላም አፈጽምካ ሰምና ማማ ክቡር በዓልካ በዓል ትንሣኤ ድማ ጽሓና ሰላት ነብራ ኮነው ሰዓት ምጽአት አምላክ ሰማይ ምድር ይሁን አዕለትና መሃበና ና ንዝበደሉና በደሉን ከም ዝሕደግናሎም በደልና ብሰና ደገሉ ካብ ኩሉ ክፉ አድኅነና እምበርና ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ ይማን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብሥጋኹን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ አንስቲ ብርክቲ ኢኺ ረኸርስኹም ብሩኽ ኦም ተጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ነዋ ወንጌለ መንግሥት መንግሥተ ትኮ ዘአውፍና እፍሪክኮ የዲያፈን አውረጀችር የሰው ጎይታ ከወንጌል ማርቆስ ወደ መዝሙር ሐዋርያ ዝንገል ቃል ማርክን ክብረ መንግሥትን ዘለዓለም ዓለም ክብርን ምስጋናን ይኹን። ወንጌል ማርቆስ ምዕራፍ 11 ካብ ቁፅሪ 12 ክሳብ 26 ንጽባሒቱ ድማ ኣብ ቢታንያ ንጽባሒቱ ድማ ካብ ቢታንያ ክወፁ ከለዉ ጠመየ ብርሑቕ ከዓ ቆጻል በለስ ረአየ ናልባሽ ገለ እንተረኸበላ ክርኢ ከዓ ናፋኸደ ናባ መጺእ ከዓ ግዜ በለስ ኣይነበረን እሞ ቆጽሪ እምበር ገለ እኳ ኣይረኸበላን። መሪሱ ድማ ካብኺ ሓደ እኳ ንዘለዓለም ፍረ ኣይብላዕ በላ ደቀ መዛሙርቱ እውን ሰምዕዎ። ናብ ኢየሩሳሌም ከዓ መጹ። ናብ ቤተ መቕደስ ኣትዩ ከዓ ነቶም ኣብታ ቤተ መቕደስ ኮይኖም ዝሸጡን ዝሻየጡን ከውፅኦም ጀመረ። ሰደቓ ሸረፍትን መንበረ ሸየጥ ርግብን ደንከለ። ሓደ እኳ ኣቕሓ ፀይሩ በታ ቤተ መቕደስ ክሓልፍ ኣይፈቐደን እሞ ቤተይ ንኩሎም ኣሕዛብ ቤት ጸሎት ትበሃል ጽሑፍ ደይኮነን ንስኻትኩም ገና በዓትኩም ሓለዎ ትገበርኩሞ ኢሉ እውን መሃሮም። ሊቃውንቲ ካህናትን ጸሓፍትን ድማ ሰምዑ።
ዘሎተ ህዝቢ ብምሁሩ ስለተገረመ ከዓ ይፈርህዎ ነበሩ እሞ ከመይ ገይሮም ከም ዘጥፍእዎ ይደልዩ ነበሩ። ምስ መሰየ ድማ ናብ ወፃኢ እታ ከተማ ወፀ። ንጎ ክሓልፉ ከለዉ ነታ በለስ ካብ ስራ ነቂፃ ረኣይዋ። ጴጥሮስ ድማ ዘኪሩ መምህር እንሃዛ ዝረገምካያ በለስ ነቂፃ በሎ። ኢየሱስ ድማ መሊሱ በሎም ብኣምላኽ እመኑ፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል ነዚ ኸረ እንተንስኢኻ ናብ ባሕሪ ጣሓል እንተበሎ ንኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ ትጽልይዎን ትልምንዎን ዘበለ ከም ዝረኸብኩም እመኑ እሞ ክኾነልኩም እዩ ይብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓልገልኩም ኣብ ብጻይኩም ገለ እንተለብኩም ሕደግሉ። ንስኻትኩም እንተዘይሓደኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ድረ ወንጌል በአሃዱ ሰዓት ዘዕለተ ሰኔ እምግብረ ሕማማት ቅድስት ስብእት ዘይደል በቀዳሚ ገብረ እግዚአብሔር ሰነ ምድረ ወአሰርገዎሙ ከመዝ በመንፈሰ አብሁ ወከደነ ጽልመተ ወአምፃ ብርሃነ ወፈለጦሙ በአስማት አዲሳን ወሰመዮ ለብርሃን ከመውኡቱ መዓልት ወሰመዮ ለጽልመት ከመውኡቱ ሌሊት ወበውኡቱ ዕለት ፈጠረ እልክተ ከመጥበቡ ወእመቃ አይምረቱ ወበዳግምኒ ፈጠረ እግዚአብሔር ምድረ ወአጽንዐ መልዕልተ ማይ ወበሳልስ አጽንዐ እግዚአብሔር ማየ ላዕላዊተ ወሰማያ ሰማየ ትዝምደ ዕፀ ወአዝርእት ሀቅል ወሐመልማለ ዘር ዘይፈር ፍሬ በዕለተ ሰሉስ ፈጠረ ፀሐየ ወርሃ ወከዋክብተ ፈጠረ እግዚአብሔር በዕለት ራብዒት ተሐዋስያነ ወአራዊት ወአውፋረ ወአሳተ አበይተ ወእንስሳ ሀቅል በዕለተ ሐሙስ በዕለተ ሰዱስ ፈጠረ እግዚአብሔር እንስሳ አባየ አዳምሃ ቀዳማየ ብእስየ ወረዳኢቶ እንተ ተነስአት እምሥጋሁ ተባይቱ ወአንስት ገበረሙ በከመ ስርዓተ እልክቱ ሀደገሙ ይኩኑ መኳንንተ ላዕለ ምኵራባቲሁ ዘፈጠረሙ ወአይረፈ በዕለት ሳብዕት ወባየቲ ፈጸመ ኩሎ ግብሮ ወባረካ እግዚአብሔር አምላክ ዛቲ ስርዓት ወመሰረት ኢት ለኩሎም እለ ይሃድሩ ውስተ የብስ ንሰብሖ ወናድር ስሞ እስመ ውእቱ ገብረ ለነ ምህረተ ክርስቶስ መድኃኒነ መጻ ወሐመ ወበሕማማቲሁ አድኃነነ። ድርሳን ዘዮሐንስ አፈወርቅ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድርሳን ዘቅዱስ ወብፁዕ ዮሐንስ አፈወርቅ ዘይነበበ በዕለተ ሰኑይ ነድኀ በረከተ አምላኩ ትኩን ምስሌነ ለዓለመ ዓለም አሜን። ነዋ ሰማዕነ ይእዜኒ ከመ ለይትሜሰሉ በኦም ዘብሩድ እምፀዊረ ፍሬያት ይወርድ ላዕሌሆሙ መድሰት አቢብ እግዚአብሔር ወመድምም እምለይነጽሩ እፎቴ ንሕነ ኦ አሃው ኢንጠናቀቅ ለዓቂበ ነገራት ስርዓትነ ወኢንልየቡ በተዓቅቦ ጽኑዕ ፍካሬ ቃላት ዘተነበለ ላዕሌነ ወንትጋደል በአስተናጽሖ ምድር አልባቢነ እምነሶች ዘየሐንቅ ወመስገድ ዘያማስን ወንዕቀባ በልቡና እምነ አራዊት ወአዕዋፍ ወህለፍተው ፍኖት ከመ ንግረይ ፍሬ ንጹሐ ወንደሎ ለፍድዓት ዘውስተ ገነት እምለ ሰምዑ እምቅድሜነ ሶበ ኢተወክፍዎ በጥብዓት ወድቁ እምርእሶሙ ወተዓርፉ በጽልመተ ህሊናሆሙ ወስሕቱ እምፍኖተ ርእስ ወተሃንቁ
በፍቅረ ፍትወት ወትብሬት ወአኦሮሙ ቅንዓት ወተህዙ በሐሲሰ ሲመታት ወወድቁ ውስተ ማዕመድ እኪት እስማ እድዬ ይእዜኒ በከመ ይነግር መጽሐፍ አምላካዊ አስተንቲኖ ፈጣሪ ኩሉ ለዘመደጓ ለመህያው ከመዚያ ስተነት ለንጉስ ጊዜ ምጽአቱ ውስተ ሀገር እስመ ለይሄልዩ በአማሃ ወያስተዳልው በመጽናሃት ክቡራት ያቀድሙ እምቅድመ ምጽአቱ ሀቢያሃ በአንጽፎ ምንባራት ወጥብሃተ እንስሳ ወአስተዳልው መባሌት ወቅርሃተ መስቴ ወኩሎ ጽደያተ ወፍሬያት ከመ ሶበ ንጉስ ውስተ ሀገሮሙ ይረክብ ኩሎ ድልው ከመ ይፈቅድ በቁሩብ ወይትፌጋ በፍስሓ ወበሐሴት ለኩላ ይእቲ ስርዓት ሰናይት ወከማ ሁኬ ገብረ እግዚአት ኩሉ ጽድቅ ሶበ ሀለዮ ይፍጥሮ ለአዳም ቀዳማዊ አዘዘ ቅድመ በአርአየ ዘሃሎ እምኀበ ኢሃሎ በሂሩት ዘኢይትከሀል ልዕልና ረኪቦቱ ወለፍጻሜ ፍድፍድናሁ ወብዝሃ ሳህሉ ወጸንዐ ሰናይቱ ወእዘዘ ሀብቱ ወበፍቅሩ ለእጓለ እመሕያው ወበእንተዝ ሐነጸ ቤተ ስርጉ በዘዘዚያሁ ሰናይት ወርሱይ በዘዘዚያሁ ክብራት ወፈጠረ ሎቱ ለየብስ ምድር ወለማይ ጠፈረ ወአሰርገዎ ለውእቱ ቤት በብርሃናት ዘያጸደሎ ወላሂ ዘያንጸባርቅ በከመ ፀሐይ ወወር ወከዋክብት በቡላጤ ራእያት ወአሰንዮ ራህያት ወአውፅአ ምድር ሰርፃ ወጽጌያት ወመብቀላት ወእንስሳ ወሰራሪት ወይድህድ ወዘእንበለዝ እምኩሉ ዘይትፈቶ ለእጓለ እመሕያው ወሶበ አሰነየ አስተናግሮ ማህደር ሰናይ ወአስተጣጥኦ ወፈጸመ እምኩሉ ተድላ ውእተ ጊዜ ይቤ ንግበር ሰብአ በአርአያነ ወበአምሳሊነ ከመ ይስልጥ ወከመ ይኩን ስልጣኑ ላዕለ ኩሉ ዘገበርነ ትሬኢኑ እፎ ነበረ እግዚአ ኩሉ ፍጥረት ሰብአ መዋዕለ እንዘ ያስተዴሉ አማሃ ለገብሩ ርኢክሙኑ ኦ አሃዊየ እበየ ዝንቱ አስተንትኖ ነጸርክሙኑ ካይበ እበየ ዝንቱ ምሳሕ ሰማዕክሙኑ እፎ ሀለየ በበአሐዱ አሐዱ ኩሉ ዘዘዚያሁ መባልዕተ ወዘዘዚያሁ መስትየ ወዘዛሁ መስትየ ወህልቁ አድብርት ወአዕማት ወፍግአ ወተድላ ወፈከራ ለሊሁ በአስታድሞ በብሂሎቱ ወርእየ እግዚአብሔር ከመ ሰናይ ውእቱ ለበውክሙኑ ዘይቤ ንግበር ሰብአ በአርአያነ ወበአምሳሊነ ከመ ይስልጥ ላዕለ አሳተ ባሕር ወአዕዋፈ ሰማይ ወአራዊተ ገዳም ርኢክሙኑ ከመ እግዚእ በአርአያሁ ዘይስእል ገብሮ ወይገብር ከመዝ ለገብሩ ወእፎኑ ይረዱ ለነ ከመ ንኩን ዘልፈ ንነጽር ሀበሉ ሰናያት በዓይነ ልብነ እንዘ ነአክብት እማእምቀ ህሊናነ ወንሰብሐ ለዘአሰነየ ለዘመድነ ወንትቀነይ ለዘጸገወነ ዘመጠነ ዝክብረ ከመ ይንኩን ከመ እሉ አላውያን እለጸንሆሙ ከመ ያውፅእ ስርዎሙ ወይነ ወአውፅአ ሶከ ስማ እክየ ዘይብ ልዑል እንዘ ይወቅሶሙ ወይዜክር ዕልወቶሙ ወይፈክር እክየ ምግባሮሙ ሶበ ይቤ ተከለሎሙ ጸድቄና ወሃነፀ ውስቴቱ ጥቅመ ወምክያደ ወመጠወሙ ለእለ ይትገበሩ ዘወቶሙ አይሁድ ወተሰፈወ ይፍረይ ወይነ ወፈረየ አስዋከ ወይቤ እስመ አውፅአ ፍሬኩየ እነስ ጸድቆኖ
وأعطت ጥቅሞ ወሬስዮ ህድልያ ወኢትህርፍ ለወይኔ ዘይድየምዶ وأبكل وسيته صوت صبرت وأعزز لمنا كما يولد عليه زنامر يدلون أنتي يزيني نتربر عسألة وين تتوه لنا سناي ونرحك ستراز يحلف وين تأحز بأفروسيماتات بكملت هزو إلو السمان وأورا عين تهليناهم وسألنا برهان ألبابهم وسلم برهان ألبابهم وبدأوا إمصوات ظاهرويات على نترادل تيه وتر كما نقر هبيرزين ومهيرنا رايانا هاوينا ونتميت هبت النسان كما نتبالح بمهنزول أجزين برهانين يسوس كريستوس زلوتوس سبحات ولا أمكون بست حساس سيمتات بس مستموت وفي القرآنية ندوي مفكورة سيمات كما نرس من جست زي بلي هبيرزين يسوس كريستوس زلوتو سبحات كل وبيج دلو العالم عالم آمين. ወልድ ወመንፈስ ቅዱስ አሐዱ አምላክ ድርሳን ዘቅዱስ ወብፁዕ ዮሐንስ አፈወርቅ በእንተ ዕፀ በለስ ዘይትነበብ በዕለተ ሰኑይ ነግሃ ዘዕለተ ሕማማት ወበነጸረት ዓይን ሀብኦም ዘባቲ ዘዘዚአሁ አንቀተ ማይ እስመቼ በእንቲአሃ ይትፌሳህ ልብ ወይሐውር ሀቤሃ ብእሲ ከማሁ አስተማስል ለእለ ይሰምዑ አንብቦ መጻሕፍት ቅዱሳት እስመ ውእቶሙ በልቦሙ ወበህሊናሆሙ ይሰምዑ ውእተ ወለእለኒ ሀለው በሥጋ ከማነ እስመ ህሊናሆሙ አልቦ ስቁላን ለአንብቦ መጻሕፍት ክቡራት ከማሁኬ ይደሉ ከመ ትኩኑ ፍቁራንየ ይእዜኒ ስሙዑ ዘኮነ በቢታንያ እምእግዚእነ ኢየሱስ ክርስቶስ ወበእንተ ዘገብረ መንክረ በዕፀ በለስ ወይቤ ቅዱስ ለእመኒ ኢሃሎኩ በሥጋ አአምር በልብየ ወህሊናየ ውእተ ግብረ ወአነ አነብብ ዘገብረ ፈቃዱ ለእግዚእነ ኢየሱስ ክርስቶስ በይእቲ ዕፀ በለስ እስመ ኮነት ይእቲ እምቅድመ ምጽአቱ ለእግዚእነ ኢየሱስ ክርስቶስ ሀቢሃ አሜሃ በቆለት ወአስረጸት ቆጽለ ወበጊዜ ይቤላ እግዚእነ ኢይኩን በውስቴትኪ ፍሬ የብሰት ወተሰረወት የቢያ ወንጌል ቅዱስ በዛቲ ዕለት ጸቢሖ እንዘ ያዐርግ እግዚእነ ክርስቶስ ርህበ ወርእያ ለበለስ አሐቲ ውስተ መንገድ ወሖረ ሀቢሃ ወአልቦ ዘረከበ በውስቴታ ፍሬ ዘእንበለ ቆጽለ ባሕቲታ ወይቤላ እንከ ኢይኩን ፍሬ በውስቴትኪ ለዓለም ወየብሰት በጊዜሃ ይእቲ በለስ ይቤ ቅዱስ ዮሐንስ ወበሃለይኩ ውስተ ዝንቱ ግብር እደነግጽ ወእትከፈል ልብየ ሰብሃለይኩ እህስ ዘንተ ቃለ ወዘንተ መንክረ ወሰበእኔ ጸርሃ በዝንቱ መንክር እረክብ ህሊና ውሉጠ ወበከመ ይሬኢ ብእሲ ሀበ አስከሬነ ወርቅ ዘውስጤቱ ባህርያት ክቡራት ዘብዙሕ ሴቶሙ ወዘቦቱ ጽሑፍ ምስጢር ህቡእ ወይፈቅድ እምዝ ከመ ይርአይ ሀበ ውእቱ አስከሬን ዘያጸበርቅ እምብርሃነ እሉ ባህርያት ዘውስቴቱ ወካዕበ ይቤጉዕ ከመ ይርአይ ሀበ ውእቱ አስከሬን ወሰናይቶ ይፈቱ ይርአይ ወያእምር ውእተ ምስጢረ ዘጽሑፍ ውስቴታ ከማሁቼ አነኒ ወአኀውየ ሰብሖርኩ ሀበ ዘይቤ ወንጌል ቅዱስ በዛቲ ዕለት ወውእቱ ያጠይቅ ለኩሉ ወርኢኩ በልቤ ሀበ ውእቱ ወፈቀደት ነፍስየ ሀበ ውእቱ አእምሮ መንክር ወዜና ዘባቴ የቤ ወንጌል ቅዱስ ወጸቢሖ እንዘ ያዐርግ እግዚእ ኢየሱስ ዐርገ ሀገረ ርህበ ኦዝ መንክር እንዘ እንግዳ ኦዝ መንክር ዝ እንግዳ ዘይሴስ ለኩሉ ብሔር ወአጽገበ እምአምስቱ ህብስት ለሃምሳ ምእት ርህበኑ ዘአዘዘ ማየ ይኩን ወይነ ርህበኑ ዘከሰተ አዕይንተ ዕውር በጽቡር ከመ ይርአዩ ርህበኑ ዘኬደ ዲበ ማእበል ወሖረ ላዕለ ማይ ወኢርህሰ አገሪሁ ርህበኑ ዘገሰጸ ነፍሳተ ወተአዘዙ ሎቱ ለግብሩ ዘይእህዝ በቃሉ ዘንተ ኩሎ ርህበኑ ወእፎ ይቤ ኢሳይያስ እግዚአብሔር ዘለዓለም ኢይርህብ ወኢይጸምዕ
ወይደክም ወመጻሕፍት ቅዱሳት ስም ላሊሆ ከመ ክርስቶስ አምላክ ውእቱ በከመ ይቤ ዮሐንስ ወንጌላዊ ቀዳሚሁ ቃል ውእቱ ወውእቱ ቃል ሀበ እግዚአብሔር ውእቱ ወእግዚአብሔር ውእቱ ቃል ወእፎ ርህበ አምላክ በእንተ አርአያ ገብር ዘአጽገበ ሀምሳ ምእተ በመለኮቱ ወበፈቃዱ መጻ ሀበ ዕፀ በለስ ከመ ሰብእ ወውእቱ ክሱት ውስተ ኩሉ መካን በመለኮቱ መጻ ሀበ ዕፅ አልቦ ፍሬ ከመ ሰብእ ወአይበሳ በቃሉ ከመ አምላክ ወይቤላ ኢይኮን ፍሬ እሙስቴትኪ እስከ ለዓለም ወወፃ ትእዛዝ ምስለ ብሂል ወእምዝ የብሰት ይእቲ በለስ በጊዜሃ ቃል እሰ ቃለ ብእሲ ውእቱ ወምግባር ምግባረ አምላክ ውእቱ ወባሕቱ ፍቁራኒ ብዙሃን መፈካርያን ወሐሳስያን ተናገሩ በእንተ ዝንቱ ዕፀ በለስ በከመ እብል አዲ አንሰ ወአኮ አሀብ እምኔክሙ ምንተኒ ወእምዝ እፈቅድ እድርስ ለክሙ ወእዜንክሙ በከመ ክህልክሙ እስመ ኢኮነ ዝንቱ ቃል ህጹጸ እምቃል ዘይቤ ወንጌል ቅዱስ አላ እምብዝሃ ምስጢር ህቡእ ዘአብርሃ ሊተ ተናገርኩ ወዘፈቀድኩ እንብብ አኮኑ ዘይቤ ዛቲ ዕፀ በለስ ትየብስ ወየብሰት ኢይክልኑ ከመ ይቤላ ታፍሪ በጊዜሃ ወባሕቱ ምንተ ዘአበሰት ዛቲ ዕፅ እስመ ኢኮነ መዋዕለ ፍሬ አሚሃ በከመ ስማ ኮነ ማርቆስ ወንጌላዊ እስመ መዋዕለ ክረምት ውእቱ ወባሕቱ ኮነ አብየ እስመ ንሕነ ረከብነ እግዚእነ ክርስቶስ ሀ ያክብርዎ እምገጽ ወያአቅፍዎ እምገጽ ያከብርዎ በእንተ ቃሉ ዘይቤ የብሰት ወያስተሐቅርዎ በእንተ ተሞቱ ክያሃ ወባሕቱ ፍቁራኒ ምስጢር አብይ ጥቀ ወዝንቱ ግብር ሰማያዊ ይትለያል እምልብ ወብዙሃን እንፈካርያን ይቤሉ ከመ ኢቲ ጉባኤ አይሁድ ሰበ መጽአ ኀቤሆሙ ኢየሱስ ክርስቶስ ይህስስ እምኔሆሙ ፍሬ ሕይወት ወኢረከበ ዘእንበለ መጻሕፍት ወነቢያት በከመ ቆጽል ዘአቁጸለት ወይቤላ ኢይኩን ውስቴትኪ ፍሬ ለዓለም ወየብሰት ወአንሰ ፍቁራኒ ፈራይኮም ዝንቱ ፍካሬ እስመ አልቦ ዘይከላአኒ ወኢንስቲተ ለለብዎ እምኔሃ እፎኑ ረገመ እግዚእ ኢየሱስ ጉባኤ አይሁድ ወውእቱሰ ዘይቤለነ ባርኩ ወኢትርግሙ ወእፎ ረገመ እግዚእ ኢየሱስ ዘንተ ጉባኤ አይሁድ ወአይጎለ ወውእቱ ዘይቤ ኢመጻ ወልደ እጓለ እመሕያው ለሃጉለ አላ ከመ ይህስስ ወያድህን ዘተሃጉለ ወለእመ ይቤለክሙ አሐዱ አሐዱ ወኢምንተኒ እምብዝሃ ነቢበ ከመ ፍካርየ ይእቲ ንብሎ በእፎ ትከውን ጉባኤ አይሁድ ዘየብሰት እምስረዊሃ ወተሃጉለት ወወፃ ለነ ዝንቱ አጽቅ ሰናየ ፍሬ ጳውሎስ ሐዋርያ ወብዝሃን እምካልአን ተመየጡ እምጉባኤ አይሁድ ዘነአምሮሙ አኮኑ እስጢፋኖስ ቀዳሜ ሰማዕት እምኔሆሙ ዘተወግረ እምኀበ አይሁድ ወኮነ ዘይትናገር በጉባኤሆሙ ወአይ አውያንሂ ረድ ወሲኮር ረድ ወካልአንሂ ብዙሃን ዘእሙራን አስማቲሆሙ በኀቤነ እለኮኑ ይጼእሉ ምስሌነ ወባሕቱ አንሰ እብለክሙ እስመ እግዚአብሔር ኢሃደገ ጸውኦ ህዝበ አይሁድ እስከ ይዜ እስመ ጳውሎስ ሐዋርያ ስም በውስተ መልእክቱን ዘይብል እስመ እግዚአብሔር ኢሃደገ ህዝቦ ሀሰ አኮኑ አነሂ እስራኤላዊ አነ ዘርአ አብርሃም ወነገደ ብንያም ኢገደፈ እግዚአብሔር ህዝቦ ዘአቅደመ አእምሮ ወባሕቱ አሰፈዎሙ ዘይብል ሰበ ተፈጸመ ኩሉ ወአሕዛብ አምኑ ወከመዝ ይድህኑ ኩሉ እስራኤል እስመ አኮ እስመ አኮ ዘኮኑ በእንቲአነ አይሁድ በሀበ እግዚአብሔር ሙልናነ እስከለነ በጌጋዮሙ ይሳሃለነ ለሊሁ ጳውሎስ ስምን ዘይብል እመንገለ ህርየሰ ፍቁራን እምንቱ በእንተ አበዊሆሙ እስመ ጸጋ እግዚአብሔር በጽዋኤሁ ኢሃደገቶሙ ወእፈቅድ ይእዜኒ አኀውየ እፈጽም ለክሙ ቃለ በእንተ አዳም ዘይቤ እንዘሃሎ ራቆ በውስተ ገነት አኮኑ ቆጽል ሰፊዮ ዘተከድነ ወለብሰ እምኔሃ አጽፈ ርኢከኑ እፎ የብሰት ቆጽል አኮኑ ይእቱ ቆጽለ በለስ ዘተከድነ ባቲ አዳም ወከደነ ሀፍሮቶ ወመጻ እግዚእነ ኢየሱስ ሀበ ዛቲ ዕፀ በለስ እንተሰረጸት ለይእቲ ቆጽል ዘተከድነ ባቲ አዳም ወአይበሳ በቃሉ
ረከቦ ንድየ ወወሃቦ ብርሃነ ንጹሃ ወውእቱ ብርሃን እኑም እምሰማይ መንፈስ ቅዱስ ወአይበሰ ቆጽለ በለስ ወወሃቦ መድኃኒተ ነፍስ ይሄሊ እፎ ተባዕልሃ ዘአይቀጸቶ ከይሲ በውስተ ገነተ ትፍስሕት ዘኮነ ሕያው ከመ መላእክት በአልባሰ ፍስሓ ወበሐሴት ወበጽድቅ ወባህቱ ፍቁራኒ ንትሜት ሀበ ዘአቅደምነ ዘክሮ ቀዳሚ ይቤ ወንጌል ቅዱስ ወጸቢሆን ዘይዐርግ እግዚእ ኢየሱስ ሀገረ ርህበ ጸቢሆ እምድኅረ ኮነ ሌሊተ መጻ እግዚእ ኢየሱስ በጽባህ ወፈቀደ ከመ ያንሶል ዓለም በከመ ይቤ ነቢይ ከመጎህ ድልው ንረክቦ ወበጽባህ መጻ እግዚእነ ኢየሱስ ክርስቶስ ጸቢሆ እምድኅረ ልብሰቱ ጽልመተ ሞት ወበፈቃዱ ስብሐተ እግዚአብሔር አጽንዖሙ ወሆሩ ወአብርሃ ፀሐየ ጽድቅ ውስተ አልባበ ሰብእ ዘሰረቀ ጽልመት ጸቢሆ ሰበ ሙቀተ መለኮት መጻ ሀበ ነፍሳተ ሰብእ ዘአሞቶሙ ሰይጣን ወአመከሮም ዳዊት ነቢይ በከመ ይቤ መኑ ይትቃወሞ ለቁሩ እስመ ቁረ ኃጢአት ዘሰይጣን እሞተ ነፍሳተ ሰብእ በእንቲአሁ ይቤ ነቢይ ፍትሕን ልቤ ወኩልያትየ እስመ ኮኑ በዓሊወቶሙ ውስተ ሀጉል ወበእንተ ዝውእቱ ተጋብኡ ኩሎሙ ነቢያት በውስተ ጸሎቶሙ እንዘይብሉ እግዚኦ ሚፄዋነ ከመ ውሒጽ ውስተ አዝየብ ወከመ ነፋሰ አዝየብ ዘይነፍሕ ውስተ ውእየት ወይመስዎሙ ለማያት እለ ይረግኡ ወይመይጡን ሀበ ዘቀዳሚ ፍጥረቶን ከማሆቼ ንሕነኒ እለ ነበርነ መዊተነ በጌጋየ ሰይጣን መጻ ሀቤነ ክርስቶስ ከመ ነፋሰ አዝየብ ወሜጠነ ሀበ ዘቀዳሚ ፍጥረትነ ዘይትመውት ወዝ ዋይ ዘዘከርነ በእንተ አዝየብ ወመርአተ ክርስቶስንን ተይእቲ ቤተ ክርስቲያን በውስተ ጥበበ ሰሎሞን ዛ ይእቲ መኃልየ መኃልይ ተሐስስ ወትብል ተንስእ ሰሜን ወነአ ደቡብ ንፋሕ ገነትየ ለያሐጽ አፍዋተ ዚአየ ወጸቢሖ ቦአ እግዚእ ኢየሱስ እፎ ሰናይ ውእቱ ዘይቤ ወንጌል ቅዱስ ከመ ውእቱ መጻ ወዝንቱ ውእቱ ዜናሁ ለአዳም ዘወድቀ እምገነት ወመጻ እግዚእነ ኢየሱስ ሀበ ውእቱ መካን እንተ ወድቀ ውስቴቱ ሀበ ሀገር ወሰበ ሰማይ ከኦፍ ፍቁር ሀገረ ኢትርአይ ሀበ መትሕት አላ ለኢየሩሳሌም ልዕልት እንተ ይእቲ ማኅደረ ሰማያውያን በከመ ይቤ ጳውሎስ ሐዋርያ እስመ ማኅደርክሙ ይእቲ ውስተ ሰማያት ወጸቢሖ ቦአ ሀገረ እግዚእነ ኢየሱስ ክርስቶስ ወርህበ ዘርህበሰ አኮ በእንተ መብልዐ ሰብእ አላ በእንተ መድኃኒተ ሰብእ በከመ ይቤ እግዚእነ በወንጌል ሊተሰ መብልዕየ ውእቱ ከመ እግበር ፈቃዶ ለአብየ ዘፈነወኒ ከመ ትእመኑ አንትሙ በዘፈነወኒ እስመ ዘየአምን ቦቱ ኢይመውት ለዓለም ለዝልፉ ወጸቢሖ ቦአ ሀገረ እግዚእነ ኢየሱስ ክርስቶስ ወርህበ ወርእያ ለዕፀ በለስ ወበጽሐ ሀቢሃ ሰናይኬ ውእቱ ዘበጽሐ ሀቢሃ እስመ ለእመ ተአደዋ እምኮነት ዛቲ ዕፀ በለስ ማኅደረ ከይሲ ዘኢይመውት ወባህቱ መጻ ሀበ ዛቲ ዕፀ በለስ ገዘማ ወአሞታ ወሀበ ዛቲ ዕፅ ርእዮ ለናትናኤል ወይቤሎ እግዚእነ እምቅድመ ይጸውዕከ ፊልጶስ ርኢኩከ በታሕተ ዕፀ በለስ ወለዛቲ ዕፅ ዘከራ ዕንባቆም ነቢይ ኢየዐርግ ሀበ አሕዛብ ካልአን እስመ በለስኒ ኢትፈሪ ወላዕለ ዛቲ ዕፀ በለስ ዐርገ ዘኬዎስ ወርእዮ ለእግዚእነ በእንተ ዝንቱ ይቤሎ እግዚእነ ረድ ፍጡነ ሰናይኬ ውእቱ ዘይቤ ወንጌል ሰናይ ይእቲ ለርኢ በለስ ወባህቱ ታርኢ ኩሎ ለዘዐርገ ውስቴታ ዘኬዎስ ወዛትኬ ትእምርት ከመ ፍኖት ስፍሕት ወርብሕት ወሙፋር ይእቲ ዘይትወለድ እምኔሃ እከይ ወኃጢአት መጻ እግዚእነ ሀበ ዛቲ ፍኖት ርህብት ወስፍሕት ወአሕጐላ እስመ ቆጽለ በለስ ስፍሕት ወሰናይት ከመሆቼ ለኃጢአትኒ ፍኖተ ርህብት ወስፍሕት ዘትወስድ ውስተ ሀጉል እስመ ፍሬ በለስ ጥዑም በጊዜ በሊዕ ወሃይቅ ከመሆኪ ኃጢአትኒ ጥዕምት በጊዜ ሃይቅ ወታጻሙ እምድኅረ በሊዕ ጉየይ እምዛቲ ህይቅት እስመ ጥዕምት ይእቲ በጊዜ ሃይቅ ወመራር ይእቲ ድኅረ ገቢሮታ ወይቤ መጽሐፈ ጥበበ ሰሎሞን እስመ መዓር ያንጸፈጽም እምከናፍረ ብእሲት ዘማ ወእምዝ ይበልህ እመላጺ ዘክልኤአፉሁ ወሰበ ጥዕምከ ውእተ መዓረ እምኔሃ ውስተ አፉከ ወቁርየከ እምድኅሬሁ ትረክብ እጹብ
ومريرة ومهقولية بأسيت زما صبستي إيتي اسمه تتناقرك نقر زيتم امعار وسكر وفتنة يوهز لك امقالا مرار موت كما هوكي كونت أروي مترنت امتنباب وبهو قلات السا بقهلوت عسا مرار تقوم وقتو مبلئ ومرير وقتو وديك قويا يكي امزاتي بأسيت زما زتتناقرك ببتقوم وتقاتلك بهمزة هاقل قويا يكي امهمام زوتو هاتيات بكما قويا إلياس بقلسي الزهبي الزما مساق زينا يس كريستوس مسماي بأنت رهبتهم لسب وهيوات ركب فنوات زنتو عالم سفوه ورهيب ويئت سنايت ومساها بها وركبا بقلت وقصلت وسرست انت وكونت إيتي فنوات هاتيات وألبو استيتا فريموت ويكون فريه بمؤلا بكما يبيو وانجيل وألبو استيتا فريه اسمه يكون مؤلا فريه أميها وبأنت زفوش تكل ذاتي إز تها فريموت وأجزئنا مدحانين يس كريستوس مسعى واستعلم لأنسؤو بأنت عالم كما يقدسمو وبأنت وتيشي كونت زعلبات فريه اسمه موت قنايا بكما يبيه باولوس هواريام عدام اسكمسيك قنايا موت ومسيس هج وقتو والسمع قنا بأنت وقتو وانجيل قدس بومو مسيه ونبيات اسمو منيهمو وبأنت زمت صحابيها زينا يسوس انزايبل يكون فريق مستياتيش العالم اسم ذاتي اس امكان ممسعات زينا يس كريستوس كونت انك زعفريت فريق موت مسعك زينا زوقتو منسئي ويبلا يكون فريق مستياتيش العالم وامز يبساتي اتس وتفسم زي بيه مصحف فموء موت وعيتي انك مؤاتك موت وعيتي انك قنوتك سيول ويبي وانجيلاوي اسم كرمت وقتم وقل بجزي أبصلت اس زبلس زبقال واستيتا حتى سيطان زكون إلياس نقرومو كما كرمت وقتو اسمام كرمم ساعتك زينا يس كريستوس قونو انك منافست ركسان أدكمو وومو لسبب بتكانيو لأمالكت وبقتلت السبب لبلي ولساتي وبقبير ركس وامز مساك زينا يس كريستوس مدهانين وسلامنا لقوم منافست ركسان صلايان سنيات اللي يعوق زنت علمه بأفقروت فقئتات ببليوتو وبساتيوتو وبتساتموتو واستبحر هاقل مرير زي تفق بأبد مساها بيه وأدفع مع بلاده وهوكوتو أهداء وعيبسا لإسأ بلس وتكل لنا إسأ مسكال زوقالو لنا بهايمانوت وبهيوات بروح زنتو مسكال سفوه وسبوه انت بمدرس رويه وبسماي ايسقيه انت ايتتنقف قصلو انت وكوانا جزيه لهاقل وفريهوني زي كوانا لمويت زنتو زي بيه داويت نبي بانتي اهو اس انت تكلتها بمهازماي ذاته فريها ببقزيها وقصلان يتنقف لزنتو اس تبيت لباب انتي اهو اس اهيوات وقتل كله زي امن بطو يبي ارمياس نبي بانت زنتو اس بقزي رئيو بعيمتيه بحبا ايهود انزي بلومتو تبلو نو نداي اس استمبلو ونسعرو مدره يوان واسا مسكال وقتو هبست سقاهو لكريستوس اسم اجزينا وقتو نسا هبست ويبيا زوء تسقايا زي تفيتت بانتي اكمو لسريت هاتيات بلا الى اقرن تمسكال وعودقوم الهيالان اللي يسروا بنفاسات واستدالوا لنا فنتها بمنكس سميات وقبر زنت اسواسو هذا سميات اللي عملوا بتو وسب سماعكم وقف قرانية زنت قبر الصوبة ومنكراته وقتو اسا مسكال زسفها بلا عليه زبا امان اسدوين وكنا زنتو اسا مسكال لسيطان موتا وأهبال ولا نستا لألا عملنا اسا هوتنا ودمساسي أبسانا وتكدنا بوتو لبس أفراد وتكدنا بوتو لبس أفراد ويبيا زيناوي مستيرو ووقتو سلومون طبيب يبلغ بوست محلي تحت صلالته فتوكو نبركو نبلع طعمو طعم فريهو وموالينا وفتوال ذاتي هوت وداويت نبي يبلغ وبصلالته كنفيك كدنن كما يرها كمنينا اكوي وز منكر ابي وزنتو مستير حديث اسمه وهزت
ፈልፈለ እምፅ ወኮነ መስቀል ይሰቲ እምኔሃ በጊዜሃ ተረግዘ ጎቦሁ ወወፃ እምኔሁ ደም ወማይ ወደ ምሰ ልብሰ መስቀል ውእቱ ወማይን ዘውህዘ እምጎቦሁ አስተርአየ በስጋሁ ከመ ይፍሬ ለምእመናን ዘኢይመውት ፍሬ ወበእንተዝ ይደሉ ለመስቀል ሰይድ ወዝንቱ እፅ ስቡህ ብፁዓዊ ዘያከብርዎ ኩሎም ነገስታት ወመሳፍንት ወመኳንንት ወዝንቱ እፅ ስቡህ ዘውእቱ መጽንዒ ለኩሉ ፍጥረተ ጓለ እመሕያው ወማዕተብ ዘይጎይዩ እምኔሁ አጋንንት ወይደነግጽ እምኔሁ ርጉም ሰይጣን ወመላእክት ይሴብሕዎ ወሰማዕት ይባርክዎ ወሐዋርያት ይዜኑ እበዮ ወቤተ ክርስቲያን ትሰረግዎ ለዘተጸልበ ላዕሌሁ ክርስቶስ ዘሎቱ ስብሐት ወክሂል ወእበይ ወጽንዕ ወሰላም ምስለ አቡሁ ወመንፈስ ቅዱስ ይእዜኒ ወዘልፈኒ ወእስከ መዋዕል ዳህሪ አሜን ወአሜን። ኦ እግዚእየ ኢየሱስ ክርስቶስ ዘነሰተ ምክረ ሰቃልያን ወአስተጋብአ ማህበረ መሃይምናን አመ ይነግስ በደብረ ጽዮን መካን ይደምረና አሚሃ ምስለ አግብርቲሁ ሄራን ንጹሐን ወቅዱሳን ለነ ለኃጥኣን ወአባስያን በጸሎታ ለእግዝእትነ ማርያም እመ ብርሃን ይቀበነ በዝ ዓለም በዘይመጽእ ዘመን ምስለ አቡነ አባ ሰላማ ኖላዊ አባገዕ ዘቤተ ክርስቲያን ለዓለመ ዓለም። እዚ ቦታ እዚ ምእንቲ ክፀንዕን ሽም ቅዱሳን ኣቦታትና ተሰሚዩ ኣቦታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክኸውሎም ንዓና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃልን ኣብዚ ቦታ እዚ ኮነ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃልን ብኣፍላጋትን ብቐላያትን ብኣየራትን ነገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቐኑ መገዲ መሪሑ ብሰላምን ብረህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃልን ኣዋምን ወይንታትን ፍርያት ከምኡውን ኩሉ ዘፍሪ ተክሊ ዘበለ ጎይታ ባሪኹ ኣኽዓቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብፅሖን ሓጢኣትና እውን ምእንቲ ክሓድገልና ጸልዩ። እግዚኦ ተሳሃልን ሓደርትን ፈረትን ድያኑን ጎይታ ምሕረቱን ይቅረታውን ምእንቲ ክበልና ልቦም ወይን ብሕያውነት ከራሕራሓልና ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃልን ሳሚናም ዝሞቱ ቦታትና ጳጳሳትን ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቀሳውስትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዕረፉ ኩሎም ጎይታ ዓረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃልን ዝሰናደው ኣሕዋትና ጎይታ ክባርኮምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ካብ ምእንቲ ክሓድገልና ጸልዩ። እግዚኦ ተሳሃልን ሰላም ናይ ዝሓንትን ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታ ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃልን ሰሪቃን ጳጳሳትና ኣባ አንጠንየስን ነፍሰን ክዕርፍን ከምኡውን ምእንቲ ብፃን ጳጳሳትና ብመቀረስን ኣባ ሽመዳን ጎይታ ህይወቶም ብምሕላው ኣብ መንበሪ ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃልን
عينت محبرنا كل محبر كريستيان حالنا كويتا بسلام أصليلو الساعة الثانية قبل حنان أنا ونحتياتنا من أنت حد قلنا صلي كابسر كنا قبل الساعة ما بعض قربوا كويتا ما بعض قرب لهم بارك الله من أفضل سرحتهم وصلوا بعد زمن أنا ونحتياتنا من أنت حد قلنا صلي سفران سناي يدقموا لبيت كريستيان دحاسبوا يذكروا نكونوا حيمانوت ويتا باركو حسبهم كوبامن محراتو خطرقوا من عناوين حتياتنا من أنت فعاد قلنا صليوا سرناين زبيبين عطاناتين نصحفتين كالي نبيت مقدس أخوتين زحالي سبات كلهم ويتا زبلت عاصبي أمن كسي سمايكو ومن عناوين حتياتنا من أنت فعاد قلنا صليوا كلهم طلبونا بيت كريستيان لقوم كلهم عبيتن ويتا أخبارهم من أقل شمامتن مكانتن سبا سلطاناتن شغرن كبرن كبهم عناوين حتياتنا من أنت فعاد قلنا صليوا سقاد ودفموا بحمام نفس التشجروا رداء زي كلهم عرقبت مبلتاتن زبطماتن دفاتاتن كلهم مساقين ساب زراعتن حرستاتن شتن شاتن كلهم سقماتن بيت أخرى على من يقرأ قبل لمن كانوا ولا من عناوين حتياتنا من حد قلنا صليوا نفس البيتين بناء مرفوضتين سعيون وعاقان تتحدون كلهم بيتا عبد كل ما أسرت سجان ما أسرت منفسا حرام سيوف حرتوا قلبهم من عناوين حتياتنا من أنت حد قلنا نصلي عبد القدوس وتعزيز التعاقب كلهم يا أملاكنا بيتانا نقرتان حرتن خطفوا وما صابنا عناوين حتياتنا من أنت حد قلنا صلي وحيزين ثلاثين كريستوس أملاكنا برخطيبو سعفاتهم كما لهم من مدرون لمن قلمن غيرو كفسها نقول فطور أطيبون انسسان طريتين ونكدحن عناوين حتياتنا من حدنا نسأل تحساسبنا حضرات وبنان سبات كلهم يعني يرتبوا كحسبهم من ضد بزيوها يقرأتوا كبا من عناوين حتياتنا من حد الناس سلام كفتسمنا كالحسن تخارخار وكفو مقارنات جنفها يقرأ قبلنا حتياتنا من حد الناس رحلنا نقرأ قبلنا بمانا ناتقب بإبراهيم سنسايب دستان وحقسن كارئينا نفاسكا بسلام نفسام كبك عنا حتياتنا من حد قلنا نسلم رحلنا نقرأ قبلنا بمانا ناتقب بإبراهيم سنسايب دستان وحقسن كارئينا نفاسكا بسلام نفسام كبك عنا وان حاتياتنا حد قلنا نسلم كرينا نفاسكا بسلام نفسام كبك عنا حاتياتنا من حد قلنا አምላክነ ዘመጻው ወአምላከ እንቲአነ አማዲዮ ወናልል ስሞ ንቡረ እስመ ውእቱ ገብረ መድኃኒተ
ያሳይሎ ላይሶን ኪሪያ ላይሶን ኪሪያ ላይሶን ኪሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪሪያ ላይሶን ኪሪያ ላይን ኪሪያ ላይሶን ክሪያ ላይሶን ኖዲናይ ክሪያ ላይሶን ኪሪያ ላይሶን ናይን ኪሪያ ላይሶን ክሪያ ላይሶን ታውሳይ ክሪያ ላይሶን ኪሪያ ላይሶን ማስያስ ናይን ኪሪያ ላይሶን ክሪያ ላይሶን ማስያስ ናይ ክሪያ ላይሶን ኪሪያ ላይሶን ኢየሱስ ናይን ኪሪያ ላይሶን ክሪያ ላይሶን ኢየሱስ ናይ ክሪያ ላይሶን ኪሪያ ላይሶን ክርስቶስ ናይን ኪሪያ ላይሶን ክሪያ ላይሶን ክርስቶስ ናይ ክሪያ ላይሶን ኪሪያ ላይሶን አማኑኤል ናይን ኪሪያ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ኪሪያ ላይሶን ትስውጣ ናይን ኪሪያ ላይሶን ክሪያ ላይሶን ትስቦታ ናይ ክሪያ ላይሶን ኪሪያ ላይሶን ኪሪያ ላይሶን ክሪያ ላይሶን ክሪያ ላይሶን እምኖዲ ናይ ክሪያ ላይሶን ላይሶን ኪሪያ ላይሶን እሞኒ ናይን ኪሪያ ላይሶን ክሪያ ላይሶን ታዎስ ናይ ክሪያ ላይሶን ኪሪያ ላይሶን ታዎስ ናይን ኪሪያ ላይሶን ክሪያ ላይሶን ማስያስ ናይ ክሪያ ላይሶን ኪሪያ ላይሶን ማስያስ ናይን ኪሪያ ላይሶን ክሪያ ላይሶን ኢየሱስ ናይ ክሪያ ላይሶን ኪሪያ ላይሶን ኢየሱስ ናይን ኪሪያ ላይሶን ክሪያ ላይሶን ክርስቶስ ናይ ክሪያ ላይሶን ኪሪያ ላይሶን ኢየሱስ ናይን ኪሪያ ላይሶን ክሪያ ላይሶን አማኑኤል ናይ ክሪያ ላይሶን ኪሪያ ላይሶን አማኑኤል ናይን ኪሪያ ላይሶን ክሪያ ላይሶን ተስቦታ ናይ ክሪያ ላይሶን ኪሪያ ላይሶን ትስውጣ ናይን ኪሪያ ላይሶን ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ኪሪያ ላይሶን እሞኒ ናይን ኪሪያ ላይሶን ላይሶን ክሪያ ላይሶን ታዎስ ናይ ክሪያ ላይሶን ኪሪያ ላይሶን ማስያስ ናይን ኪሪያ ላይሶን ክሪያ ላይሶን ኢየሱስ ናይ ክሪያ ላይሶን ኪሪያ ላይሶን ክርስቶስ ናይን ኪሪያ ላይሶን ክሪያ ላይሶን ትስውጣ ናይ ክሪያ ላይሶን ኪሪያ ላይሶን ትስውጣ ናይን ኪሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ኪሪያ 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 ላይሶን
eleison, Kyrie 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 Kyrie eleison, eleison, Kyrie Kyrie eleison, eleison, አላችሁ ማርያም ድንግል ዘማዛፎች እኮ እንተ ትጼንዊ በገዳም ወሀገር ወልታ ረድኤቴ በውስተ ጋዝ ሰላም ለኪ ተሰፎ ባዕድ አልብየ ለደቂ ምክየ በይመንኖ በልኒ ገብርኤል ተሳይፎ ከበንዋየ ስብሐት ሮነሰሰሮ ሙናንቲ ለአና ባህርየ ንግሥት እሳ ወድቁ ሰማኒ ወደ ጻድቅ ዘይገድያ ሰላም ለመይከውን ድኅረ ለተበቀል ወፍዳ ወአመይታድል እም ዘወለደት ወልዳ ባልህን ሞተ ዕዳ ስብሐት መልማድክ ይበሊ ሀበ ወልድኪ ካላ ኦ ርኅሩህ ይትበቃሊ የተሆኖ ለስሉሰ አሊ ኪነተከ ተትካሊ ሰላም በከመ ልማድህ ችበል ሀበ ወልድኪ ኦ ርኅሩህ ተበቃሊ ያጠፍኦኑ ለስሉሰ አሊ ኪነተከ ተትካሊ ሰላም መልማድክ ይበሊ ሀበ ወልድኪ ቃል ኦ ርኅሩህ ተበቃል ያጠፍኦኑ ለስሉሰ አሊ ኪነተከ ተትካሊ ስብሐት ለከ ከመ ንንግር ኩሎ ስብሐታቲከ በአነ ጽዮን ማኅደረ ማኅደረ ብዙ ሰላም
ዛንቃይ ክነ እምነን ዋም ኢየሱስ ወደ ማርያም ጻድቃን ዋታነ ብርሃነ ጸጋ ዘታሰርቅ ለነ ምነ ምስራቅ ኢየሱስ የጽድቅ ስብሐት ለከ ዝገበርከ ላዕሌሆሙ ፍድፍድና ጸጋ ወሀብት ሰናይት ኢየሱስ ንጉሠ ስብሐት ኢየሱስ ሆሞ ይበልቲያነ ኢየሱስ ሙቆ ንታቀሙከ ውስተ አውደ ፍትሕ ጊዜ ኮነ ስብሐት መስዋዕተ መድኃኒት እመቤዝሁ ሰብ ዘሃለፍከ ናግስ እግዚኦ ነገረ ጸላኢ መትር ዛጋስከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ለከ አኮቴተ ስብሐት ወትረ ለመንግሥትከ ስቡ ጊዜ ናቄር በከ በቃልከ ላህ ወነፊያኑ ስብሐተ ነግስ ስብሐት ኮቴተ ስብሐት ወትረ ለመንግሥትከ ስቡ ጊዜ ናጌር ለከ ቃለከ ላህ ወነፊያኑ ስብሐተ ነግስ ስብሐት ለከ ኮቴተ ስብሐት ወትረ ለመንግሥትከ ስቡ ጊዜ ናቄር ለከ በቃልከ ላህ ወነፊያኑ ስብሐተ ነግስ ስብሐት የክሩት ስሉስ ቅዱስ ነዋያለክኔ አይምሮ ለብርሃን በነግስ ተፈጠሮ አልክው መናገሮ ስብሐት ለክሙ ሥላሴ ዘወሰንክሙ በቆም ወዛክበርክሙ በጸዳል ብሩህ ፀሐየ እምነዋርህ ስብሐት ለክሙ አብርሃይክሙ በዛሃ በአልቦቱ መስፈር እለትሰመዩ በስመ ብእሲት ሥላሴ ደወል ምሕረት ስብሐት ለይ ሥጋየ አምራት ያትያ ሐዘነ በዛ ሥላሴ ዘዮም ወዛሜሃ በጽባሕ ወንፍስሐ ስብሐት ለክሙ መበለይ ሥጋየ ሀበ በኃጢአት ቄሃ ሐዘነ ብየ አምጣነ በዛ ሥላሴ ዘዮም ወዘአሜሃ በጽባሕ ወንፍስሐ ስብሐት ለክሙ በለይ ሥጋየ አመ ኃጢአትያ ሐዘነ በዛ ሥላሴ ዘዮም ወዛሜሃ በጽባሕ ወንፍስሐ ስብሐት ለክሙ ስብሐት ለእግዚአብሔር ኪያነ ዘፈጠረ ከመ ናምን ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ወፀወንትነ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ በዓል አምላክ እግዚአብሔር አምላክ
ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዳ ዋህድ እውን ኣምነ ኣብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ዝተኣማረ ዝኾነ ኩሉ ብኡ ዝተፈጥረ ብዘይባኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምንታና ምንቲ ሰብ ምንቲ ብርሃንና ካብ ሰማያት ዝተወለደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቕለ፣ መከራ መስቀል ተቐበለ። بكل زمان هيوتن بقنعتا ሃይማኖት ምስጋናን ብክብርን ሓልዎም ካብ ኩሉ ሕልናን ካብ ኩሉ ሕልናን ካብ ኩሉ ክፉእ ልቦናን ልዕል ኣብ ዝበለት ፍቅርን ሰላምን ኣንብሮም ኣምላኽ ብዝወለደ ጻደ ኩልና ቅድስት ንጽሕቲ ማርያም ምእንታና በትገብሮ ጸሎትን ልመናን ብርባዕትዮም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያን ስጋ ብዘይብሎም 4 እንስሳን 24 ካህናተ ሰማይን ዝኽርስማም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው أبراهام إسحاق يعقوب يوحنس متن بعشرة وأربعة ألف 4,000 قدسان ሕፃናት ቅዱሳን አቦታትና ሊቃውንቲ ሐዋርያትን ቅዱስ ማርቆስ ሐዋርያን ሰማዕትን ወንጌላውን 70 ተናርደትን ብ500 ብጾትን ሃይማኖቶም ቅዱስ ዝኾነ ብ318 ሊቃውንትን ብ3 መንእሰያን መንእሰይ አናንያን አዛርያን ሚሳኤልን ብ7 ቅዱሳን መንእሰይ ቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ቅዱስ ጊዮርጊስን ቅዱስ ቴዎድሮስን እውን بقدس بنال يوسن بقدس مرقريوسن بقدس ماماسن بقدس أولين بقدس فيلاتا وسن بقدس آباديرن بقدس غلاوديوسن بقدس فاسيلدسن بقدس فكيتورن بقدس ميناسن بقدس كوكوسن بديو يدتام كلهم سماعاتن حيال تغادالي ناي ولد واحد سماعات بزقنا بأبانا بدنجلن بتعبين أبون صادقن بقنا أبا أنتونسن بقنا أبا أولين بقبطاتنا قدسان سلسة مرقرساتن بقنا أبا يوانس حاصرن صادقن بصادق أبا بلا بقنا أبا بسعين بقنا أبا أمون بقنا أبا يوانس كمان بقنا أبا أنتليون بقنا أبا سندان بقنا أبا برسنودان بقنا أبا لتسنن بقنا أبا باكميسن بقنا أبا أبو كورزنن بقنا أبا برسمان بقطاتنا قدسان رماويان نفسي مرسن جماعة وسن بصنعن قدسان أبا مسيان بزربعان تشعتن سماعتاتن بكلهم لبست مسكال صادق عنن بملأخ زابرت إذا بملأخ زابرت على زيان برقة من سجار ريئة من محرز اللول ما نؤمن كل ساعة مساين مش كلكم من يكون أمين أسرت كنت أمي زب السماء 4 حدا كرا ليشون كفيدنا نفسه
ዘረረቦ ዝንበብ ዝጸለና ያደና ቅድስት ድንግል ማርያም ወላዲተ አምላክ ምስጋና ናይ ሰማይ ሰራዊት ኩሎም ንኣኸ ብፅእቲ ይሕቡ ኣብ ልዕሊ ምድሪ ዘላ ቐላይት ሰማይ ምብራቓዊት ኣብ ደገ ድንግል ማርያም እያ ፍሉይ መርዓዊ ዘለዋ ንጽህቲ ቤትከ ከብ ካልእ እግዚኣብሔር ኣብ ሰማይ ኮይኑ ጠመጠሙ ከማኸ ዝበለት ኣይረኸበን ስለዚ ንሓደ ወዱ ተኣኸሞ ካባ ክሰብ ኮነ ቅድስቲ ድንግል ለምንልና ذكر مريم ولد الله كل ولد دين عظيم نبي رسوله حضر الأمير مليار عظيم لدن الجديد من تلقل الدين نستطيع يقوم بشرفات على بدريتهم وكيو كل مدرسة من الغار بالهنكي إما الرسول أعظم بالهنكي ولو مريم كل تلقي رسوله انتهاء الزكاة لله يسبب يخبرون يوم تستلم ዝናብ ዘለዎ ሰማይ ሒዝኪ ተኣኽልናይ ብሓቂ ደመና ምስኽርኺ እግዚኣብሔር ኣብ ናይ ሓደ ወድብ ወዳ መልእኽቲ ገበርቲ መንፈስ ቅዱስ ኣባኻ ሓደጋ ሓይሊ ብልካ ዝጠነቂ ወማርያም ዘለኣለም ነባሪ ዝኾነ ቃል ወልድኻ ብሓቂ ወሊድኪ ንሱ ከዓ መሲሉ ካብ ሓጢኣት ዘድሕከልና እዩ ኦ ገብርኤል መልኣኽ ሰራዊት ሓጎስ ብመንገስ ንዓኻ ዝተዋህበ ክብሪ ዓብዪ ናባና ዝመፀ ልደት ጎይታ ንገካና ንቅድስቲ ድንግል ማርያም ድማ ኦ ንተፀጋ እግዚኣብሔር ምሳኺ እሞ ደስ ይበልኪ እናበልካ ንፅናኻ ጠንስ ኣበሳካያ ቅድስቲ ድንግል ለምንና ቅድስቲ ድንግል ለምንና Did find grace, the Holy Spirit dwells upon thee, and the power of the Most High overshadowed thee. O Mary, verily thou did bring forth the Holy Savior for all the world. He came and hath delivered us. O ቅድስት ድንግል ለምንልና Our tongue this day praises the work of the Virgin. We praise Mary, the God-bearer, because our Lord and Redeemer, Jesus Christ, was born of her the same David. Come, all ye nations, and let us ascribe blessing to her. For she is at once made mother and virgin. Rejoice, O pure Virgin, in whom there is no blemish, to whom came the Word of the Father, who is the army of her. Rejoice, O vessel blemished, perfect and spotless woman. Rejoice, thou, garden, thou of reason, thou, Lord of Christ, who became second Adam because of the first Adam, the man. Rejoice, thou, woman, who bore the only begotten, who was not separated from the wellspring of his father. Rejoice, O born bush, who was not consumed by the fire and the Godhead. Rejoice, thou, O mother of Mary, virgin, thou heavenly, who did not carry in thy body him who was born aloft by the cherubim and the seraphim. And because of this we rejoice, we sing among the angels with joy and gladness, and we say, glory to the God in the heavens, and peace be unto whom his God rules with them. And he is ever well pleased with thee, and he unto him belongs glory and praise. ቅድስት ድንግል ለምንና ቅድስት ድንግል ለምንልና ካብ ናይ ኩሎም ቅዱሳን ክብሪ ወይ ቅድስት ድንግል ማርያም ክብሪ ይዓቢ ንሳ ንናይ ኣካል ንምቕባል በቂዓ
ተራህባ እያ ነቲ መላእኽቲ ዝፈርሕዎ ትጉሃት ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጸሎቱ ስለዚ ከዓ ኩሉ ንሳ ተዓቢ ካብ ስዋዕኤሉ እውን ትበልፅ ንሳ ኣብ ቅድስቲ ሥላሴ ንሓደ ኣካል መህደሪ ታቦት ኮይና እያ ንነቢያት ሃገሮም ኢየሩሳሌም ንሳ እያ ንኩሎም ቅዱሳን ደስ ኢልዎም ዝነብሩላ መህደሪኦም እያ ኣብ ጸልማት ሞትን ክብርን ህዝቢ ዓብዪ ብርሃን በረቐሎም ኣብ ቅዱሳን ዝዓረፉ እግዚአብሔር ምድሕነትናን ካብ ቅድስቲ ድንግል ሰብ ኮነን ስለዚ መንክር ዝኾነ ነገር ክትርእዩ ንዓው ምእንቲ እቲ ዝተገለጸልና ምስጢር ከዓ መዝሙር ዘምሩ ምስጋና እሉ ቅድሚ ሎሚ ሰብ ዘይኮነ ስለ ዝኾነ ቃል እግዚአብሔር ምስ ስጋና ተዋሂዱ እዩ መጀመርትኡ ዘይፍለጥ ቀዳማይ ንሱ እዩ ዓመታቱ ዘይፍለጥ መለኮታዊ ኣምላክ ብስጋ ዓመታት ተቆፀረ ዘይፍለጥ ዝነበረ ተገለጸ ዘይረአ ዝነበረ ተራእየ ወዲ እግዚአብሔር ሕያው ውሉድ ነገር ሰብ ሆነ ኢየሱስ ክርስቶስ ትማልን ዘለዓለም ውሉድ ንሱ እዩ ምስ ኣበን መንፈስ ቅዱስን ሓደ ሕያው እዩ ስለዚ ንዕኡ መሰገዱን መመስሉን ቅድስት ድንግል ለምንልና Ezekiel the prophet testified concerning her and said, I see a sealed door in the east, sealed with a great and wonderful seal, and no one has gone in through except God of the mighty ones. He went in and came out. Pray to him for us, O Holy Lord. ቅድስት ድንግል ለምንልና This door is a vision he brought forth for us to remember. She brought him forth, and she had him in her virginity after she brought him forth. Blessed is the fruit of thy womb, O God, who came and delivered us out of the hand of the enemy, through his mercies. Complete art thou and blessed. Thou hast found grace with the King of glory, O God and truth. Majesty and glory belong to thee more than to all those who dwell upon thee. The Lord of the Father came and was incarnate with thee, and walked about with me. For he is compassionate and well-loving. He delivered our souls by his holy command. Pray to him for us, O Holy Lord. ቅድስት ድንግል ለምንልና The bush which Moses saw in the flaming fire in the desert, the wood of which was not consumed, and the similitude of Mary the Virgin, who was spotless, the word of the Father became incarnate of her, and the fire of his godhood did not consume the Virgin, and after she had bought him for the virginity was maintained, and his godhood was unchanged. Our God, who verily God became a man, he came and delivered us. Pray to him for us, O Holy One. ቅድስት ድንግል ለምንልና نخبرك نمو بركاتك أبلع كلنا يكون ድንግል ማርያም ወላዲተ አምላክ ናይ ኩልና መመክሒት እያ እትቀደም ኣብ ባህሪና
ተፈሪዱ ዝነበረ መርገም በኣቶ ሳዒሩ እዩ እታ ሰበይቲ ብዝገበረቶ ዓመት ካብ ዝተኸልከለት ፍርኦም በልዐት በዚ ምክንያት እዚ ድማ ብሄዋን ኣብ ደገ ገነት ተዓፅወ ድንግል ማርያም ግና ከም ብሓዲሽ ተኸፍተልና ካብ ዕፀ ህይወት ከዓ ክንበልዕ ዓደለና ንሱ ከዓ ናይ ጎይታና ኢየሱስ ክርስቶስ ቅዱስ ሥጋውን ክቡር ደሙን እዩ ምንቲ ፍቅርና ከዓ መፂኡ ኣድሓነና ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየና እዩ ኣየናይ ልቢ ኣየናይ ልሳን ወይ ኣየናይ እዝኒ ኢኸ እግዚኣብሔር መፍቀር ሰብ እዩ ንሱ ሓደ ኮይኑ ንሱ ናይ ኣብ ቃል መለኮቱ ብዘይጉለት ቅድሚ ዓለም ዝነበረ ኣምላኽ እዩ ንሱ እቲ ነብኡ ሓደ ወዱ ዝኾነ ካብ ሓደ ኣቦኡ መፂኡ ካብ ቅድስት ድንግል ማርያም ሰብ ኮነ ምስ ወለደቶ ድማ ማሕተም ድንግልና ኣይተለወጠን ስለዚ ንሳ ወላዲት ኣምላክ ከም ዝኾነ ተረጋገፀ ናይ እግዚኣብሔር ሃብቲ ጥበቡ ክንደይ ይረክብን ክንደይ የደንቕን እዩ እታ ብፃዕደን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጭ ማይ ህይወት እምበር ኮነት ካብ ወገናት ደቂ ኣዳም ከዓ መርገም ዝስዕር ብዘይ ዘርኢ ሰብኣይ ወለደት ስለዚ ኦ መፍቀር ሰብ ምስጋና ንዓኻ ይኹን እናበልና ነመስግኖ ንሱ ሕያዋይን መድሕን ነፍሳትናን እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ብዘይ ዘርኢ ኣምላኽ ዝወለደት ድንግል ሓይሊ ኸርሳ ከመይ ዝበለ ዘደንቕ እጹብ እዩ እቲ ንዚ ዮሴፍ ዝተገልጸሉ መልኣኽ ከም ዝናበለ መስከረ ተኻብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ ብዘይ ምልዋት ከዓ ሰብ ኮነ ድርብ ሓጎስ ንዝኾነ ጎይታ ድንግል ማርያም ወለደቶ ወዲ ክትወልዲ ኢኺ ስሙ ከዓ ኣማኑኤል ክበሃል እዩ ትርጉሙ እግዚኣብሔር ምሳና እዩ በላ መሊስ እውን ህዝቡ ካብ ሓጢኣቶም ከድሕኖም እሞ ኢየሱስ ክበሃል እዩ በላ ብሓይሉ ከድሕነና ሓጢኣትና ክሓድገልና እዩ ንሱ እቲ ሰብ ዝኾነ ብርግፅ ኣምላኽ ከም ዝኾነ እውን ፈሊጥና ኢና እሞ ንዘለኣለም ምስጋና ንዑ ይኹን ኣብየት እዚ ካብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቂ ነገር እዩ ነቲ ቃል ክትፀሮ ከኣለት ንልደቱ ዘርኢ ምክንያት ኣይኮኖን ብምላዱ ከዓ ማሕተም ድንግልና ኣይተለወጠን ካብ ኣብ ብዘይ ድኻም ቃል ወፀ ካብ ድንግል ከዓ ብዘይ ሕማም ተወልደ ንዕኡ ሰብኣ ሰገል ኣምላኽ ስለ ዝኾነ ዕጣን ኣምፅእሉ ንዝጎስ ስለ ዝኾነ ከዓ ወርቂ ኣምፅእሉ ንዕለተ ሞቱ ዝወሃብ እውን ከርቢ ኣምፅእሉ መሕወይ ስለ ዝኾነ ጎይታ ምእንታና እዚ ኩሉ ተቐበለ ንሱ ሓደ በይኑ ሕያዋይ መፍቀሪ ሰብ እዩ ቅድስቲ ድንግል ለምንልና ካብ ጎኒ ኣዳም ሓደ ዓፅሚ ምውሳዱ ዘደንቕ ነገር እዩ ካብኡ በቲ ዝወሰዱ ዓፅሚ ንሔዋን ፈጠረ ካብኣቶም ከዓ ኩሎም ደቂ ሰባት ገበረ ቃል ኣብ ጎይታ እውን ካብ ቅድስቲ ድንግል ስጋ ለበሰ ሰብ ኮነ ኣማኑኤል ከዓ ተባህለ ምእንቲ እዚ ናብ ፍቁር ወዳ ከተማልደልና ኩሉ ግዜ ናብኣ ንለምን ንስኣ ብኩሎም ቅዱሳንን ሊቃነ ጳጳሳትን ህያወይቲ እያ ነቲ ክፅበይዎ ዝፀንሑ ጎይታ ኣምፅያትሎም እያ ነቶም ምእንታኡ ዝተነበዩ ነቢያት እውን ኣምፅያትሎም እያ ነቶም ኣብ ኩሉ ዓለም ንስሙ ዝሰበኹ ሃዋርያት እውን ወሊዳትሎም እያ ምእንቱ ንዝተጋደሉ ሰማዕታትን ምእመናንን እውን ካብኡ ተረኺብሎም እዩ ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይመርመርን እዩ እሞ ካብ ህያውነቱ ይቕረታ ንለምን መፂኡ ኣድሕንና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና Oh, how wonderful and mighty and power was in the womb of the Virgin which brought forth God without seed, and of this the angel who appeared unto Joseph was a witness, and when he spoke. እግዚአብሔር ንዳዊት David who reigned over Israel
wished to drink water from the pool of Bethlehem, whereupon straightway the captains of his host arose. God swore unto David in righteousness, and he will not repent of the fruit of thy belly. I will seat upon thy throne, and when the righteous man received it from him, that Christ should be born of him in the flesh, and he wished to seek out and prepare a dwelling place for God of the word of the Father, and that he completed it with great effort. And the dwelling place of the God of Jacob, which is Bethlehem, in which Emmanuel had chosen to be born in flesh. O Bethlehem of the land of Ephrathah, you shall not be the least of the kings of Judah. Oh, how wonderful it is the Holy Spirit, henceforth and forever. Pray to him for us, O Holy One. ቅድስት ድንግል ለምንልና ዝነገሰን ቅዱስ ዳዊት ጽላቱ ኣብ ልዕሊኡ ምስ ተንስኡ ኣብ ዒላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋዲኦም ካብቲ ክሰትዮ ዝደለየ ማይ ኣምጽእሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንታዊ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃብሉ ምስ ረኣየ ነቲ ማይ ከዓቦ ካብኡ እውን ኣይሰተየን። እዚ ከዓ ንዘለኣለም ጽድቂ ኮይኑ ተቖጽረሉ። ሰማዕታት እውን ናይዛ ዓለም ጣዕሚ ብሓቂ ንዓቕቦም ምእንቲ እግዚኣብሔር ኢሎም ከዓ ደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ ኦ ጎይታ ከም ምሕረትካ ይቅረበለና እናበሉ መሪር ሞት ተዓንገሱ። ቅድስት ድንግል ለምንልና ቅድስት ድንግል ለምንልና ካብ ቅድስት ሥላሴ ኣካል ውህደትና ርእዮን ጠሚቶን ካብ ሰማያ ሰማያት መጺኡ ኣብ ከርሲ ድንግል ሓደረ ብዘካ ሓንቲ ሓጢኣት ነበይና ኸ ኸማና ፍጽም ሰብ ኮነ ከምቲ ነቢያት ውለድ እዩ እናበሉ ተነበይዎ ኣብ ቤተልሔም ተወልደ ተወሊዱ ድማ ድሓነና ተበጅወና ህዝቡ ድማ ገበረና ቅድስት ድንግል ለምንልና ቅድስት ድንግል ለምንልና በረከታና ያደና ቅድስት ድንግል ማርያም ክፈለና ጾምና ጸሎትና ስግዳና ድማ ተቀበለልና ኣብ ሰማያት ትነብር አቦና ስምከ ይቀደስ ስብሐት ትምጻእ ረድኤትከ በሰማይ ማለት መግበና ለማህበና ንሕና በደልና በደልናን አሳና እንደገና ተፋድናና በረከታና ተቀበልና መንግስትና ሀገር ክብርን ዘለዓለም ናትካ እዩ አሜን። ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለሆ ብሕና ከደንገል ስጋሁን ደንገሎ አፈ እግዚአብሔር ተባዕት ጎይታ ሰራዊት ሰላም ለክለሆ ንስካውን ስብረት ፍረ ከርስቦም ብርዩ ኦምተ ጸጋ እግዚአብሔር ምሳፈሪ ኦብስት ተስበልኪ ኃጢአትና ሰሪየልና ነፍት ወደፈ ኢየሱስ ክርስቶስ ምእንታና ምሕረት ለምንልና ሃሌሉያ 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 ስምዖ ኪለ እግዚእነ ወ
ኩልክሙ አብያተ ክርስቲያናት በመዘ አክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ የሃልፍ ሰማይ ወምድር የውጣ እንተ አሐቲ ቅርጸታ ወአሐቲ ሕርመታ ኢተሃልፍ ሞሪት ወነቢያት እስከ ሶበ ኩሉ ይትከበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ሃሌሉያ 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 ስመ ወንጌለ እግዚእ ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ ሃያላንት ሰማይ ወምድር የውጣ ታሕቲ ቅርጸታ ወአሐቲ ቅርጸታ ኢተሃልፍ ሞሪት ወነቢያት እስከ ሶበ ኩሉ ይትከበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃነ ዘእምብርሃን ከኃይልከ ወስብሐት ወእዘዝ እስከ ለዓለም ለከ ኃይልከ ወስብሐት ወእዘዝ እስከ ለዓለም አሜን አምላኬ ለከ ኃይልከ ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይልከ ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልከ ወስብሐት ወእዘዝ
እስከ ለዓለም ኦ ኢየሱስ ክርስቶስ ለከ ኃይል ወስብሐት ወሰዝ እስከ ለዓለም ኃይልየ ወሰወንየ ውእቱየ ኮንከኒ ረዳኢ እስመ ኮንከኒ ረዳኢ አቡነ ሰማያት ይትቀደስ ሰማያት ይትቀደስ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ሲሳየነ ዘለለ ዕለትነ ሀበነ አበሳነ ወጌራየ መድኃኒነ ታበሰለነ አነ እግዚኦ አላድነነ ወባልሃነ እምኩሎ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይልከ ወስብሐት ወሰዝ እስከ ለዓለም ለከ ኃይልከ ወስብሐት ወሰዝ እስከ ለዓለም አማኑኤል አምላክየ ለከ ኃይልከ ወስብሐት ወሰዝ እስከ ለዓለም አማኑኤል አምላክየ ለከ ኃይልከ ወስብሐት ወሰዝ እስከ ለዓለም ኦ ኢየሱስ ክርስቶስ ለከ ኃይልከ ወስብሐት ወሰዝ እስከ ለዓለም ኦ ኢየሱስ ክርስቶስ ለከ ኃይልከ ወስብሐት ወሰዝ እስከ ለዓለም ወሰወንየ ውእቱ እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ ሲሳየነ ዘለለ ዕለትነ ሀበነ አበሳነ ወጌራየ አብአነ እግዚኦ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ለከ ኃይልከ ወስብሐት ወሰዝ እስከ ለዓለም
ወስብሐት ወእዘዝ ሰላም አማኑኤል አምላኬ ኃይል ወስብሐት ወእዘዝ እስከ ለዓለም አምላኪነ ኃይል ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ወፀወኔ ውእቱ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ይኩን ፈቃድከ በከመ በሰማይ ከማሁ በሲሳየነ ዘለለዕለትነ ሀበነ እግለነ አበሳነ ወጌጋየ ኃይል ወስብሐት ለዓለመ ዓለም ለከ ኃይልክ ወስብሐት ወእዘዝ እስከ ለዓለም ለከ ኃይልክ ወስብሐት ወእዘዝ እስከ ለዓለም አማኑኤል አምላኪነ ለከ ኃይልክ ወስብሐት ወእዘዝ እስከ ለዓለም ለከ ኃይልክ ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ወፀወኔ ውእቱ እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ አበሳነ አድኅነነ እምኩሉ እኩይ እስመ ዚአከ
መንግስት የእቴ መንግስት ኃይል ወስብሐት ኃይል ወስብሐት ዓለመ ዓለም ለዓለመ ዓለም ለከ ኃይልክም ወስብሐት ወእዘዝ እስከ ለዓለም ከኃይልክም ወስብሐት ወእዘዝ እስከ ለዓለም አማኑኤል አምላኬ ለከ ኃይልክም ወስብሐት ወእዘዝ እስከ ለዓለም አማኑኤል አምላኬ ከኃይልክም ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልክም ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ከኃይልክም ወስብሐት ወእዘዝ እስከ ለዓለም ኃይልየ ኃይልየ ወሰወንየ ውእቱኒ ወሰወንየ ውእቱኒ ዘኮንከኒ ረዳኢ እስመ ኮንከኒ ረዳኢ አቡነ አቡነ ዘበሰማያት ይትቀደስ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ርግበነ ርሳነ ወጌጋየነ ርሳነ ወጌጋየነ ነይነኔን በዛበሰነ ታብአነ እግዚኦ ውስተ መንሱት አላድህነን ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ከኃይልክም ወስብሐት ወእዘዝ እስከ ለዓለም ከኃይልክም ወስብሐት ወእዘዝ እስከ ለዓለም አማኑኤል አምላክየ ከኃይልክም ወስብሐት ወእዘዝ እስከ ለዓለም አማኑኤል አምላኬ ከኃይልክም ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ከኃይልክም ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ከኃይልክም ወስብሐት ወእዘዝ እስከ ለዓለም ኃይልየ ወፀወንየ ውእቱ ኮንከኒ ረዳኢ እስመ ኮንከኒ ረዳኢ እብልባኮትየ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ ሲሳየነ ዕለትነ ሀበነ ዕለትነ ሀበነ ዮም ደግለነ በሳነ ወጌጋየነ በሳነ ወጌጋየነ ከመነኒ ከመ ንሕነኒ
እዛበሰለ አላድነን ወባልሃነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ዓለመ ዓለም ለአምላክ ይደልውክ ወስብሐት ወእዘዝ እስከ ለዓለም አምላክ ይደልውክ ወስብሐት ወእዘዝ እስከ ለዓለም ለስሉስ ይደልውክ ወስብሐት ወእዘዝ እስከ ለዓለም ለስሉስ ይደልውክ ወስብሐት ወእዘዝ እስከ ለዓለም ማህያዊ ይደልውክ ወስብሐት ወእዘዝ እስከ ለዓለም ማህያዊ ይደልውክ ወስብሐት ወእዘዝ እስከ ለዓለም እዘዙ ይደልውክ ወስብሐት ወእዘዝ እስከ ለዓለም እዘዙ ይደልውክ ወስብሐት ወእዘዝ እስከ ለዓለም መንግሥቱ ይደልውክ ወስብሐት ወእዘዝ እስከ ለዓለም መንግሥቱ ይደልውክ ወስብሐት ወእዘዝ እስከ ለዓለም ስልጣኑ ይደልውክ ወስብሐት ወእዘዝ እስከ ለዓለም ስልጣኑ ይደልውክ ወስብሐት ወእዘዝ እስከ ለዓለም ኮናኑ ይደልውክ ወስብሐት ወእዘዝ እስከ ለዓለም ኮናኑ ይደልውክ ወስብሐት ወእዘዝ እስከ ለዓለም ኢየሱስ ይደልውክ ወስብሐት ወእዘዝ እስከ ለዓለም ኢየሱስ ይደልውክ ወስብሐት ወእዘዝ እስከ ለዓለም ክርስቶስ ይደልውክ ወስብሐት ወእዘዝ እስከ ለዓለም ክርስቶስ ይደልውክ ወስብሐት ወእዘዝ እስከ ለዓለም ሕማሙ ይደልውክ ወስብሐት ወእዘዝ እስከ ለዓለም ሕማሙ ይደልውክ ወስብሐት ወእዘዝ እስከ ለዓለም ዓለም ለአምላክ ይደልውክ ወስብሐት ወእዘዝ እስከ ለዓለም ለአምላክ ይደልውክ ወስብሐት ወእዘዝ እስከ ለዓለም ስሉስ ይደልውክ ወስብሐት ወእዘዝ እስከ ለዓለም ስሉስ ይደልውክ ወስብሐት ወእዘዝ እስከ ለዓለም ይደልውክ ወስብሐት ወእዘዝ እስከ ለዓለም ማህያዊ ይደልውክ ወስብሐት ወእዘዝ እስከ ለዓለም እዘዙ ይደልውክ ወስብሐት ወእዘዝ እስከ ለዓለም እዘዙ ይደልውክ ወስብሐት ወእዘዝ እስከ ለዓለም መንግሥቱ ይደልውክ ወስብሐት ወእዘዝ እስከ ለዓለም መንግሥቱ ይደልውክ ወስብሐት ወእዘዝ እስከ ለዓለም ስልጣኑ ይደልውክ ወስብሐት ወእዘዝ እስከ ለዓለም ስልጣኑ ይደልውክ ወስብሐት ወእዘዝ እስከ ለዓለም ይደልውክ
ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ስሉስ ይደሉ ክብር ወስብሐት ወእዘዝ እስከ ለዓለም ሕያዊ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ይደሉ ክብር ወስብሐት ወእዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእነ ኢየሱስ ክርስቶስ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ዓለመ ዓለም ትንቢት ኢሳይያስ ምዕራፍ 5 ካብ ቁጥሪ 21 ክሳብ 30 ነቢይ ኢሳይያስ ተነበየ ትንቢት በረኸቱ ምስ ኩልናን ዘለዓለም ይኩን ኣሜን። እቶም ኣብ ቅድሚ ዓይነቶም ጠቢባን ብርእሶም ከዓ ሰብዓቱ ዝኾኑ ወይልኦም እቶም ንምሳይ ወይኒ ዝሕይሉ ዘስክር መስተ ንምሕዋስ ከዓ ዝብርትዑ ሰብ ወይልኦም መማለጃ ተቐቢሎም ንረሲእ ዘጥልቕዎ ንጻድቕ ድማ ጽድቁ ዘግድፍዎ ወይልኦም ንሕጊ እግዚኣብሔር ጌታ ሰራዊት ንዕቆም ንቓልቲ ናይ እስራኤል ቅዱስ ከዓ ተሓሲሞሞ እዮም እሞ ስለዚ ከምቲ ልሳን ሓዊ ንብርዒ ዘንዶ ንቁፅ ሳዕሪ ከዓ ብሃልሃልታ ሞኽ ብሃልሃልታ ሞኽ ዝብል ሱሮም ከም ብኽቡክ ክኸውን ዕምባብኦም ከዓ ከም ዕሻሽ ክተጉብ እዩ። ስለዚ ቁጣዕ እግዚኣብሔር ኣብ ህዝቡ ነደደ ኢዱ ከዓ ኣባታቶም ዘርግሐ እሞ ወቕዖም ኣኽራን አንቀጥቀጡ ሬሳኦም ድማ ከም ጎሓፍ ኣብ ማእኸል ኣደባባይ ኮነ ምስናይ ዝኹሉ ድማ ቁጣዑ ኣይተመልሰን ኢዱ እውን ገና ተዘርጊሓላ ነቶም ኣብ ርሑቕ ዘለዉ ኣሕዛብ ድማ ሰንደቕ ዕላማ ከልዕለሎም ካብ ጽንፊ ምድሪ ክሳብ ብፋዳ ክጽውዖም እዩ። እነሆ እውን ብፍጥነት ቀልጢፎም ክመፁ እዮም። ድኹምን ሰንከልከል ዝብልን ኣብ ማእኸል የልቦን ሓደ እኳ ኣይተኸስን ኣይድቅስን ቅናት ሕቖም ኣይፍታሕን ጥላም ሳእኖም ከዓ ኣይብተኽን ፍላጻታቶም በሊሕ ኩሉ ቀስቶም ድማ ግትሩ እዩ። ሸኾና ኣፍራሶም ከዓ ኣዝሒጥ እዩ። መንኰራኹር ሰረገላታቶም ከዓ ከም ህበብላ እዩ። ምጉዛሞም ነይቲ ናይ ዋዕሮ ይመስል ከም ሽደን ኣንበሳ ይጓዝሙ የጉራዕርዑ ዕዳኦ ግዳዮም ኣዒንቶም ኣብ ጽኑዕ ይወስድዎ ዘናግፉን የልቦን በታ መዓልትቲኣ ከም ሕማም ባሕሪ ኣብኦም ክሃሙ እዮም። ኣብታ ሃገር እንተጠመትካ ከዓ እነሆ ጸልማት ጸበባን
እቲ ብርሃን እውን ኣብ ደበናታት ይጽልመት። ነቢይ ኢዩኤል ዝተነበዮ ትንቢት በረኸቱ ምስ ኩልና ንዘለኣለም ይኹን ኣሜን። እቲ ሃገር እግዚኣብሔር ዓብይ ነገር ገይሩ እዩ እሞ ኣይትፍርሂ ተሓጐሲ ባሕውን ይበልኪ። እቲ እንስሳ መሮር እቲ መጓሰይ በረኻ ለምሊሙ ኦም ፍሬኡ ይፈሪ ኦም በለስን ተኽሊ ወይንን ከዓ ሓይሉ ይሂብ ኣሎሞ ኣይትፍርሁ። ኣቱም ደቂ ጽዮን ዝናብ ጽዮን ልክዕ ይሂበኩም ዝናብ ጸድያን ጽባሓትን ከም ቀደሙ የውርደልኩም ኣሎሞ ሓጐሱ እግዚኣብሔር ኣምላኩም ይበልኩም። ዓውዲ ውዲ እኽሊ ክመልእ መፅመቑታት እውን ወይንን ዘይትን ክጅርብብ እዩ። ኣነ ከዓ እቶም ኣንበጣን ኩርኩርታን ጎደብን ሓሰኻን ኣባኻትኩም ዝሰደድክዎ ዓብዪ ሰራዊተይ ዝበልዐን ዓመታት ክኻሰኩም እየ። መብልዕ ክትበልዑ ክትፀብቡን ኢኹም። ነቲ ተኣምራት ዝገበረልኩም ስም እግዚኣብሔር ኣምላኩም ድማ ከተመስግንዎ ኢኹም። ህዝበይ እውን ንዘለኣለም ኣይሓንኽን። ኣነ ኣብ ማእከል እስራኤል ከም ዘለኹ ኣነ ከዓ እግዚኣብሔር ኣምላኩም ከም ዝኾንኩ ብጀካይ ድማ ካልእ ከምዘይልኩ ክትፈልጡ ኢኹም። ህዝበይ እውን ንዘለኣለም ኣይሓንኽን። ብድሕሪ እዚ ክኸውን እዩ። መንፈሰይ ናብ ልዕሊ ኩሉ ስጋ ክኹዑ እየ። ኣወዳትኩምን ኣዋልድኩምን ክልበዩ ኣረበብኩም ሕልሚ ክሓልሙ ኣጓስኩም ከዓ ራእይ ክርእዩ እዩ። በተን መዓልታት እቲ እንሲ ኣብ ሰውትን ኣንስትን ባሮክ እኳ መንፈሰይ ክኹዑ እየ። ኣብ ሰማያትን ኣብ ምድርን ከዓ ተኣምራት ደምን ሓውን ኣዕኑድ ትክን ከርኢ እየ። እታ ዓባይን መፍሬትን መዓልቲ እግዚኣብሔር ከይመፀት ፀሓይ ኣብ ጸልማት ወርሒ ድማ ኣብ ደም ትልወጥ ክኸውን ከዓ እዩ። ከምቲ እግዚኣብሔር ዝበሎ ኣብ ከረን ጽዮንን ኣብ ኢየሩሳሌም ኣብቶም እግዚኣብሔር ዝፅውዕዎም ተረፍን ምልሓን ክኸውን እዩ እሞ ስም እግዚኣብሔር ዝፅውዕ ዘበለ ኩሉ ክድሕን እዩ። እነሆ ከዓ በተን መዓልታት እቲኣተን በቲ ግዜ እትን ንይሁዳን ንኢየሩሳሌምን ካብ ምርኮ ምስ መለስክዎም ብዛዕባ ህዝበይ ብዛዕባ ርስተይ እስራኤልን ነቶም ፋሕ ዘበልክዎም ንምድረይ ከዓ እተመቐልዋ ኣህዛብ ኣብኡ ምሳታቶም ፍርዲ ክኣቱስ ንኩሎም ህዝብታት ክእክቦም ናብ ለስ ዮሳፍጣ ክወርዶም እየ። ንህዝበይ ዕጫ ኣውርኦ ኩሉ ነመንዝራ ሰበይቲ ዋጋ ቆልዓ ሃቡን ጓል ድማ ንወይኒ ሸጥዋ ሰተዩ ከዓ ኣቶም ጢሮስን ሲዶናን ኩልኻትኩም ሃገር ፍልስጥኤምን ምሳይ እንታይ ኣለኩም? ብሩርን ወርቅን ወሲድኩሞ ነቲ ዝብህግ ክቡር ኣቕሓይ ከዓ ናብ መቓድስኩም ኣእቲኹሞ። ደቂ ይሁዳን ደቂ ኢየሩሳሌምን ከዓ ካብ ደቡብ ከተሕረቑዎምሲ ናብ ደቂ ዮናናውያን ሸጥኩሞም እሞ ፈደኡ ክትፍደይኹም። ምንም እኳ ፍዳ እንተፈለኹምኒ ኣነ ቀልጢፈ ብድንገት ፍዳኹም ናብ ርእስኹም ትመልሰኩም እየ። እነሆ ኣነ ካብቲ ይሸጥኩሞም ስፍራ ከበግሶም እየ። ፍዳኹም እውን ናብ ርእስኹም ክመልሰልኩም እየ።
نوداتكم نوالدكم نابئد لكي يهودا يشيطوا لي نساتهم نابتهم أبرحوا زلوا زمي ناب سب سابع كشيطوا ميهم زي እግዚአብሔር ተዛረቦ እዚ እግዚአብሔር ተዛረቦ እዚ ኣብ ማእከል ህዝብታት ኣውጁ ውግእ ኣዳለወን ኣዳልዩ ነቶም ጀጋኑ ኣንቅሕዎ ኩሎም ተዋጋእቲ ቅረቡ ይውፅኡ ማሕረሾም ሰይፊ ማዕፂዶም ከዓ ኩናት ስርሕዎ እቲ ድኹም ድማ ኣነ ጅግና እየ ይበል ኣብቶም ኣብ ከባቢ ዘለኹም ኩልኹም ህዝብታት ቀልጥፉ ንክትኣከቡ እግዚአብሔር ኣብኡ ጀጋኑ ኣውሪዶም ኣነ ነቶም ኣብ ዙርያ ዘለው ኩሎም ህዝብታት ክፈርድ ሲል ኣብኡ ቆመጥ እየሞ እቶም ህዝብታት ይበገሱ ናብ ደስ ዮሳፍጣት ዮሳፋጥ ይውፅኡ እክዮም ስለ ዝበል ዝዓበየ ቀውዒ በፂሑ እሞ ማዕፂድ ስደዱ እቲ መፅማቑ መሊኡ ኣጋነ ከዓ ይጅርብብ ኣሎሞ ንዑ ርገፁ መዓልታት እግዚአብሔር ኣብ ስለ ምብዳብ ቀረባ ያሙ ጭፍራ ኣብ ዕለስ ምብዳብ ፀሓይን ወርሕን ይፅልማ ከዋኽብቲ ድማ ብርሃኖም ይሓጉ እግዚአብሔር ካብቶም ይጓዝም ድምፁ ካብ ኢየሩሳሌም የሰምዕ ሰማይን ምድርን ከዓ የንቀጥቅጥ ምክንያቱም እግዚአብሔር ህዝቡ መዕቆብ ለቤተ እስራኤል ድማ ዕርዲ እዩ ኣነ ኣብ ቅዱስ ከርነይ ኣብ ጽዮን ዝነብር እግዚአብሔር ኣምላኽኩም ከም ዝኾንኩ ክትፈልጡ ኢየሩሳሌም ከዓ ቅድስቲ ክትከውን እያ ድሕሪ ዘውን ጓኖት ኣይክሓልፍዋን እዮም በታ መዓልቲ እቲኣ ክኸውን እዩ ኣኽራን ቦልዒ ወይኒ ነጥዑ ሩባታት ድማ ፀባ ከውሕዙ ካብ ኩሉ ሩባታት ይፍዳኻ ማይ ጃሕጃሕ ክብል እዩ ካብ ቤተ እግዚአብሔር ዓይኒ ማይ ክፍልፍል ንስለ ሸትን ድማ ክርስቲያ እዩ ኣብ ምድሮም ንጹህ ደም ክዕዮም እዮም ሰበይቲ ምለጢ ይሁዳ እተገብረ ዓመፅ ግብፂ ክትባል ኤዶም ከዓ ፅምፅም ፀንበረኻ ትኸውን እያ ይሁዳ ግና ዘለዓለም ነበር ኢየሩሳሌም ከዓ ንውሉድ ወለዶ ኣነ ድማ ነቲ ዘየፀረኽቦ ጆሞም ተፅርዮ እየ እግዚአብሔር ኣብ ጽዮን ነብር እዩ ነቢይ ኤርምያስ ዝተነበዮ ትንቢት በረኸቱን ምስኩን ሱላና ዘላለሙ አሜን። እቲ ነዚ ዝሰተይዎ ጥበበኛ መን እዩ? ነዚ ክገልጸልኩም ኣልኩ እግዚአብሔር ንመን ተዛረቦ? እታ ሃገር ሓደ እኳ ዝሓልፋ ዘየድላ ኮይና ከም ምድሪ በዳ ነዲዳ ዝቐደሲ ስለምንታይ እግዚአብሔር ከዓ ይብል ነቲ ኣብ ቅድሚኦም ዘንበርክኾም ከከይ ሓደጉ ድምፀይ ከዓ ኣይሰምዑን እናተመላለሱ ተናኸበት ንትሪ ልቦም ከብቲ ኣቦታቶም ዝተምሃርዎ ደድሕሪኦም በዓል ሰዓቡ እሞ ስለዚ እግዚአብሔር ጎይታ ሰራዊት ኣምላኽ እስራኤል ከምዚ ይብል ኣሎ እንሆ ኣነ ነዚ ህዝቢ እዚ መሬት ከብልዖ ማይ ስሚ ከዓ ከስቲየ ኣብ ማእከል እቶም ንሳቶም ኣቦታቶም ዘይፈልጡ ህዝብታት ፋሕ ከብሎም ክሳዕ ዝብልኦም ድማ ደድሕሪኦም ሰፈይ ክስንድወሎም እየ እግዚአብሔር ጎይታ ሰራዊት ከምዚ ይብል ኣሎ ኣስተሪልኩም ብኸይቲ ኣንስቲ ክመፃ ሳውሩ እተን ለባማት ክመፃ ድማ ላኣኹለን ሃገር ስለ ዝሓደግና ኣባይትና ከዓ ስለ ዘፈስነዎ ሓፍረት ለስና ኣታ ክንደይ
ኣታ ክንደይ ጠዲእና ኢና ዝብል ድምፂ ቁዝማ ካብ ጽዮን ይስማዕ ኣሎ እሞ ኣዒንትና ናብዓትን ብቐስራ ከበሮ ዓይናውን ናይ ማይ ክኸውሕዝ ከቲፉ ይቆዝማልና። መጽሓፍ ዲዮስቆሮስ አንቀጽ 19 መጽሐፈ ዲድስቅልያ ዘአበዊነ ቅዱሳን ሐዋርያት በረከቶም ይሃሉ ምስሌነ ለዓለመ ዓለም አሜን። አንቀጽ መጽሐፈ ዲድስቅልያ አንቀጽ እስራ ወተሳቱ መጽሐፈ ዲድስቅልያ ዘአበዊነ ቅዱሳን ሐዋርያት በረከቶም ይሃሉ ምስሌነ ለዓለመ ዓለም አሜን። በእንተ ከመ መፍትው ይቀቡ ወይፈጽሙ ዕለት በዓላት በፍስሐ መንፈሳዊት እቀቡ እንከ ዕለተ በዓላት በፍስሐ መንፈሳዊት ኦ ፍቁራን አሃው ቀዳሚ በዓል ዘውእቱ ልደቱ ለክርስቶስ ግበሩ አመስራ ወሐሙሱ ለታስዕ ወር በህልቆ ሐሳበ ዕብራውያን ወበህልቆ ሐሳበ ግብፃውያን አመስራ ወተሱ ለወርሃ ታኅሳስ ዘውእቱ ራብዓይ ወር ወእምድኅሬሁ ግበሩ በዓለ ኤጲፋንያ በዘቦቱ አርአየ እግዚእ ስብሐተ መለኮቱ በውስተ ጥምቀት በቅድመ ዮሐንስ በፈለገ ዮርዳኖስ ወግበሩ አመሰብኡ ለአስራይ ወር በህልቆ ሐሳበ ዕብራውያን ወበሐሳበ ግብፃውያን እሰ አመአስሩ ወአሚሩ ለወርሃ ጥር ዘውእቱ ጦቢ በሃምሳይ ወር ወእምድኅሬሁ እቀቡ በንጽ 40 ዕለተ ጾመ ቅድስተ እንተ ይእቲ ትሜህረነ ጽሙና ወትዕግሥተ በጾም ወበጸሎት ወታቀርበነ ሀበ ክርስቶስ ወትትፌጸም ዛቲ ጾም ቅድስት በዕለተ ፋሲካ በዘባቲ ኮነ መድኃኒት ወባቱ ይኩን ቀዳሜ ጾምክሙ በሰኑይ ዕለት ወተፍጻሜቱሰ በዕለተ ዓርብ ዘቅድመ ፋሲካ እስመ በሳኒታ ሆሳዕና በሰኑይ ዕለት ተጋቡ እልዋና ሃይማኖት ወሕግ እኩያን አይሁድ ወተማከሩ ላዕለ እግዚእነ በቀዳሚ ወር ብሩህ ዘውእቱ ሚያዝያ እስመ መጻ እግዚእነ ወእሙንቱሰ ይአምኑ ቦቱ ወይተወክፉ ተግሳጾ ወበእንተዝ ሀብሉ መድኃኒቶሙ ወአንትሙሰ ብፁዓን ወዘመድ ቅዱስ እስመ ኢኮንክሙ ከመ ዘትካት ሕዝብ አላ ድኅንክሙ እምልወግ ወእምአምልኮ ጣዖት አንትሙሰ ሕዝበ እግዚአብሔር ወለክሙ ተርእዩ አንቀጸ ሕይወት ዘቀዲሙ ጽልዋን ወምኑናን አንትሙ ይእዜሰ ኮንክሙ ህሩያኒሁ ወፍቁራኒሁ ወሕዝበ ቅዱሰ ለእግዚአብሔር እለ ድልዋን ትስብኩ መንክራቲሁ ለመድኃኒነ እስመ ይቤ ረከቡኒ እለ ይሐሰሱኒ ወአስተርአይኩ ለእለ ይሃለዩኒ ወእቤሎሙ ለሕዝብ ለእለ ኢያምኑ ስምየ ናሁ አነ ሐሰስኩክሙ ወአኮ አንትሙ ዘሐሰስኩኒ አላ ዳሙ አመንክሙ ብየ ወሰማዕክሙ በቤተ ክርስቲያንየ ሕግየ ወድኅንክሙ እምስሕተተ አማልክት ወተለውክዎሙ ለእግዚአብሔር አብ አሐዜ ኩሉ ወወልዱ ኢየሱስ ክርስቶስ ወኮንክሙ ህሉቃነ ምስለ እለ አምኑ ብየ እልፍ አእላፍ ወዘልፊተ አእላፋት ወአንትሙሰ ኢኮንክሙ ከመ እስራኤል እለ ይአምኑ ብየ ወበእንቲአሆሙ ይቤ ኩሎ አሚረ አነስእ እደዊየ ሀበ ሕዝበ ከለዳውያን እለ ኢይሰምዑ ወኢይትዔዘዙ ወይሐውሩ ፍኖተ እኪተ እንተ ኢኮነት ሰናይተ አላ ባሕቱ ሕዝብ ዘይተሉ ኃጢአተ ወያምዑኒ ወትረ ናሁኬ ርኢክሙ ከመ እሙንቱ አለውዎ ለእግዚአብሔር ወይአምኑ ወቱ ወበእንተዝ ይቤ ከመ እሉ አምዕዎ ለመንፈስ ቅዱስ ኦረ ልቦሙ ወተወሰከ ዲቤሆሙ መቅሰፍት ወከየህሊናሆሙ እስመ ይቤሉ ነአምን በክርስቶስ ወእሙንቱሰ ይአምኑ ከመ ውእቱ
ወእሙንቱሰ ያምኑ ከመ ውእቱ እግዚአብሔር አምላክ ዘተወልደ እምኀበ አብ እምቅድመ ፍጥረት ወልድ ዋሕድ ቃል አብ ወእሙንቱሰ ኢየአምርዎ ሕጹፃነ ሃይማኖት ወኢለበው ትንቢተ ነቢያት ዘተጽሕፈ በእንቲአሁ ከመ ይትወለድ ክርስቶስ እምድንግል እንዘ ያነብቡ ወይሰምዑ ወይቤ ናሁ ድንግል ትጸንስ ወትወልድ ወልደ ወይሰመይ ስሙ አማኑኤል እስመ ሕፃን ተወልደ ለነ ወልድ ተውህበ ለነ ወሕይወት ኮነ ዲበ መትከፍቱ ወይሰመይ ስሙ አብየ ምቅ ወመልአከ ሰላም እስመ አነ አመጽእ ሰላመ ለመላእክት ወሕይወትሰ ዚአሁ ወእበይ ቅድሜሁ ወአልቦ ማህለክት ለሰላሙ በረከቶሙ ለሐዋርያት ለያሉ ምስሌነ ለዓለመ ዓለም አሜን። ሃይማኖታዊ ኣብ ሃገር ሮማ ናይ ኩሎ ኤጲስቆጶሳት ኣለቃ ብግብሪ ፍጹም ዝኾነ እዚ ቅዱስ አውሊድስ ዳግማይ ከምዚ በለ ካብ ሰለስተ ኣካላት ሓደ ኣካል ካብ ሰማይ መውረዱ ካብ እመቤትና ቅድስት ድንግል ማርያም ነፍስን ስጋን ወሲዱ ሰብ ምዃኑ እግዚአብሔር ቃል መድኃኒና ኢየሱስ ክርስቶስ ካብኣ ተወሊዱ ምግላፁን ብተዋህዶ ሰብ ዝኾነ ኣምላክ ኮይኑ ኣብ መንጎ ሰብ ምምልላሱ ይእመን እዩ። እቲ ሓደ ኣምላክ እዩ፣ እቲ ካልእ ብእሲ እዩ ኣይብልን እየ። እግዚአብሔር ቃል ምስቲ ሰብ እመቤትና ቅድስት ድንግል ማርያም ወሰዶ ስጋ ሓደ ኣካል ሓደ ባህሪ ደኣዩ እምበር ካብ እግዚአብሔር ዝተወልደን ካብ ድንግል ዝተወልደን እንሆ ሓደ እዩ። ሓደ ስለ ዝኾነ ከዓ ይሓምምን ብስግኡ ይሓምም ሕማምና እውን ገንዘቡ ይገብር። ብመለኮቱን ሕማምና የርሕቕ ብሞቱ ንሞትና የጥፍር ንዓና ነገልገልቱ ብሕነት ዝሃበና ንሱ እዩ። ንዝኣምንዎ ትንሳኤ ገለጸሎም። ከምኡውን ኣብታ ዘለኣለማዊ ሕይወት ብጎይትነት ዘውረሳ መንግስተ ሰማያት ክትወሃብ ዘለዋ ሓጎስ ነፍሲ ሃቡ። ሰብ ስለ ዝኾነ መከራ ስለ ተቐበለን ንመድኃኒና ዝኸፍሎ እግዚአብሔር እዩ ኢሉ ክንዲ ዝሰብ ግን ሩቅ ብእሲ እዩ ዝብል እቲ ዝተሰቕለ ካብ መለኮት ዝተፈልየ ስጋ እዩ ዝብል መለኮት ናብ ሰብ ምዃኑ ተለዊጡ እዩውን ዝብል እንተሎ ነቲ እግዚአብሔር ሰብ ብምዃን ዝገበረሉ ድሕነት ኣይረኽብን እዩ። እቲ ካብ ድንግል ዝተወልደ ሓሚሙ ሞተ፣ ንሱውን ኣድሓነና። ድንግል ኣምላኽ ምስ ወለደት ናብ ዓለም ሕይወት ኣምፅአት። እዚ ብልቦና ሰብ እንተዝሕሰብ ሕይወት እግዚአብሔር ጥራይ ናብ ንምሳይ ኣብፅሖ። ብሞቱ ንሞት ካብኦም ኣጥፈየ፣ ብትንሳኤኡ ድማ ኣብ ሕይወት ኣሰጋገሮ። ድሕነት ካብ እግዚአብሔር እምበር ካብ ካልእ ካብ ዘይተረኽበ ዓለም እውን ዳግማይ ብኡ ካብ ተሓደሰ እቲ ዝተወልደን ዝተሰቕለን መከራ ዝተቐበለን መድህን እዩ። እመቤትና ቅድስት ድንግል ማርያም ዝወለደቶ ካብ መለኮቱ ዝተፈልየ ሩቅ ብእሲ ኣይኮነን። እቶም ኣይሁድን ዝሰቐልዎ ሩቅ ብእሲ ኣይኮነን፣ ካብ ድንግል ብስጋ ዝተወልደ ኣምላኽ እዩ እምበር ኣይሁድ ዝሰቐልዎ እውን
ንሱ እዩ ናይ እዞም መምህራን ኣቦታትና በረኸቶም ምስ ኩላትና ይኹን ኣሜን። እሴተ በእንተ ኩሉ ዘገር ማርያም ሰናይ ዘታፈቅር ምህረተ ሶበሰ ትታቀቢ ዘዚአየ ኃጢአተ እሚሃዮ ተሳተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ተባወ ሰላም ለኪ ቡርክት አንቲ እማንስት ወብሩክ ከርሥኪ ተፈሥሒ ፍሥሕት ኦ ልዕልተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ በረከታ የሀሉ ምስለን ዓለም ዓለም አሜን። ወሃሎ አሐዱ ብእሲ ሊቀ ጳጳሳት ዘሀገረ ቁስጥንጥንያ ዘስሙ ዮሐንስ አፈወርቅ ወእንዘ ሀለው ውእቱም ቅድመ ይንሣእ ሽመተ ቅስና ወሊቀ ጵጵስና ወሀቦ ጴጥሮስ መራሁት ወዮሐንስ ወንጌለ ወሀቦ ወይቤልዎ ኢትፍራ ዘአሰርከ በምድር ይኩን እስረ በሰማያት ወዘፈታሕከ በምድር ይኩን ፍትሐ በሰማያት አእመርነ ኦ ድንግል ሐዲስ አደረ ውስቴትከ መንፈስ ቅዱስ እስመ ንሕነ ተፈነነ ሀቤከ እመምህርነ አብይ ኢየሱስ ክርስቶስ ወአነ ውእቱ ጴጥሮስ ዘተውህበኒ መራሖተ መንግሥተ ሰማያት ወናሁ ወሀብኩከ መራሖተ ቤተ ክርስቲያን እለ ውስተ ኩሉ አጽናፈ ዓለም ወይቤሎ ካልኦኒ አነ ውእቱ ዮሐንስ ዘተናገርኩ በጥንተ ስብከትየ በወንጌል ወእብየ በቀዳሚ ሀሎ ቃል ውእቱ ቃል ሀሎ ሀበ እግዚአብሔር ወእግዚአብሔር ውእቱ ቃል ወኮነ ውእቱ ከመ ሰይፈ እሳት ላዕለ ጸላእያን ወካዕበ ናሁ ተውህበ ለከ እምኀበ እግዚአብሔር እግዚእነ ኢየሱስ ክርስቶስ ወአእምሮ ዘበአማን ከመ ትሕጽኖሙ ለሕዝብ በሃይማኖት ርትዕት ወእንዘ ይጸልይ ቅዱስ ዮሐንስ በአቲ ሌሊት ናሁ አስተርአየቶ እግዝእትነ ቅድስት ድንግል በክሌ ማርያም ወላዲተ አምላክ ምስለ መልአክ በልብስ ጻዕዳ ከመ በረድና ዘዘተቧት ናቶ ሪቸ ደቂቀ ወንጌል ከመ ታስተርእዮሙ እግዝእትነ ማርያም ወትናዘም ለቅዱሳን ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ናዛዚትነ ማዕዘን ዋይደርዞትነ ምሳን በማዕተይኪ ተሰውለብሬ ማለሳኖ ተስፋ ለውዛን በጊዜ ጸሎት ወንታን ወበጊዜ ጸሎት ፍቅራን ለናዝዞት ለኒ አዘዝመካ ወላዲተ አምላክ ማርያም እንበለ ሰብሳ ወሩካቤ ቺዚ ተቃለይ ፋቤ ፈተቲም በረከታው ኪማዛ ከከድለነጋ እሲ ወለዘረከቦ ልታቤ ህብሰ ከመት ኢሳያስ ይቤ ስብሐት ለንቺ ማርያም በልቆ መላይ ዛሬም ባለች ማርያም ባለች ማርያም መልኩለት ጽፋት ይደሉ ለታምርኪ ዮም ወበታምርኪ ተፈሳ ኩሉ ዓለም አዴና ቅድስት ድንግል ማርያም ከም ተንኮን ሕጂ ዘማለድ ኩሎም አማልድልና ቤተናን አምላኽናን መድሓናን ኢየሱስ ክርስቶስ ኩሉ ስለና ኢሉ ዝበፅሓካ እናዘከርና ኣብ ቤትካ ተረኺብና ኣለና እሞ ጾምና ጸሎትና ስደትና ናይ ልብህና እምነት ስኻ ትሪኦ ስኻ ትቕበሎ በልና ሰላማ ጀሚርካ ብሰላም ኣፈፅመና ኣብ ሰማያት ትነብር ኣቦና ስምካ ይቀደስ ምስተዋት ምጽአ ባርካ ካብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና በደሉና በደሉን እንዝሓደግናሎም በደልና ምሳና ኣፋልጠና በረ ፈተና ይተትወና መንግስትን ኃይልን ክብርን ዘለዓለም ነትካ ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ብሕሊና በድንግል ስጋኹም ኣደይ እግዚአብሔር ጸባዖት ጌታ ሰራዊት ሰላም ለክሎ ስበይ ካበንስ ፍረከስ ጸጋ
እግዚአብሔር ምሳበ ሳበዮ ኦፍስት ሴት ደስ ደስ ይበል ኃጢአት ኃጢአትና ሰሬልና አፈኩን ወልድ ኢየሱስ ክርስቶስ ምንታና ኃጢአት ለምንልና አሜን። ኢየሱስ ክርስቶስ ጦማስም ለዘይጽውዖ ኢየሱስ ክርስቶስ ብስተ ሕይወት ኢየሱስ ክርስቶስ ማምላኒ ለዘይበሎ ከመ ይባርኩነ ይብየኑ አዳሞ ለሰዋይነ ይትብዮ ወልዳሁ ነዚዮ ኢየሱስ ክርስቶስ ዘአጽልቲሁ ምስሌሁ መስቀሎ መቱ ቅድሜሁ አዘገወይኖ ቁርባና ምግቦ ሥጋሁ ያባነ ቤተ መርዓሁ ወዘተናው አመ የጻነው ለምሳት ግባር ለምስተ ለተባ ሥጋከ ንሴሰዮ ወለነቃደም ከንረውዮ ኢየሱስ ክርስቶስ በግዘ ቀራንዮ ላይ ከዝነነ ከሚራዮ ዘዚያ ሱራፊ ለስለት ወበማተካ አምላካዊ ለኩልናዮ ስዳድን ጸልይ ንጸልዎ ወለነቃደም ከንጸልዎ ኢየሱስ ክርስቶስ ምስካይ አይሁዳዊ ከአዲያዊነ ሥላሴ ዛልሞ ይተወልደ እማርያም ዘይቤለከመቦ አይኩራት ዓለም ለይወል ከመከልሂቦ وفسد منبسهم وأفد عليهم قديم واسبقهم سألوا في عالم زين العالم عالم آمين يبلغ من قديم واسل عيهود بتفوا وتزروا واستعزنا فمدر وتكونوا صلعنا باب كلهم أحزاب وتحسروا كلهم أحزاب ويرقمكم كله ذريكم وتكونوا ትሑታነ ወፍሉጣነ እምኩሉ ወትትመዘበር ሀገርክሙ ወትፈልስ እምኔክሙ መንግሥት ወክህነት ወትንቢት ወመስዋዕት በከመ በለክሙ ቀዲሙ ወይነስኡ አለጢን እምኔክሙ ወትከውን ቅድስተ ቅዱሳን ሀደረ አራዊት ወእንስሳ ወኃይሉ ገገዳም ወበአተ ፈያት ወኢየንተ ዝክረ ስመ እግዚአብሔር ክቡር ይጸረፍ ላዕለ እግዚአብሔር ወይሄስኡ ግብሮ ርዎ ለእግዚአብሔር በኩሉ ልብክሙ ወተቃደሉ ከመ ይቅድምክሙ አሕዛብ ርሑቃነ በውያ መንግሥተ ሰማያት ወትርህቁ አንቱም ደቂቀ መንግሥት እምኔሃ ወይወዲክሙ ውስተ ኩነኔ ዘለዓለም ወይወዲክሙ ውስተ ኩነኔ ዘለዓለም ወይከውን ክፍልክሙ ምስለ ከይሲ ዘይጸንሕ ፍኖት ወርስትክሙ ምስለ ወልደ ሀጉል ዘይሰምዕ ነፍሶ በስመ ክርስቶስ ቅዱስ እግዚአብሔር ሳይሉ ምሕረቱ ያህል ለዓለም ዓለም አሜን። አመትመስለ ኮንኖ ምስለ ገቦ ዋይጋ አማይፀንኩ ነፍሴ ውስተ ኢየሱስ ክርስቶስ ዜና ሰማያት ወምድር በእንቲአ በቆረጠከ በበትር ለሰይጦትከ ከመ ገብርኤል ብሩክ ሃሌሉያ በሳይለ ምሕረትከ ኢየሱስ አድኅነነ እምታኩሎ ሥጋወነ ስብሐት ለከ ኢየሱስ በአፈ ኩሉ ቅዱስ ለሩቃን ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰረቁ ስብሐት ለከ ኢየሱስ አላግዱ ጌታናን አምላክናን መድኃኒናን ኢየሱስ ክርስቶስ ካብ ቅድስናኻ ቅድስና ካብ ረድኤትካ ረድኤት ክፈለና ጾምና ጸሎትና ስግዳና ኩሉ ድማ ተቐበለልና ኣብታ ሰማያዊት መንግሥትኻ ርስቲ ዘውርስ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ዕለት መግብና ለማቕረብና በደሎም ከም እንዳሓደግና በበደልና ንክሰና ድገና ክፋድና ኣብ ፈተና ይተእትወና መንግሥትን ሓይልን
زلعلم نتكاي مأمين نقدوس قبل ملا سلام ترى سلام لك حنا بنقلي بالشقاق الرجال يرتبط كوي تسراوي سلام لك السقي كاب عن السمبرتي غي فركزكم بقي أم تسقى يا بير مساقي يوبسط دسوكي أتيات ناصر يلنا نفتور بخير يسوع فأنت أنا محرت لمن ابنا Cyprus may be a loony better than Howard, Coma Garin, and Sadeki, Jerusalem, Jerusalem is Psycho is maybe loony. Better be here now. وقوم إجرينا وصدقي يروساليم يروساليم سهنت كما حجر تفساكو اسمعي بيتك عليه نحاول እግዚአብሔር ነሐውር ወቆማ እገሪነ ውስተ ጻድቂ ኢየሩሳሌም ኢየሩሳሌም ሰህንጽ كما حجر فساكو اسمعي بيتك عليه ኢየሩሳሌም እስተህንዝ ከመ ቁሙ ወአጽምዑ ከመ ንኩን ድልዋነ
ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወንጌለ መንግሥት ሰማያት ቀሪባ ያመኑት አብሎጅ ጭርዮስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዕይኾን። ወንጌል ማቴዎስ ምዕራፍ 21 ካብ ቁጥሪ 18 ክሳብ 22 ንግሆ ናብ ከተማ ክምለስ ከሎ ጠመየ። ኣብ ጥቓ መገዲ ሓንቲ ኦም በለስ ርእዩ ናብኣ ኸደ። እንተኾነ ቆፅሊ ጥራይ እምበር ሓንቲ ፍረ ስለ ዘይረኸበላ ደጊም ካባኺ ንሓዋሩ ፍረ ኣይረኸብ በላ። እታ ኦም በለስ ከዓ ሽዑ ንሽዑ ነቐፀት። ደቀ መዛሙርቲ ድማ ርእዮም እዛ ኦም በለስ ከመይ ኢላ ቡቡ ነቐፀት እናበሉ ተገረሙ። ኢየሱስ ከዓ ብሓቂ ብለኩም ኣለኹ እምነት እንተኣልያትኩም እሞ እንተዘይተጠራጠርኩም እዛ ኦም በለስ ከምዝኾነቶ ጥራይ ኣይኮነን ትገብሩ። ነዚ እምባዝ እውን ተለዓል ናብ ባሕሪ ትወርወር እንተበልኩምሞ ክኾነልኩም እዩ። ኣሚንኩም ብጸሎት ዝለመንኩም እሞ ዘበለ ኩሉ ነገር እውን ክትቅበሉ ኢኹም እናበለ መለሰሎም። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ንደቀ መዛሙርቱ ንኣምን ቃለ ቅዱስ ወንጌል። ድህረ ወንጌል በሰርክ ዕለት ብሩክ ወፃ ኣፍኣ ሃገረ ምስራር ዳይሁ ክርስቶስ ኣምላክነ ርህበ ወሃሰሰ መንገለ መብልዕ ወርእየ በለሰ እምርሁቅ ወሆረሃ ቢሃ ከመ ይስስ በውስቴታ ፍሬ ወኢረከበ ዘእንበለ ቆፅል ወረገማ ወየብሰት እምስረዊሃ ወአርዳኢሁ አንከሩ ወይቤልዎ ለእግዚእነ ናሁ የብሰት ዛ በለስ ይቤ ለሊሁ ረስዩ ለክሙ ሃይማኖተ ውስተ አልባቢክሙ ወኩሉ ይትእዘዘክሙ ኢታንኩር በእንተ ዛቲ ዕፀ በለስ እስመ በአሐቲ ቃል የብሰት እምጉንዳ ለእመ ብክሙ ሃይማኖት ይከውን ለክሙ ከመ ታፍሉሱ ዛተ ደብረ እመካና ንዑ ርእዩ ኦ አብዳን ዘኮነ እምዛቲ በለስ ግበሩ ሰናየ ፍሬ ለእግዚአብሔር ግበሩ ንስሐ ኦ ሃካያን ከመ ትትመጠው ስሬተ ህጽቡ ገጻቲክሙ በአንብዕ ብዙሕ እስመ በአንብዕ ይደመሰስ አበሳ አህቱ መሃትዊክሙ በትሩፋት ከመ ያብርህ ለክሙ በውስተ መካነ ፍትሕ ሕማም በእንተ ሁከ ወርኢ ከመ እግዚአ ኩሉ ሃመ በእንቲአከ ከመ ያድህንከ ለንሰብህ ስሞ እስመ ውእቱ ገብረ ምስሌነ ምህረተ በከመ በምሕረቱ ክርስቶስ መድኃኒነ መጻ ወሃመ ወበሕማማቲሁ አድኃነነ።
እዛ ቦታ እዚኣ ምእንቲ ኣብዛ ቦታ እዚኣ ምእንቲ ክንፀንዕ ብስም ቅዱሳን ኣቦታትና ተሰሚዩ ቦታታት ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ኩሉ ክፉእ ክኽውሎም ንኣና እውን ሓጢኣትና ምእንቲ ክሓድገልና ንጸልይ። ኣብዚ ቦታ እዚ ኮነ ኣብ ካልእ ቦታ ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ንዓና ኮነ ንዓታቶም ጎይታ ንሂወትን ጥዕናን ሂቡ ሰናይ ምእንቲ ክንገብር ንኣና እውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ተሳሃል ባሕሪ ብኣፍላግ ብቀላያት ብኣየራት ብካልእ መገድታትን ምእንቲ ዝገሹ ቦታትናን ኣሕዋትናን ጎይታ ብቆነ መገዲ መሪሑ ብሰላምን ብርሃዋን ናብ ዓም መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ናውትን ዓዋምን ወይንታትን ፍርያት ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ መጥፋእ ኣድሕኑ ናብ ፍጹም ናብ ፍጻሜ ምእንቲ ከብፅሖን ሓጢኣትና እውን ክሓድገልና ጸልዩ። ኣማሓደርትን ፈረትን ድያኑን ጎይታ ይቕረትኦን ምሕረቱን ምእንቲ ኸበና ልቦምን ሕያውነት ከረሕረሓልና ሓጢኣትና እውን ምእንቲ ክሓድገልና ጸልዩ። ኣሚኖም ምእንቲ ዝመጡ ቦታትና ሊቃነ ጳጳሳትን ጳጳሳትን ኤጲስቆጶሳትን ኤጲስቆጶሳትን ቆሙሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ። ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ኣብ ቅንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ሓንቲ ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ሊቃነ ጳጳሳትና ኣባ አንጦንዮስን ነፍሱ ክዕርፍን ከምኡውን ብውፃን ኣቦታትና ጳጳሳት ኣባ ሽኖዳን ኣባ መቃርዮስን ጎይታ ህይወቶም ብምሕላው ኣብ መንበር ስብከቶም ከጽንዖም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ሓድነት ማሕበርናን ናይ ኩሉ ማሕበረ ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብፅሓና ንሓጢኣትና እውን ምእንቲ ክሓድገልና ንጸልዩ። ቤተክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባእን ክቕበለሎምን ክባርኸሎምን ኣብ ጽቡቕ ስራሓቶም ንክጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ቦታን ስፍራን ንሰናይ ዝደኽሙን ንክርስቲያን ቤተ ክርስቲያን ዝሓስቡን ዝዝክሩን ሰብ ቁኑዖም ሃይማኖት ጎይታ ባሪኾ ዓስቦም ክህቦምን ምሕረቱ ክጸግቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ቁርባን ዝኸውን ስርናይን ዘቢብን ዕጣናትን መጽሓፍትን ካልእን ናይ ቤተ መቅደስን ኣቑሑት ዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ከፎም በብስሞም እናሰመና ክንዝክሮም ጥሎቡና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማሙትን መኳንንትን ሰበስልጣናትን ፍቅርን ክብርን ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ስጋ ዝደኸሙ ብሕማም ነፍሲ ተሸገሩ ረዳእ ዘይብሎም ኣረገውቲ መበላትታትን ዘኽተማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ሸጡን ሸያጥን ኩሎም ጽጉማትን
ويتا قرح رح لمن يقرأ لمن كره ولمن عنا ونحتياتنا من أنت قعد قلنا نصلي لو نام سدتين بناي مركو وردتين سقيون بعجان أنت تتحزن كلهم ويتا قبل كل ما صرت سكان ما صرت منفسن حراوسيو مرته بام عنا ونحتياتنا من أنت قعد قلنا نصلي እግዚአብሔር አምላክ ለሊዮም አብ ቅዱስ ቦታት ዝተኣከቡ ኩሎም ናይ ኣምላኽና ጎይታናን ይቕረታን ምሕረትን ቀልጢፉ ክመፅኦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ እቲ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ይቦ ክሳዓፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ كل فطور أطيعون إنسان طريقاً ونكدحن نعنا ونحتياتنا من أنت قاعد قلنا نصلي كلهم بتحساسبنا حضرات ولنا سبات كلهم እግዚአብሔር ብጽቡቅ ሓስቦም መንበር ብግዚኡ ከዓ ይቕረታው በመን نعنا ونحتياتنا من أنت قاعد قلنا نصلي كتاب سلام كبسنا كاب حسن تقارقار كفوق مقارن عادحين قاي رغم لنا حتياتنا من تقعد قلنا نصلي أملاقنا نكرح رحلنا نكرغم لنا لما لنا تقبلوا برهنة سعيو بدسام بحقوسن كرينا نفاسكاب سلام من فسام كبقعنا حاتياتنا ومن تقعد قلنا نصلي نكرح رحلنا نكرغم لنا لما لنا ونتقبلوا برهنة سعيو بدسام بحقوسن كرينا نفاسكاب سلام من فسام كبقعنا حاتياتنا ومن تقعد قلنا نصلي نكرح رحلنا نقرأ قبل لنا لما ننا ونتقبلوا برهان تنسايو دسام أحبسن كرينا نفاسكا بسلام من فسام كبكعنا حاتياتنا ومن تقعد قلنا نصلي ክርስቶስ አምላክነ በመጻዋዕነ በልዓነ በሕማማቲሁ ቤዘወነ ወናእስሞ እስመ ውእቱ ገብረ መድኃኒተ በብሳሳህ Kyrieleison, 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 Nadinai, Kyrieleison, Kyrieleison, Nadinai, Kyrieleison, Kyrieleison, Aosai, Kyrieleison, Kyrieleison, Aosai, Kyrieleison, Kyrieleison, Masias Nai, Kyrieleison, Kyrieleison, Masias Nai, Kyrieleison, Kyrieleison, Jesus Nai, Kyrieleison, Kyrieleison, Jesus Nai, Kyrieleison, Kyrieleison, Christos Nai, Kyrieleison, Kyrieleison, Christos Nai, Kyrieleison, Kyrieleison, Amaniel Nai, Kyrieleison, Kyrieleison, Amaniel Nai, Kyrieleison, Kyrieleison, Tesuta Nai, Kyrieleison,
eleison, Kyrie eleison, Sesutanain, Kyrie eleison, Kyrie eleison, Kyrie eleison, Kyrie eleison, Kyrie eleison, Ibnodinain, Kyrie eleison, Kyrie eleison, Ibnodinain, Kyrie eleison, Kyrie eleison, Taosnain, Kyrie eleison, Kyrie eleison, Taosnain, Kyrie eleison, Kyrie eleison, Masias nain, Kyrie eleison, Kyrie eleison, Masias nain, Kyrie eleison, Kyrie eleison, Jesus nain, Kyrie eleison, Kyrie eleison, Jesus nain, Kyrie eleison, Kyrie eleison, Christos nain, Kyrie eleison, Kyrie eleison, Christos nain, Kyrie eleison, Kyrie eleison, nain, Kyrie eleison, Kyrie eleison, Emmanuel nain, Kyrie eleison, Kyrie eleison, Tisbutanain, Kyrie eleison, Kyrie eleison, Tisbutanain, Kyrie eleison, Kyrie eleison, Kyrie eleison, Kyrie eleison, Kyrie eleison, Ibnodinain, Kyrie eleison, Kyrie eleison, Taosnain, Kyrie eleison, Kyrie eleison, Masias nain, Kyrie eleison, Kyrie eleison, Jesus nain, Kyrie eleison, Kyrie eleison, Christos Manuel nain, Christos nain, Kyrie eleison, Kyrie eleison, Emmanuel nain, Kyrie eleison, Kyrie eleison, Tisbutanain, Kyrie eleison, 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 Kyrie
ላይሶን ኪሪያ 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 ላይሶን ሰላም ለኪ ማርያም ርግብ ሰማያዊት ሰላም ወንስር መንፈሳዊት ስምረታ ወወልድ ወመንፈስ ቅዱስ መላኬ እምትካት ዘሐረይቺ ሰላም ጊዜ ጸልየት ችበት ከመይሁን ገብርኪ ቅድሜሁ ስግድ ዋስተብርኪ ዘዛዜክርዮ ጻማነግነትኪ ለዚየ ጸልየትኪ በዛ ከመይሁን ገብርኪ ቅድሜሁ ስግድ ዋስተብርኪ እንዘዳዘክር ጻማን ግረድኪ ርግቤ የዋይቴ ወወልድኪ ጊዜ ጸልየት ችበት ከመይሁን ገብርኪ ቅድሜሁ ስግድ ዋስተብርኪ ዘዛዜክርዮ ጻማነግነትኪ ስብሐት ለከ የምአጋሪከ በጊዜ ሰለስቱ ሰዓት ቅድመ ጲላጦስ ኢየሱስ ጠቢብ ወንጉሥ ረማዛት ከም ኃይለ መሲማ ስብሐት ለከ ተፈጸመ ብከ እግዚኦ ቃለ ዳዊት ሶበ ተካፈሉ በጻወ ፋሲል ልብሰ ሞገስ ስብሐት ለከ እፎ ሞታ ከዘባነ ገለተብጣቤ መቅሰፍት ገጽ ከኔ ተወግፈ ሀፍረተ ምራቅ ዛይሩ ወዘደቂቅ ስብሐት ለከ በጊዜ ሰለስቱ ሰዓት ዘናገር ወትረ መስዋዕተ ስብሐት ሐዋርያት አብሮ በዘርሐ ጽዮን እንግልጋ ዘፈኖ ከሎሙ መንፈስ ጸጋ ፈኑ ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ለከ ሐዋርያት አብሮ በዘርዓ ጽዮን እንግልጋን ዘፈኖ ከሎሙ መንፈስ ጸጋ ፈኑ ለነ እንበለ ንትጋ ያድገነ ምግባረ ዘሥጋ ስብሐት ለከ ስሉስ ቅዱስ የተጠበቅተ ስድስቱ በሳልስ ሰዓት ተፈጥሮቱ ለሰብእ በልቆ ዕለታት አርባ
إلا تعبدوا تندلوا سبع مصاب كما يعذبك ሐዋርያት ሰለስቱ በትሳት ሰባ ወይቱ ስላሴው ዘሲቀስቱ በጸላኤ ብርሃን ሰባ ከመዘቆይ ምግባሩ እንዘ ትሬዩ ወታምሩ ስላሴ ዘትምህሩ ስትባልክሙ ስብኮላይ ማገመ በደብረ ኮሬብ መካን ካልናሮ ወምእመን ለማርገብ ወላሮም ካህን ማሮን ስላሴ ሄራን ስብሐት ለእግዚአብሔር ቸያነ ዘፈጠረ ከመ ናንቆ ለማርያም ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወሰወይነ ኩሉ ብፅሓተ ሰማይን ምድርን ዝርህት ፈጠረ በሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልደ አብ ወናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ ፍጡር ዘይኮነ ብመለኮቱ ምስ ኣብ ማዕረግ ዝኾነ ኩሉ ዝተፈጥረ ብዘይካኡ ኣብዚ ምድሪ ዘሎ ይኹን ሰብ ሰማይ ዘሎ ምንም ዝተፈጥረ የቦን ምእንታና ምእንቲ ሰብ ምእንቲ ብርሃን ካብ ሰማያት ወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ንዘበጌታዊ ጲላጦስ ሽንታና ሓመመ ኦ ስሉስ ቅዱስ አብ ወልድ መንፈስ ቅዱስ ወራት ክርስቲያን ዝኾኑ ጥቓ በረኸ ሰማያውያን ምድራውያን ባርክ ጸጋ መንፈስ ቅዱስ ነበላና ኣብ ናይ ቅድስት ቤተ ክርስቲያን ኣብ ደገታት ምሕረትን በእምነትን ከም ዝረኸቡ ገበረልና ስላሴ ኸውን ክሳዕ መወዳእታ እስትንፋስ ፈጽመልና ጎይታ ኢየሱስ ክርስቶስ ዝሓመሙ ቁጥባቕ ፀሓዮም መፈውሶም መገሻን ዝኸዱ ኣቦታትና ኣዴታትና ኣሕዋትና ንሓትና ንቆን መገድምን ሓየሞ ብሰላም ንጥዕናን እናበትኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመ እዚኣ ፍረ ምድሩን ባርኽ ኣብ ገጽ ንርኢኻ ዘወትር ሓጐስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓዙ ብጽኑዓት ሓያላት ዝኾኑ ምለስ ብጽኑዓት ሓያላት ዝኾኑ ልቢ ነገሥታት መራሕቲ ሃገርን ምለስ ኩሉ ሳዕ ኣብ ቅድስት ቤተ ክርስቲያን ካብ ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ኮነ ሃይማኖት ኮይኖም ንዝመጡን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጎም ክኸፍሎም ዕጣን ቁርባን ወይኒ ብዘይቲ መብራህቲ መጋረጃ ብመጽሓፍቲ ንባባት ብኣቑሑ ቤተ መቅደስ ንዝሓሉ ይባርኽ ክርስቶስ ኣምላኽና ሕርያት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሕሎም ኣብ ቅድመ ፍሬን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ተጨነቐ ሰብነት ኩሉ ሓጐስ ብፅልሚ ዓሰርቲ ተኣስቡን ስደትና ምርኮን ዘለዉ መሪ መግዛእትን ተተሓዙን ወኣምላኽና ብምሕረትካ ድሕኖም ወመምርና ኢየሱስ ክርስቶስ ናባኻ ምንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኸውን ዘክረኒ ጎይታ ህዝብኻ ድሕን ርስኻውን ባርኽ ንዘለዓለም ሓልዎምን ኣቕብዮምን
عشرة خطاهم زر السماوات أربعا حدا كذا لا يسمى بصحبتنا
ዕለት ዓርቢ ዝጸለና ያዴና ቅድስት ድንግል ማርያም ወላዲተ አምላክ ምስጋና ወማርያም ድንግል ወላዲተ አምላክ ንስሐ ካብ አንስት በርቲ ኢኺ ፍረ ከርስኩም ብሩኽ እዩ ምክንያቱ ዘይርክሰት ፀሓይ ጽድቂ ጎይታ ካባኸ ተወሊድልና እዩ ፈጣሪና ስለ ዝኾነ ከዓ ኣብ ትሕቲ ክንፊ ረድኤቱ ኣቕሪብና እዩ ቅድስት ድንግል ለምንልና ወግዝእትና ማርያም ወላዲተ አምላክ ምስጢ ብርሃን ስለዝኾንኪ ይሃኸኒ ላይ ንኽእል ውዳሴ ምስጋና ንኽበክን ንኽበክን ኣለና ንስኺ ካብ ሰማይ ተዓቢኻ ምድሪ እትኸብሪ ብፍትደ ይኹን ምክንያቱ ልዕሊ ኩሉ ሕሊና ይኹኑ ኣኸ ዝመሳሰል ብዛዕባ ቤትክ ክብርክን ከዘንቱ ዝኽእል መን እዩ ኦ ማርያም መላእኽቲ የኽብሩኺ ሱራፌል ከዓ ይውድሱኺ እቲ ብልዕሊ ሱራፌልን ክሩቤልን ዝነብር ጎይታ መፅኡ ኣብ ከርስኺ ሓዲሩ እዩ ንሱ መፍቅር ሰብ ስለ ዝኾነ ናብኡ ኣቕረበና ናትና ሞት ሓጢኣት ኣብ ነሱ ፅዒኑ ናቱ ህይወት ሃበና ስለዚ ክብሪ ምስጋና ናቱ እንዎ ቅድስቲ ድንግል ለምንና ድንግል ወላዲተ አምላክ ቀደም ንክእል ናይ ድንግል ወላዲተ ዝነበረ ኣረኻ ሓደ ዘይባሉ ዘይተቃረስ ኣምላክ ቀዳማይ ተወለደ ምስጋና ስጋና ድማ ሓደ ቅዱስ ስሜት ኣለና እዚ መክረቱ ማዕረግ ስፌ ብድኽቲ ብንስ ክብድኽን ፅንቃይ ይወዝእ ፅጋ ትበዝሓ ብሓደ ብብዝሒ ኣንስቲካ ብብዝሒ ኣንስቲ ምስ ትበልፂ ሓንቲ ወላዲት ኣምላክ መንፈሳዊ ሃገር ይኹን ዝሃልህር ኣረኻ ሓደ ኣብ ልዕሊ ሕሩቤት ስራሕን ዝእነት ጎይታ ኮፊ ሓፍክዮ እቲ ንኩሉ ፍጥረት ዝምግብ ንፍረቱ ዝምግብ ኣምላኽ ኣትባሕቲ ሒዙ ፀብሃ ጠበቦ ንሱ ኣምላኽና ናይ ኩሉ መድሓኒና ዘለዓለም ሓላዊና ንሱ ዝፈጠረና ንመስግና ንሰግደሉን ነመስግንን እዩ እሞ ቅድስቲ ድንግል ለምንና Maryam right arm should come up with it to forgive more. Yeah, sarang kasawin ko karena sekarang mesti bisa apa kayak misalnya nak ቅድስት ድንግል ለምንና ማርያም ንጽሕት ንሱ ወላዲተ አምላክ ደቂ የተሰብ ለማኔት ሕይወት ሓጥራትን ምዕረት ክብሉል ናይ ክርስቶስ ወዲ ቅድስት ድንግል ለምንና ድንግል ማርያም ቅድስት ድንግል ሰላም
ኣይፀውርን ዓርፊ ዘይውስን ነቲ ዋላ ሓደ እኳ ስለዘይክእል ኣብ መጎዚ ምክንያት እዩ ኦ ምልክት ፀጋ ብዙሕ ክህልዎ ክርስቶስ ውዳሴኺ ይበዝሕ ንስኺ ቃል ኣብ ምሕደር ኮንኪ ኢኺ ንስኺ ንምእማን ህዝቢ ክርስቲያን እትእትዩ መጋረጃ ኢኺ ንስሉስ ቅዱስ ስግደት ኣስተምህረሎም ንስኺ ኢኺ እታ ሙሴ ዘለኣይ ዓርፊ ዓንዲ ሓዊ ዝተሸከም ንስኺ ኢኺ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መፂኡ ኣብ ክርስቶስ ተርስኺ ዝሓደረ እዩ ፈጣሪ ሰማያት ምድርን ታቦት ኮንኪ ኣብ ተርስኺ 9 ወርሒ ተሸከምኪ ንስኺ እቲ ሰማያት ምድርን ዘይክእልዎ ውሳኑ እምንቲ ኮንኪ ካብ ምድሪ ናብ ሰማይ መዳይቦ ምሳሌን ኮንኪ ብብርሃን ካብ ብርሃን ፀሓይ ይበልጥ ንስኺ እቶም ቅዱሳት ሰባት ሓጎስን ብደስታን ዝረኣይዎሙ ኮኸብ ተባሂሉ ዝወፀ ምብራቕ ኢኺ ኣብ እዋን ብሕማምን ብፃዕርን ክትወልዲ ፈሪዱ ዝነበረ ንስኺ ማርያም ግና ምልእተ ፀጋ ሓጎስ ዝብል ቃል ሰማዕና ቃል እዚ ከዓ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክና መሓርን ኣትሓመልና ምሓረና መፍቀድ ሰብ ስለዝኾነ ከዓ መፅኡ ኣብ ምእንቲ ዝክም ገብርኤል መላእክቲ ኮይኑ ማርያም ብርክቲ ኢኺ ፍረ ከርስኸውን ብርክቲ እናበለ ንወድወሰኪ ኦ ምልእተ ፀጋ እግዚኣብሔር ምሳኺ ሓጎስ ደስ ይብል ቅድስት ድንግል ለምንልና። ቅድስት ድንግል ለምንልና። Is with thee, and ascribe blessings in thy greatness, O awesome Virgin, who sent to thee joy with the angel Gabriel for the fruit of thy womb, hence you promised salvation for our race, and has brought us unto God his Father, and we see the good health. ቅድስት ድንግል ለምንልና። At marriage, overly worthy. Lo, has brought forth for us the Son of the Father who for he came and saved us from sin. ቅድስት ድንግል ለምንልና። Thou art the young shoot from the root of David. Thou hast brought forth for us in the flesh
our Savior Jesus Christ, only begotten, who was of the Father, who was hidden before the world, and hiding himself, took from thee in the form of a slave. Pray to him for us, O Holy One. Thou art the second heaven over the earth, O spotless God-bearer. From you has risen upon us the Son of righteousness, and thou didst bring him forth according to the prophecy of the prophets, without seed and without defender. Pray to him for us, O Holy One. ቅድስት ድንግል ለምንልና Thou art that tabernacle which was called Holy of Holies, wherein was the ark, which was covered on all sides with plates of gold, and had therein the table of the covenant and the pot of gold of the hidden manna. It was to save the Son of God. He came and dwelt with Mary, the Virgin without blemish. He was incarnate of her, and she brought forth in the Lord the King of glory. He came and delivered us. The garden of paradise shall rejoice. The Lamb that is in Bethlehem, the Son of the Father, who dwells forever in the Son, delivered us from sin. ቅድስት ድንግል ለምንልና Christians translate Bawang surat ka Bukit na lagi Kita Zengka Mesti Aman Selezim Suru ቅድስት ድንግል ለምንልና እግዚአብሔር ኣብ ልዕሊኡ ጠሚቱ ከሎ ያዕቆብ ዝረኣየ መሰላል ዝስኽእል ብኩሉ ከይፈሉ ፈልጥ ወይ ክምርመር ዘይከኣል ኣምላኽ ኣብ ተስኺ ብድንግልና ፀርግዮ እዩ። ስለዚ ምእንቲ ድሕነትና ክብል ካባና ዝተወልደ ጎይታና ኢየሱስ ክርስቶስ መድኃኒት እንክና ቅድስት ድንግል ለምንልና ቅድስት ድንግል ለምንልና አዳራሽና ቤታ የበስኪና ኤሌክትሮን ዝበት ኩሉ ዓለም ዋጅሕን ተባሂት ይለቱ ንዑ ድማን ምስኪን ተሰሚሱ ሕያዋን መፍቀር ሰብን ቅድስት ድንግል ቅድስት ድንግል ለምንልና ወመልእተ ጸጋ ርሰት ዘይበልኪ ድንግል ተሓጐሲ ደስ ይበልኪ ክብርት ኩሉ ዓለም ዝኾንኪ ጽርት ይብለ ዝጠፍእ ብርሃን ዘይተፈርስ መቕደስ ዘይተቐምን በትረ ሃይማኖት ምርኩሰ ቅዱሳን ናብቲ መድኃኒና ዝኾነ ሕያዋይ ወድቕ ይበመለና ምእንቲ ክንሓርና የርቕለና ኃጢአትና እውን ተስርየና ቅድስት ድንግል ቅድስት ድንግል ለምንልና ስምካ ይቀደስ ይትባረክ ትምጻእካ ወትምጻእ ሰማይ ይኩን ናይ ዕለት ምግብና ለመሃበልና ንሕናን ዝበደሉና በደሎም ከንዝሕደግናሎም በደልና ልሳና ህደገልና ካብ ኩሉ ክፉእ ኣድሕነና እምበርና ፈተና ይተእትወልና መንግስትን ሃይልን ክብርን ንዘለኣለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኸ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጸባኦት ጌታ ሰራዊት ሰላም ለካ ኣለኹ ንስኻ በንእሽቲ ብረኽቲ ኢኺ ፍሬ ከርስኹም ቡሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽሕቲ ደስ ይበልክ ኃጢአትና ሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ሃሌሉያ ስብሐት ለአብ
አብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ በወንጌል ለዘመሃረን በወንጌል ለዘመሃረን በኦሪት ወበነቢያት በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ በከመ መሃረነ እግዚእነ ስብሐት ለእግዚአብሔር አምልኮ ለዘፈጠረ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ ወስብሐት ወዘዝጸላለ ከኃይል ክብር ወስብሐት ወዘዝጸላለ አማኑኤል አምላክ የለከ ኃይል ክብር ወስብሐት ወዘዝጸላለ ኢየሱስ ክርስቶስ ለከ ኃይል ወስብሐት ወዘዝጸላለ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝጸላለ ጸወነየ ውእቱ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ ከመ በሰማይ ከማሁ ሲሳየነ ለዕለትነ ሀበነ ለዕለትነ ሀበነ ዮም ደግለነ ሳነ ወጌጋየ ሳነ ወጌጋየ ተዛበሰለ በአነ እግዚኦ በአነ እግዚኦ አላድነን ወባልሃነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዝዝ ለዓለም አማኑኤል አምላክ ለከ ኃይል ክብር
ወስብሐት ወእዘዝ እስከ ለዓለም አማኑኤላችን ከኃይልክ ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ሰማያት ይትቀደስ ወይኩን ፈቃድከ በሰማይ ከማሁ ሲሳየነ ለዕለትነ ሀበነ ልሳነ ወጌጋየነ ዓለም ለከ ኃይልክ ወስብሐት ወእዘዝ እስከ ለዓለም ከኃይልክ ወስብሐት ወእዘዝ እስከ ለዓለም ለከ ኃይልክ ወስብሐት ወእዘዝ እስከ ለዓለም አሜን አምላኬ ለከ ኃይልክ ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዘዝ እስከ ለዓለም አቡነ ዘበሰማያት ይትቀደስ እንዛይ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ሲሳየነ ዘለለዕለትነ ሀበነ ለዕለትነ ሀበነ ድግ ለነ አበሳነ ወጌጋየነ መነይነይነ ዛበስለ ኢታብአነ እግዚኦ ውስተ አድኅነነ ወባልሐነ እምኩሎ እስመ ዚአከ መንግሥት ኃይል ወስብሐት ለዓለመ ዓለም ለከ ኃይለ ክብር
ወስብሐት ወእዘዝ እስከ ለዓለም አሜን አምላኬነ ከኃይልክም ወስብሐት ወእዘዝ እስከ ለዓለም አማኑኤል አምላኬነ ከኃይልክም ወስብሐት ወእዘዝ እስከ ለዓለም ወእግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ኃይልየ ኃይልየ ወጸወነየ ውእቱየ ወጸወነየ ውእቱየ ንረዳየ አቡነ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ መለይነኒ ታብአነ እግዚኦ ውስተ አላድኅነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አሜን አምላኬነ ከኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬነ ከኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ጸወንየ ውእቱስ እስመ ኮንከኒ ረዳየ እብል ባኮቴነ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ መኒነኒ ታበሰለነ ይታብአነ እግዚኦ ውስተ አድኅነነ ወባልሐነ እምኩሉ
እስመ ዚአከ የእቲ መንግስት ይእቲ መንግስት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም ወስብሐት ወእዘዝ እስከ ለዓለም አሜን አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላካችን ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ኃይልየ ወፀወንየ ውእቱ ኮንከኒ ረዳኢ እብል ባኮቴየ አቡነ ዘበሰማያት ይትቀደስ ስምከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ደግለነ አበሳነ ወጌጋየነ ለዛብሰለነ ካብአነ እግዚኦ ሳላክለነ ወባልሃነ ኩሎ እስመ ዚአከ ይእቲ መንግስት ኃይለ ወስብሐት ለዓለመ ዓለም ለአምላክ ይደሎ ክብር ወስብሐት እስከ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ማህየዊ ይደሉ ክብር ወስብሐት ወእዘዝ እስከ ለዓለም ለኢዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለኢዘዙ ይደሉ ክብር ወስብሐት ወእዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለም እኩላኑ ይደሉ ክብር ወስብሐት ወእዘዝ እስከ ለዓለም በናኖ ይደሉ ክብር ወስብሐት ወእዘዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለም እማሁ
ይደሉ ስብሐት ወዘዝ ሰላም ለኢማሙ ይደሉ ወስብሐት ወዘዝ እስከ ለዓለም ለአምላክ ይደሉ ወስብሐት ወዘዝ እስከ ለዓለም ይደሉ ወስብሐት ወዘዝ እስከ ለዓለም ለስሉስ ይደሉ ወስብሐት ወዘዝ እስከ ለዓለም ለማህያዊ ይደሉ ወስብሐት ወዘዝ እስከ ለዓለም ለዕዘዙ ይደሉ ወስብሐት ወዘዝ እስከ ለዓለም ለመንግሥቱ ይደሉ ወስብሐት ወዘዝ እስከ ለዓለም መንግሥቱ ይደሉ ወስብሐት ወዘዝ እስከ ለዓለም ለስልጣኑ ይደሉ ወስብሐት ወዘዝ እስከ ለዓለም ስልጣኑ ይደሉ ወስብሐት ወዘዝ እስከ ለዓለም ምኩናኑ ይደሉ ወስብሐት ወዘዝ እስከ ለዓለም ምኩናኑ ይደሉ ወስብሐት ወዘዝ እስከ ለዓለም ኢየሱስ ይደሉ ወስብሐት ወዘዝ እስከ ለዓለም ኢየሱስ ይደሉ ወስብሐት ወዘዝ እስከ ለዓለም ለክርስቶስ ይደሉ ወስብሐት ወዘዝ እስከ ለዓለም ክርስቶስ ይደሉ ወስብሐት ወዘዝ እስከ ለዓለም ለሕማሙ ይደሉ ወስብሐት ወዘዝ እስከ ለዓለም ለሕማሙ ይደሉ ወስብሐት ወዘዝ እስከ ለዓለም ለአምላክ ይደሉ ወስብሐት ወዘዝ እስከ ለዓለም ለስሉስ ይደሉ ወስብሐት ወዘዝ እስከ ለዓለም ወስብሐት ወዘዝ እስከ ለዓለም ለዕዘዙ ይደሉ ወስብሐት ወዘዝ እስከ ለዓለም ወስብሐት ወዘዝ እስከ ለዓለም ለስልጣኑ ይደሉ ወስብሐት ወዘዝ እስከ ለዓለም ወስብሐት ወዘዝ እስከ ለዓለም ለኢየሱስ ይደሉ ወስብሐት ወዘዝ እስከ ለዓለም ይደሉ ወስብሐት ወዘዝ እስከ ለዓለም ለሕማሙ ይደሉ ወስብሐት ወዘዝ እስከ ለዓለም ለከ ይደሉ ለከ ይደሉ ስብሐት ወለከ ይደሉ ባርኮቴት ኦዚነ ኢየሱስ ክርስቶስ ለከ ይደሉ ኃይል ለከ ይደሉ ስብሐት ወለከ ይደሉ አኮት ኦ እግዚእ ኢየሱስ ክርስቶስ ዓለም ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኦሪት ዘጸአት ምዕራፍ 32 ካብ 7-7 ሽዑ እግዚአብሔር ንሙሴ በሎ እዚ ካብ ምድሪ ግብፂ ዘውፃእካዮ ህዝብኻ በዲሉ እዩ እሞ ኪድ ውረድ ካብቲ ዝኣዘዝክዎም መገዲ ኣግለሱ ምራሕ ፍሲ ገበሩ ሰገድሉን ሰውኡሉን ከዓ ወ እስራኤል
እቶም ካብ ምድሪ ግብፂ ዘውፅኻ ኣማልኽትኻ እዚኣቶም እዮም ድማ በሉ። እግዚኣብሔር ድማ ንሙሴ እዚ ህዝቢ እዚ እርእዮ ኣለኹ እንሆ ህዝቡ ፈሪር ክሳድ እዩ። ሕጂ ኹራይ ኣብኦም ክነድድ እሞ ክውድኦም ሕደገኒ ንኣኻ ድማ ዓብዪ ህዝቢ ክገብረካ እየ በሎ። ሙሴ ግና ኣብ ቅድሚ እግዚኣብሔር ኣምላኹ ከምዚ ኢሉ ተማህለለ ወእግዚኣብሔር ስለምንታይ ኩራኻ ኣብዚ ዓብዪ ሓይልን ብፅንዕቲ ኢድን ካብ ምድሪ ግብፂ ዘውፃእኻ ህዝብኻ ይነድድ ከመይ ከግብፃውያን ኣብ ኣኽራን ክቐትሎም ካብ ገፅ ምድሪ ከዓ ከፅነቶም ንመከራ ኣውፅኦም ኢሎም ዝዛረቡ ካብቲ ነዳዲ ኩራኻ ደኣ ተመለስ ካብቲ ህዝብኻ ክትገብሮ ዝሓሰብካዮ ንህዝብኻ ክትገብሮ ዝሓሰብካዮ ክፉእ ድማ ተጣዓስ ንኣብርሃምን ይስሐቅን እስራኤልን ናታቶም ንዘርእኹምን ከም ከዋኽብቲ ሰማይ ከብዝሖ እየ እታ ተዛረብካላ ምድሪ ድማ ብዘላ ንዘርእኹም ክህቦ እየ ንዘለኣለም ከዓ ክርስተይዋ እዮም ኢልካ ብርእስኻ ዝመሓልካሎም ንባሮትካ ዘክር። እግዚኣብሔር ድማ ካብቲ ንህዝቡ ክገብሮ ኢሉ ተዛሪብዎ ዝነበረ ክፉእ ተጣዓሰ። ሙሴ ድማ ተመልሰ ነተን ክልተ ጽላት ምስክር በዝንበትን እተጻሕፋ ብክልቲኡ ገጸን ጽሑፋት ዝነበራ ጽላት ኣብ ኢዱ ሒዙ ካብ ከረን ወረደ። From the Book of Wisdom of Solomon, chapter 1, verse 1-9. From the Book of Wisdom of Solomon, may his blessing be with us. Amen. Love righteousness. You who judge on earth, think about the Lord in goodness and seek him with sincerity of heart, because he is found by those who do not tempt him, and he is manifest to those who do not disbelieve him. For dishonest manifest to those for dishonest reasoning separating people from God, and when his powers examine someone, it convicts the undiscerning, for wisdom will not enter the soul that plots for evil. Now it will dwell in a body involved in sin, for a Holy Spirit of discipline flees from deceit and sends away in undiscerning reasoning. It will put wrongdoing to shame when it comes near. For wisdom is the spirit that loves mankind, but she will punish a blasphemer because of his words. For God is the witness of his thoughts, the true examiner of his heart, and the hearer of all things together. Therefore, no one who speaks unrighteous things will escape notice, nor want justice. For these shall be a close examination into the deliberations of ungodly man, and a report of his words will come to the Lord as proof in his lawlessness. ሃይማኖት አበ ነዛ መጥቢሳን እቶም ባህሪ የወል ምስድራኡ ሓደ ከም ዝኾነ ቅንዕቲ ሃይማኖት ዘይፈልጡ ዝትድወድኡ በለ ሓደ ኣካል ሓደ ባህሪ እውን ካብ ኮነ ብዘይምርመር ግብሪ ዝተወልደ ብሓቂ ቃል እግዚኣብሔር እዩ። ስጋና ክወሓድ ከሎ ንነፍሲ ሓዲጉ ስጋ ጥራይ ኣይተዋሃደን። ምስቲ እትፈልጥ እትዛረብ ነፍሲ ገንዘቡ ዝኾነት ስጋ ተዋሃደ እምበር ሰብ ኮይኑ ካብ ድንግል ማርያም ተወሊዱ ተገልጸ። በዚ ብምውሓዱ ከዓ ክልተ ኣካል ክልተ ባህሪ ናብ ምዃን ኣይክፈልን እዩ። ክልተ ባህሪ እውን ኣይበሃልን እዩ። ብዘይምፍልላይ ከም ቀደሙ ስራሑ ሓደ እዩ። ስጋ ዘይወሰደ ኣይኮነን፣ እቲ ስጋኡ እውን ብምትሓት ኣይኮነን። ብዘይ ምፍላይ
بزي ملوات بزي مخفال بتوحدو حقنيا سجاو إيو دامبر نزي زي أمن تتراتاري منافق كم زخونة يردانا كالوين متحواسن نزي زمسل كالي نجرن يبلون نبل إذي توحدو حقنيا سلزخونة تحواوس مبال أي سامعنيو ودي እግዚአብሔር والواحد نفسن سران وسيلو سب هنا كنبل كلنا بزي نجر زين تخونون نساتهم كم زعمنوه متحواس يولون ناي بحرية قال ناي بحرية سجا مخوان بحرية سجاون ناي بحرية قال ناي مخوان عيت لوطون كل يوم بحريات بزي ملوات بزي متحواس صنيعهم ينبرو دامبر نتي أعدنا زتزاربنا نردا إنا سب زهونه ناي ولد واحد أكالو أحد يو كم زبلنايو زي مرمرن زي نجرن سواهدو نفلت إنا نايرومي ليك باباسات أيوتين ديوس نابناي إلى إبيسكوبوس ساويريانوس أبزلاهو عبيد ملختو دقيموين كمزي ولا እግዚአብሔር ካብ ሰማይ ምስ ወረደ ኣብ ማሕፀን እመቤትና ቅድስት ድንግል ማርያም ምስ ሓደረ ካባውን ስጋ ነፍስን ወሲዱ ሰብ ኣብ ዝኾነሉ ግዜ ካብ ሰማይ ስጋ ሒዙ ኣይመፀን መለኮቱ እውን ካብ ምድሪ ኣይተረኽበን ንሱስ ቀዳማዊ ኣምላኽ እዩ ደኣምበር ንሱ እውን ስጋኡ ኣብ ማሕፀን ድንግል ፈጠረ ስጋኡ ኣብ ምፍጣር እውን ማንም ሓጃዚ ኣይኮናን ንሱ ባዕሉ ፈጠሮ እምበር ኣብ ኩሉ እቲ ስጋ ዝሰርሖ ስራሕ መለኮት ንሓንቲ ሰዓት እኳ ካብኡ ከም ዘይተፈልየ ንኣምን ኢና ጎይታናን መድሓኒናን ሰብ ኣብ ዝኾነሉ ግዜ ነቲ መለኮቱ ምስ ስጋኡ ብተዋህዶ ሓደ ከም ዝነበረ ንኣምን መለኮት ምስ ትስብእት ድሕሪ ምውህሃዱ ብዝኾ ስራሕ ካብ ሓድነቶም ፈፂሙ ኣይተፈልየን ምፍላይ የብሎምን ንመለኮት ጥንቲ ከም ዘይብሉ ድሕሪ ትንሣኤ እውን ከምኡ ንትስብእት ፍጻሜ የብሉን መለኮት ብዘይ ምርመር ተዋህዶ ምስ ስጋ ሓደ ኮይኑ ካብ ድንግል ጸባ ጸበወ ናይ መለኮት ጥንቲ ምርካብ ድሕሪ እቲ እግዚኣብሔር ቃል ብኢድ ዮሃንስ ክጥመቕ ኣብ ዮርዳኖስ ምስ ከደ እሞ ካብ ሰማይ ናይ ኣብ ቃል ካብ ዝተነግረሉን ድሕሪ ዮሃንስ ምስምዑን እዩ ኣይትበል ከምዚ ኣይኮነን እቲ ጥንቲ ዘይብሉ ኣብ ማሕፀን እመቤትና ቅድስት ድንግል ምስ ሓደረ ስጋ ምስ መለኮት ብተዋህዶ ሓደ ኾነ መለኮት እውን ንትስብእት ምፍላይን ምልዋጥን ብዘይብሉ ተዋህዶ ተዋሓደ ደኣምበር ኣብ መስቀል ተሰቒሉ ከሎ ንመለኮት ካብ ትስብእት ምፍላይ የብሉን ንሓንቲ ሰዓት ናይ ዓይኒ ሰም ዝኸውን እኳ መለኮት ካብ ትስብእት ኣይተፈልየን ኣብ ውሽጢ መቓብር ከሎ እውን መለኮት ካብ ትስብእት ኣይተፈልየን ካብ እመቤትና ቅድስት ድንግል ማርያም ብዝወሰዶ ስጋ ናብ ሰማያት ዓረገ ማዕረ ኣቦኡ እውን ተቐመጠ እቲ ቅኑዕ ሃይማኖት እዚ እዩ ከምዚ ኢሉ ዘይኣምን እንተሎ እታ ሃዋርያት ዝኣከብዋ ቅድስት ቤተ ክርስቲያን ትፈልዮ እያ ፈጣሪኣ እግዚኣብሔር እውን ይፈልዮ እዩ ዘብርህ ቀንዴል ናይታ ዓባይ ሃገር ሮማ ሊቀ ጳጳስ ናጣሊስ ከምዚ በለ መድሓኒና ብስጋ ዝገበሮ ተዋህዶ ይኣምን እየ ከመይ እግዚኣብሔር ቃል ብኣካሉ ብባህርዩ ጸኒዑ ነይሩ እዩ ንሰብ ምእንቲ ከሕድሶ ድማ ከይተለወጠን ባህሪኡ ከይገደፈን ሰብ ኮነ
በቲ ካብ እግዚአብሔር ኣብ ዝተወልዶ ቀዳማይ ልደቱ ወዲ እግዚአብሔር ኣብ እዩ ካብ ድንግል ብዝተወልዶ ዳሕራዋይ ልደቱ ድማ ወዲ ሰብ ኮነ ንሱ ሓደ ብመለኮት ምስ ኣብ ሓደ ማዕረ ዝኾነ ፍጹም ኣምላኽ እዩ ንሱ ጥራይ ካብ ድንግል ብዝተወልዶ ልደት ብስጋ ምስ ሰብ ሓደ ዝኾነ ፍጹም ሰብ እዩ ጎይታና ኢየሱስ ክርስቶስ ካብ ሰማይ ስጋ ሒዙ ከም ዝመፀ ዝዛረብ ወይ ከዓ እቲ ጎይታና ዝተዋህዶ ስጋ ብቅድመና ምንባር ምስ ኣብ ማዕረ እዩ ዝብል እንተሎ ዝተወገዘ ዝተፈለየ ይኹን ጎይታና ዝተዋህዶ ስጋ ካብ ድንግል ከም ዝተረኸበ ምሳና እውን ሓደ ዝኾነ ዘይኣምን እንተሎ ዝተወግዘን ዝተፈልየን ይኹን ብዛዕባ ጎይታናን መድሓኒናን ብግብሪ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ወሲዱ ሰብ ስለ ዝኾነ ነቲ ስጋዊ ነፍስ የብሉን ምትሓት እዩ ወይ ዘይዛረብ እዩ ዝብል ሰብ እንተሎ ዝተወግዘ ዝተፈልየ ይኹን ነቲ ክርስቶስ ብስጋ ምእንታና ሓመመ ዝብል ቃል መጽሓፍ ገዲፉ ብድፍረት ብዛዕባ ጎይታና ኢየሱስ ክርስቶስ ብስጋ ዘይኮነስ ብመለኮት ሓመመ ዝብል እንተሎ ዝተወገዘ ዝተፈለየ ይኹን እዚ መምህር ሶርያ ዝኾነ ኣገልጋሊ እግዚአብሔር ቅዱስ ኤፍሬም ኣብ መወዳእታ እዚ ድርሳን እዚ ዳግማይ ከምዚ በለ እግዚአብሔር ነቶም 10 ቃላት ብኢድ ዝፀሓፈሎም 2 ጽላት ኣብ ደብረ ሲና ሃበ ካሳኺ እውን እግዚአብሔር ቅዱስ ጽላት ፈጠረ እዚ ከዓ ስጋኡ እዩ ካብ ደብረ ሲና ሓውን ጸልማትን ወፀ ክሳኺ ከዓ ሰብ ዝኾነ ኣምላኽ ተረኽበልና ኣብ ደብረ ሲና ኣብ ልዕሊ ኣይሁድ ፍርሕን ረዓድን ተገብረ ብኣኺ ከዓ ኣብ ልዕሊ ኣይሁድን ሄሮድስን ዲያብሎስን ሰራዊቱን ስንባርት ተገብረ ከምኡውን ናይ ቁስጥንጥንያ ሊቀ ጳጳሳት ቅዱስ ኤራቅሊስ ብዛዕባ ነገረ ሃይማኖት ኣብ ዝተዛረበሉ ድርሳኑ ዳግማይ ከምዚ በለ ስጋ ዘይነበሮ ቃል ብዘይ ምልዋጥ ስጋ ተዋሓደ ጥንቲ ዘይብሉ ብኩሉ ፍጹም ክኸውን ከሎ ብስጋ በብንእሽቶ ዓበየ ብባህሪኡ ሕማም ዘይብሉ ንሱ መከራ ተቐበለ ሎሚ በቲ ሰብ ዝኾነሉ ብስጋ መከራ ተቐበለ ዳ እምበር በቲ ቅድም ዝነበረሉ ባህሪኡ መከራ ኣይተቐበለን ናይዞም መምህራን ኣቦታትና በረኸቶም ምስ ኩሉና ይኹን ኣሜን ኩሉ ተገበር ክሪተ ማርያም ሰናይ ዘታፈቅሪ ምሕረተ ሶበሰ ተታቀቢ ዘዚአየ ኃጢአተ እምያዮ ከዋተ ሰዓተ በሰላም ገብር ድንግል በድናኪ ወድንግል በስጋኪ እግዚአብሔር ጸባኦት ሰላም ለኪ ቡርካንቲ እምአንስት ወቡሩክ ፍሬ ከርሥኪ ታተፈሥሒ ፍሥሕት ኦ ምድር ጸጋ እግዚአብሔር ጸሎታ በረከታ ይሃሉ ጊዜና ዓለም ዓለም አሜን። ወሃለው አሐዱ ቀሲስ በደብረ አባብ መቃብር ስሙ ዮሐንስ ወፈርሃ እግዚአብሔር ውእቱ ወዘልፈ ታስተርእዮ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወተናገሮ ገሃደ እስመ ኮነ ያፈቅራ ፈድፋደ ወይትቀነይ ላቲ በኩሉ ኃይሉ ወሀተ ዕለተን ዝሃለው ውስተ በዓቱ ምስለ ረድኡ ወካልኦንኒ መነኮሰ ምስሌሆሙ ቦአ ብርሃነ ውስተ በዓቱ ወኮነ አምሳለ ድንግል እንተ ባቲ ክንፍ ከመ ንስር ወሰፍሐት ክነፊሃ ላዕለ አባ ዮሐንስ ወጸለለቶ ወሰገርዩ ርእዩ ረድኡ ወዝኩኒ መነኮስ ዝሃሎ ምስሌሆሙ አንከሩ ፈድፋደ ወሰብሕዎ ለእግዚአብሔር ወሰድዋ ለቅድስና ቅድስት ድንግል በክልኤ ማርያም ወደስዋ ለቅድስና ቅድስት ማርያም በክልኤ ማርያም ወላዲተ አምላክ
ታስተፈስሖሙ ለእለ ይትለአክዋ ጸሎታ በረከታ ይሃሉ ምስለ ዓለም ዓለም አሜን። ዋይለም ብርታን ለማይጨንቅ ተፈቅሎ ማለታን ተስፋ ለቅቡታን በጊዜ ጸሎት ማለታን በኢየሱስ ቁርባን ለናዞትና ይወስነካል ፈትቲሙ በረከታ ቡኪ ማዛ ገርቤ ለነዳይ ክሲ ለዘረከሞ ምዳቤ ህብስተ ከፈትት ኢሳያስ ቤ ስብሐት ለኪ ማርያም ስብሐት ለኪ ማርያም በልቆለቱ ለዝናብ ስብሐት ለሉ ለታምርኪ ወበታምርኪ ተፈስሐ ኩሎ ዓለም። ስግደትና ጸሎትና አምላክና ሁሉ ተቀበለልና አዴና ቅድስት ድንግል ማርያም ከምተን ሕጂ ዘማለድ ከበማዕና ድማ ብጸሎትኪ ተራድእና ኣብ ሰማያት ትነብር ኣቦና ኃይልን ክብርን ንዘላለም ናትካ የማን ኦግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ በህሊናከ ድንግል ኢኪ ብስጋከ ድንግል ኢኪ አደ እግዚአብሔር ቤታ ሰራዊት ሰላም ለካ አለ ስኺ ኻበ ንስቲ ብርኽቲ ኢኺ ፍረ ከርስኹም ብሩኽ ኦም ተጸጋ እግዚአብሔር ምስኺ ኦ ፍስሕቲ ደስ ይበልካ ኃጢአት ለማሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ኢየሱስ ክርስቶስ ቶማስን ለዘይጸውዖ ኢየሱስ ክርስቶስ ምስለ መድኃኒት ለዘይበሎ ከመ ይባርኩነ ይፈኑ አርዳኦ ለሰብአይነ ይስብሖ ወልታው ነዚዮ ቁርባን አምልኮ ሥጋ ዘገባነ ቤተ መራው በስተደስታው አበይጋቡ ለምሳለግማራው ለጥብሃ ሥጋከ ንሴሰዮ ለነቃደምከ ነረውዮ ኢየሱስ ክርስቶስ በገዘ ቀራንዮ ከንሜነከዮ ውሰዚያ ሶራፊ ለስለተነዮ ወለማመትከ አምላካዊ ለኩስናይ ዘየትባ ሥጋከ ንጸግቦ ወለነቃደምከ ንፈርቦ ኢየሱስ ክርስቶስ ምስካይ አይሁዳዊ ከአዲያሚነ ሥላሴ ላሎ ይተወለ ማርያም ዘይቤለከ መቦ አይጉራተ ዓለም ለይሁድ ከመገልብሪዎ ተአምር ዘገብረክ ተአምሪሁ ለእግዚእነ ወአምላክነ ወላዲነ ኢየሱስ ክርስቶስ ሳይሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። ወበሃቲ ዕለት ዐርገ እግዚእ ኢየሱስ ኢየሩሳሌም ወበአ ውስተ ቤተ መቅደስ ወምስሌሁ ብዝሃን አሕዛብ እምአይሁድ ወእምጸሐፍቶሙ ወአሐዱ አይሁድ ይትናገሩ በበይናቲሆሙ ወያንክሩ በእንተ እንጢሃ ለቤተ መቅደስ ወበያ ወጽንዓ ወእምዝ ይገልዎ ለእግዚእ ኢየሱስ ኦ ሊቅ ትሬእኑ በዛቲ መቅደስ በያ ወክብራ ወሰርጓ ወይቤሎሙ እግዚእ ኢየሱስ ወሰናይት በከመ ትቤሉ ወባይቱ እመ ፈቀድክሙ አንህዋ ወአነ አነስአ በثሉث ዕለት ወይቤልዎ አይሁድ በእንተ ዝንቱ ይእተ ነገር ያስተአብዱከ ሕዝብ ወይቤሎሙ እግዚእ ኢየሱስ እመሰ ያስተአብዱ ነገርየ ቦኑ ትክሉ ታስተሐቅሩ ነገርየ ወተአምራተ ዘእገብር ወይቤልዎ እመ ገበርከ መንክሬ ንሬኢ ወኢናስተሐቅር ቃለከ እስመ ትትናገር ዘኢይደሉ ወትሬስር ርእሰከ አምላከ ወይቤሎሙ እግዚእ ኢየሱስ እመሰ ኢገበርኩ ዘይመስል ግብሮ ለአብየ ኢትእመኑ ሳይሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። ምስለ ነግሮ ይጋገር
ኢየሱስ ክርስቶስ ያሰማያኑ ልትዋቀሱ ስብሐት ለከ ኢየሱስ ስብሐት ለከ ኢየሱስ ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጌታናን አምላክናን መድኃኒና ኢየሱስ ክርስቶስ ስለናልካ ዝሓመምካዮ ስለናልካ ዝቆሰልካዮ ኩሉ እናዘከርና ኣብ ቤትካ ጸሎት ብጾም ስግዳን ተኣኪብና ኣለና ኣምላኽና እንጸልዮ ጸሎት እንጾሞ ጾም እንሰግዶ ስግዳን ድማ ስኻ ተቐበለልና ኣምላኽ ናይ ሓቂ ሰገቲ እዩ ዝደሊ ተባሂሉ እሞ ንሕና ድማ ብሓቂ ብልቢ ብእምነት ክንሰግድ ንስኻ ሓግዘና ገጽካ ዘርኢ መንግስትኻ ዘውርስ ሰሙነ ሕማማት ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ዕለት መግብና ለመሃበና ንሕና ንዝበደልና በደሎም ከም ዝሓደግናሎም በደልናና ንሳና ንገልና ብዋድኽነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለምነትካ ይማእምን ወዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለዉ ሕልና ከድንግል ይኸ ብስጋኹም ድንግል ይኸ ወደ እግዚአብሔር ተዋት ጎይታ ሰራዊት ሰላም ለክለኹ ንስብካ አንስተ ብርክቲ ይኸ ፍረ ከርስኹም ብርኩ እዩ ኦምልተ ጸጋ እግዚአብሔር ምሳኺ እዩ ቆፍስቲ ደስ በልኪ ኃጢአትና ሰሪየልና ነፍርቶ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። እስመ ህየ አርጉ አሕዛብ ወህዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። እቶም ዓሌታት ናይ እግዚአብሔር ዓሌታት ከምቲ ምስክር እስራኤል ንስም እግዚአብሔር ክውድሱ ናብኡ ይድይቡ። ኣብኡ ዝፋናት ፍርዲ ዝፋናት ቤት ዳዊት ተነቢሩ ኣሎ። እስመ ህየ አርጎ አሕዛብ ሕዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። እስመ ህየ አርጎ አሕዛብ ሕዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። እስመ ህየ አርጎ አሕዛብ ሕዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። እስመ ህየ አርጎ ሕዝበ እግዚአብሔር ስማ እስራኤል ከመ ይግነዩ ለስምከ
አሕዛብ ሕዝበ እግዚአብሔር እስራኤል ከመ ይግረሩ ለስምከ ከመ ንኩን ልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ስብሐት ለከ ክርስቶስ ኩሎ ጊዜ መንግሥቶ ወጽድቆ ዘአወፈኒ አወፈይኩከ ሆየ ዲያቆን ነሱ እስመ ቀርበት መንግሥተ ሰማያት ባለሙ ኩሉ ሰዓት ዘላለም ዓለም አሜን። ወንጌል ዮሐንስ ምዕራፍ 2 ካብ ፍቅዲ 12 ክሳብ 25 ድሕሪ እዚ ንሱ ምስ ኣዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ። ኣብኡ እውን ቁሩብ መዓልቲ ተቐመጡ። ፋሲካ ኣይሁድ ቀሪቡ ነበረ። ኢየሱስ ድማ ናብ ኢየሩሳሌም ለየበ። ኣብ ቤተ መቕደስ ከዓ ኣቡዑርን ኣባጊዕን ርግቢትን ዝሸጡ መሽረፍቲ ተቐሚጦም ረኸበ። ካብ መገመድ ጭጉራፍ ተቲዑ ከዓ ምስተን ኣባጊዕን ኣቡዑርን ንኩሎም ኣብ ቤት መቕደስ ካብ ቤት መቕደስ ኣውፅኦም። ንገንዘብ እቶም ሸረፍቲ እውን ፋሕ ኣበሎ። ንሰደቓታቶም ከዓ ገልበጦ። ነቶም ሸየጥቲ ርግቢት ድማ እዚ ካብዚ ኣልዕልዎ ንቤት ኣቦይ ቤት ሸቐጥ ኣይትግበርዎ በሎም። ደቀ መዛሙርቲ ከዓ ቅንዓት ቤት ካበልዓኒ ዝብል ፅሑፍ ከም ዘሎ ዘከሩ። ሽዑ ኣይሁድ ነዚ ክትገብር ስልጣን ከም ዘለካ እንታይ ትምህርቲ ተርእየና ኢሎም ሓተትዎ። ኢየሱስ ድማ ነዚ ቤተ መቕደስ እዚ ኣፍርስዎ ኣነ ከዓ ብ3 መዓልቲ ከልዕሎ እየ ኢሉ መለሰሎም። እቶም ኣይሁድ ከዓ እዚ ቤት መቕደስ እዚ ብ46 ዓመት እዩ ዝተሃንፀ፣ ንስኻ ዶ ብ3 መዓልቲ ከተልዕሎ ኢኻ በልዎ። ንሱ ግና ብዛዕባ ቤተ መቕደስ ሰብነቱ እዩ ዝተዛረበ። ስለዚ ከዓ ካብ ምዉታት ምስ ተንስተ ደቀ መዛሙርቱ ነዚ ዝበሎም ዘከሩ። በቲ ፅሑፍን በቲ ኢየሱስ ዝበሎ ቃልን ድማ ኣመኑ። ነቲ ኢየሱስ በዓል ፋሲካ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብኡ ኣመኑ። ኢየሱስ ግና ንኩሎም ይፈልጦም ነበረ እሞ ኣይኣመኖምን። ነዚ ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ከዓ ሓደ እኳ ብናይ ሰብ ክምስክረሉ ኣየድልዮን ነበረ። ብወዲ ዝኣምን ናይ ዘለኣለም ሂወት ኣለዎ። ድሕሪ ወንጌል ዘ6 ሰዓት መዓዝ ዘሰኒ ወለዛቲ ድፍረት እንተገበርካ ህዝቢ እስራኤል
ዘጥሩይ ቀዲሞ ለእግዚአብሔር ወጦረ ልበ ካህናቱ መካነ ስርየት ኮነ መካነ ኃጢአት ወመካነ አልህምት ወረስተይክሙዋ ማህደረ አመፃ ወማህደረ አማልክት ወአባግዕ ወመወልጣን ወእለ ይሰይጡ አርጋብ ምንተ ውእቱ ረብሃ ዘምሉእ ኩሎ ነገር ነውረ ወዘንተ አምጾ እንተ ገበርክሙ አሰበሪ የወልደ እግዚአብሔር ሀበ ቤተ አቡሁ እንዘ ይገብሩ ዘንተ በውስቴታ እስመ ምንቱ ረሰይዎ ማህደረ ለፍያት ወመሰጥ ወአማጽያን ወቤተ መንገድ ወአውፅአ አልህምተ ወአባግዓ ወመናብርቲሆም ለእለ ይሰይጡ አርጋበ ወማዕዳቲሆም ለመወልጣን ገንጠለ ወሰበርዩ አይሁድ ዘንተ አርዳይዎ ዘንተ አይመሮ ከመ ጽሑፍ በእንቲአሁ ዘይቤ እስመ ቅንዓተ ቤትከ በልዓነ ወገብረ በከመዝ ዘእንበለ ፍርሃት ስልጣንከ በሰማይ ወበምድር ወፍርሃትከ እግዚኦ አንቀልቀለ አድባረ ወለእስራኤልሰ አርናሁ ከደነት ለአይሁ ረድኤቱ ክርስቶስ መድኃኒነ መጽአ ወሀመ በሕማማቲሁ አድኀነነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰሚሙ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን ንዓለም ምእንቲ ክሕሎ ጎይታና እውን ካብ ክፉ ክኸብሎም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ኣብዚ ቦታ ዝኾነ ኣብ ካልእ ቦታታት ዝርከብ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ንኣና ኮነ ንዓታቶም ጎይታ ሂወትን ጥዕናን ይሁ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ተሳሃልን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቁኑዕ መገዲ መሪሑ ሰላምን ብርኣዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ነገራውትን ኣእዋምን ወይንተትን ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱን ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብፅሖን ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ መሓለትን ፈለልትን ጎይታ ምሕረቱን ይቕለቱን ምእንቲ ክህበና ልቦምን ብሕያውነቱን ከራህራሃልና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃውያን ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳብ መፈጸምታ ሂወቶም ኣብ ቅንዕቲ ሃይማኖቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ምእንቲ ሰላም ናይ ሓንትን ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ነፍሲ ቅዱስ ርእሰ ሊቃነ ጳጳሳት ንኣብነ እንጠንዮስ ነፍሲ ክዓርፍን ንዓና እውን ሓላዊ ከምዘይብለና ባጊዕ ከይንብትን ካባና ዝተፈልዩ መናፍቃን ከይላገጡልና ኣብ መንበሩ ሕያዋይ ጎሳኻ ንበረልና ሓጢኣትና እውን ክሓድገልና ጸልዩ። እቲ ሓድነት ማሕበርናን ናይ ኩሉ ማሕበር ክርስቲያንን ሓድነት ጎይታ ብሰላም ኣጽሊሉ ክሳብ ፍጻሜን ከብፅሓናን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎምን ክባርኸሎምን
أطبق صراحتهم خصنعوا كحجزوا من أنا من حاجاتنا من تخاد قلنا أقول بوتان سبران سناي يدخمون لبيت كريستيان تحاسبون يذكرون سكون هايمانوت قويتا باريقو عسلون كبوم حرتو خطقوا من نعناون كحاجاتنا من تخاد قلنا نسأليو قربان تخوون سرناين زبيبن عطاناتن متحفتن كالي نايبة مقدس أقحوتن زحاديو سبات كلهم قويتا زبلت عسبيا من قصة سماي كبوم نعناون حاجاتنا من تخاد قلنا نسأليو سمو منا سمنا كنذكرهم لتضابونا نبيت كريستيان يقاون كلهم عبيتن ويتا خباركم أبقلش ما من تموقعتن سبا سلطاناتن فقرن كبرن كبوم نعناون حاجاتنا من تخاد قلنا نسأليو بحمام سقاز لخمو بحمام نفس تشقروا ردا زي بلوم عرقوتي مبلتان سختاماتن دخاتاتن كلهم مساخينن سب زرعتن حرستوتن شوتن شايتن كلهم صقمات قويتا كرهرهلهم يغرق بلومن كرهولومن عناون حاجاتنا من تخاد قلنا نصليو بيت معسر زلون اب سدتن لا يمركو وردتن تساقيون باقانن ستحاتن كلهم قويتا كبز كلهم معسر تسقان معسر منفسن حراوتيو محرتو خبومنا عناون حاجاتنا من تخاد قلنا نصليو حرت عملاق اليوم عم قدوس بوتا تتاكبوا كلهم لا عملاقنا قويتانا نقريتان محرت القلطيف وخمطوا منا عناون حاجاتنا من تخاد قلنا نصليو إذا عملت الزناماتن وحايزن كلاياتن كريستوس عملاقنا برخوته يبو كساب آفاتهم كمالومن لمدرون لمن دلمن غيرو كفسان كل فطور أطنعون نسسان طريتن ون كدحن أنا ونحاجاتنا من تخاد قلنا نصليو ربنا نذكرهم ذات حساسبنا حاضر زبولنا سبات كلهم እግዚአብሔር بصبوك حاسبونا ببقزيو خايقرتو غبو من أنا ونحاجاتنا من تخاد قلنا نصليو الله سبحانه بسلام كبت منا كاب حسوم تخراخارن كفو مخارن أدحين خايق رخب لنا حاجاتنا ومن تخاد قلنا نصليو بيتانا نملخنا نكررالنا نغرخب لنا لما لنا تقبلوا برانة سعيو بدستان بحقوسن كرينا نفاسيكا بسلام نمفصام كبقعنا حاجاتنا من تخاد قلنا نصليو كررالنا نغرخب لنا لما لنا تقبلوا برانة سعيو بدستان بحقوسن كرينا نفاسيكا بسلام نمفصام كبقعنا حاجاتنا من تخاد قلنا نصليو كررالنا نغرخب لنا لما لنا تقبلوا برانة سعيو بدستان بحقوسن كرينا نفاسيكا بسلام نمفصام كبقعنا حاجاتنا من تخاد قلنا نصليو ክርስቶስ አምላክ ዘመጻ በእንቲአነ በሕማማቲሁ ሰብሖ ወናልል ስሞ ህቡረ እስመ ውእቱ ገብረ መድኃኒተ በብሳህሎ
ክርያላይሶን ታወስናየ ክርያላይሶን ክርያላይሶን ታውስናይ ክርያላይሶን ማስያስናየ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስናየ ክርያላይሶን ክርያላይሶን ኢየሱስናይ ክርያላይሶን ክርያላይሶን ክርስቶስናየ ክርያላይሶን ክርያላይሶን ክርስቶስናይ ክርያላይሶን ክርያላይሶን አማኑኤልናየ ክርያላይሶን ክርያላይሶን አማኑኤልናይ ክርያላይሶን ክርያላይሶን ትስፉጣስናየ ክርያላይሶን ክርያላይሶን ትስፉጣናይ ክርያላይሶን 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 አድናይ ክርያላይሶን ክርያላይሶን እንሞላየ ክርያላይሶን ክርያላይሶን ታወስናይ ክርያላይሶን ክርያላይሶን ታወስናየ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ማስያስናየ ክርያላይሶን ክርያላይሶን ኢየሱስናይ ክርያላይሶን ክርያላይሶን ኢየሱስናየ ክርያላይሶን ክርያላይሶን ተስቦታናይ ክርያላይሶን ክርያላይሶን ክርስቶስናየ ክርያላይሶን ክርያላይሶን አማኑኤልናይ ክርያላይሶን ክርያላይሶን አማኑኤልናየ ክርያላይሶን ክርያላይሶን ተስቦታናይ ክርያላይሶን ክርያላይሶን ትስፉጣስናየ ክርያላይሶን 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 መዲናየ ክርያላይሶን ክርያላይሶን ታወስናይ ክርያላይሶን ክርያላይሶን ማስያስናየ ክርያላይሶን ክርያላይሶን ኢየሱስናይ ክርያላይሶን ክርያላይሶን ክርስቶስናየ ክርያላይሶን ክርያላይሶን አማኑኤልናይ ክርያላይሶን ክርያላይሶን ትስውጣስናየ ክርያላይሶን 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 Kriya
ላይሶን ክሪያ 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 ክሪያ ላይሶን ላይሶን ክሪያ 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 ክሪያ ላይሶን ላይሶን ክሪያ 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 ላይሶን ላይሶን ሰላም ለኪ ማርያም ውድ በአፈ ኩሉ ፍጥረት ታቦት አንቲ ዘሙሴ ጽላት ዘሕግ ወዘስርዓት ሰላም በብሩር ጽሬት ወምርዓት ሐሊፍ ማርያም መሶብ ዘመን ገጾርች ሲሳየ ሕዝብ ሰላም ለኪ ያጀር ወለዳንቲ ተሰለሞ አርጀ ማርያም ዘመነጽጌ ሰላም አመቅድው በግብ ዘቀተልዎ በግብ በደብተራ ስም ዘጳውሎስ ነድህ ማርያም ዘበነ ፍግ ሰላም ለኪ ያርያሰው ሰማይ ግብፅ ዋሳለች ብላ ጊዜ ደፍላ ቀይ ዘምድረ ቆላ ማርያም ዘመነ ተድላ ስብሐ መድበረ ዘመን ጽፉቅ ወድሰኪ በዛ ከመትማደኒ ነገራተ ጽድቅ ማርያም ዘመነ እልቅ ስብሐት ለኪ ሆነ እመይወች ጣነ ይረሳ ወይ ማሰነ እሙ በልዮ በእንቲአየ ለፍሬ ከርስክም ኖሪ ላለዎ ምህረት ኢታጐንዲ እማይዘነከ ብስያባዲ ቤዛ ነፍሱ ነፍሴ እፈዲ ሰላም ለፍሬ ከርስች እሙ በልዮ በእንቲአየ ለፍሬ ከርስክም ኖሪ ላለዎ ምህረት ኢታጐንዲ እማይዘነከ ብስያባዲ ቤዛ ነፍሱ ነፍሴ እፈዲ ሰላም ኢየሱስ ጻድቅ ማይደለክ ዘይተከወ አንተ ገባሬ ከማተሳቀነተምት እፎ ሰባይከ እደዊከ ወተሰቅልከ እስተወቀለያታሩ አምሳለ አንቀጽ እንተወልከ ብሔረ ግብፅ ስብሐት ለከ ትንቢት ከመቀደመ ስብሐት ለአብርሃማ በቀዳሜ ዘአስተርአይኮ ክርስቶስ
ጊዜ ቀድር ታሕተ ጸድር ተሰቀልከ ከመ ይቡስ ስብሐት ለከ ተፈቅሮ ሐዋርያት በገሎ ዘሳልከ ማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት ዘአንተ ማይ ሕይወት ስብሐት ለከ ወኩሉ ዘይመጽእ ግብረ ስብሐት እስርነ ወድረ እግዚኦ ለደቂቀ ዛቲ ዳብር በመስቀልከ መግህሬት እምድድቅ ወባንየነ ቀድር ወእምኩሉ ዘይመጽእ ግብረ ስብሐት ለከ ስብሐት ለክሙ ስሉስ ቅዱስ ያነ አካል ወገዛ ዘራይክሙ እንበለ ጸጽእ ጊዜ ቀትር በታሕተ ዕፅ ስብሐት ለርእስከ አብርሃም በርስቱ ሀበ ገብርክሙ ዘትገይሱ በላይ ለማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነበበ ስብሐት ለቤተ ክርስቲያን ሥላሴ አናቅጽሃ ስሙ ሱራፌል በቅዳሴሁ የሚመሩ ግሳዌክሙ ስብሐት ፈጣሪያነ ፀሐይ ወወርኅ አጋእዝት ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ ስብሐት ለከ ወወልድ ወመንፈስ ቅዱስ ለዝክርክሙ ሶበከ ናፍርየ እከስት ስመዚአክሙ በኩሉ ሰዓት ይስማማው ወይደንግጽ ሞት ስብሐት ለክሙ ለዝክርክሙ ሕይወት ሶበከ ስመዚአክሙ በኩሉ ሰዓት ይስማማው ወይደንግጽ ሞት ስብሐት ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከ ናፍርየ እከስት ስመዚአክሙ በኩሉ ሰዓት ይስማማው ወይደንግጽ ሞት ስብሐት ለክሙ ስብሐት ለእግዚአብሔር ሸያነ ተፈከረ ናምስኩ ስብሐት ለማርያም እመ አምላክ እግዝእትነ ወላዲተ ስብሐት ለክርስቶስ ወስተወምን ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚአብሔር ኣብርሃምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልዳ ዋህዱ ናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ገና ኣብዚ ምድሪ
ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦ ምንታና ምንቲ ሰብ ምንቲ ምድሓና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበንኬንተና ጲላጦስ ምንታና ኣመመ ኣብ ኢየሱስ ክርስቶስ ዝሓበርኩምን ኣብ ዝተኣከብኩምን ኣሕዋተይ ነታ ግዜ ፋሲክኦም ብቕንዓት ኣሕሞም እንክህብዎ ጎይታና ዝተቐበሎ መከራ ጎድኑ መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቓዱ ይፈጽመልኩም ተስፋ ትንሣኤ ይሃብኩም ድምፂ ተሓጓስ የስምዐኹም ብሳህሉን ብምሕረቱን ይኽደንኩም ንደቀ መዛሙርቱ ብጸግኡ ከም ዝበጽሖም ንዓኻትኩም እውን ብመጎሱ ይብጻሕኹም ኣብ ሓጢኣት ከይትወድቁ ይደግፍኩም ኣብ ሓዘን የጽንዕኹም ኣብ ድኻም ይበርትዕኹም ንኣኻትኩምን ንምግልጋል ውፊል ዝኾንኩ ንኣይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጠኑ ኣሕዋትና ጎይታና ብደስታ ብዝመጸሉ ሰዓት ንስኻትኩም ይጸምሮም ኣብ የማኑ የቕምኩም ኣብ ናይ ታሕጓስ ቤቱ የትኹም ንዘለዓለም ዓለም ኣሜን ምእንቲ ስጉን ደሙን ናይ ክርስቶስ ይኹን ኣሜን ሰርቲ ክጣዕሚ ዝበሰማያት ኣርባዕን ሓደን ጭጋላይ ነብፅሕ
ዕለት ቅድስት ሰንበት ክርስቲያን ዝጸለየና ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና ኦ ካብ ኩለና ንስቲ ብርክቲ ዝኾንከ ማርያም ፍቅርቲ ተሰነኺ ንስኸታ ቅድስተ ቅዱሳን እትበሃል ካልኣይቲ ቀናርቂ ኢኺ ኣብ ውሽጣ ከዓ ብኢድ እግዚኣብሔር እተፃሕፋ 10 ቃላት ናይ ኪዳን ጽላት ዘለዋ ቀዲሙ ጌውጣ 10 ትእዛዛት ነገረና ንሳ ከዓ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ ብዘይምልዋት ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቂ ኮነ ንሱ ብምፍሳስ ቅዱስ ደሙ ንምእመናን ኣንጺህዎም ንኣሕዛብ ግን ቀዲስዎም እዩ ቅድስት ድንግል ለመነልና And because of this, we all magnify thee, O Our Lady, thou ever pure God-bearer. We beseech thee at all times and lift our eyes to thee, so that we may find mercy and compassion with the lover of men. Thou art the tablet which was covered on all its sides with gold and was made of the wood that never perished, and that foreshadow for us the word of God who became man without separation and change, the pure and undefiled deity, the equal of the Father unto thee, as the pure woman Gabriel announced him without seed, and he became like unto us through the might of his wisdom. He who was spotless mingled his divinity without nature. Pray to him for us, O Holy One, thou sanctuary which the cherubim who are fashioned in the likeness of God surround. The Word who was incarnate of thee, O pure woman, without change has become the forgiver of our sins and destroyer of our transgressions. Pray to him for us, O Holy One. ቅድስት ድንግል ለምንና ቅድስት ድንግል ለምንና بتجاز እግዚአብሔር ተሳሉ ኩሉጌል ዝጋሪሉ መቅደስ ሰይ ኦ ንጽሕቲ ቃል አባፊ ዘይምልዋጥ ሰብ ዝኾነ ኃጢአትናን ወይም ቅድስት ድንግል ኣብ ውሽጣ ህብስቲ ዘለዋ ንጽሕቲ መሶብ ወርቂ ዝስሕብ ንሱ ድማ ንኩሉ ዓለም ህይወት ዝህብ ካብ ሰማያት ዝወረደ ህብስቲ እዩ ቅድስት ድንግል ለምንልና ድሙቕ ብርሃን ዝተፈልተ ሰመኺት ናይ ወርቂ ቋሚት ቀንዴል ምስ ንሱ ከዓ ኩሉ ግዜ ዓለም መብራሂ እዩ መጀመርያ ዘይብሉ ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ብዘይምልዋጥ ካባኺ ሰብ ዝኾነ ነዞም ኣብ ጸልማት ኣብ ድነ ሞት እንነብር ብምምፅኡ ኣኽኢልና ኣጋርና ከዓ ናብ መገዲ ሰላም ወይ ከዓ ድሕነት ኣቕኒዑ ብፍሉይ ምስጢር ጥበብን ኣጽኒዕና እዩ ቅድስት ድንግል ለምንልና ፍህሚ ሓዊ ዝተሸከምኪ ብሩኽ ኣሮን ካብ መቕደስ ወሰዳ ናይ ወርቂ መዓንጣኺ ንስኺኺ ሓጢአትና ዝሓድግ ጌጋ ዝድምስስ ንሱ እዩ ካብ ሰብ ዝበልኸን እግዚኣብሔር እዩ ነፍሱ ነብኡ ስሙር መስዋዕቲ ዕጣን ገይሩ ዘቕረበ ወድኺ እዩ ቅድስቲ ድንግል ለምንልና ቅድስት ድንግል ለምንልና وماريام قال እግዚአብሔር ዝወለድክና መልክዐኛ ርግቢ ሓጎሲ ንስኺ እታ ካብ ሱር እሰይ ዝበቆለ መዓዛ ዘለዋ ዕምባባ ኢኺ ቅድስቲ ድንግል ለምንና ቅድስት ድንግል ለምንና
ከይተኸልዋን ማይ ከይሰተይዋን ዝለምለመት ቤትሪ አባ ከይተኸልዋን ማይ ከይሰተይዋን ዝለመለት ቤተ አሮን ነበረ ክርስቲያን ሐቀኛ አምላክና ንክንሰውር ከምኡውን ንሱ እቲ ዝወለድክልና ብዘይ ዘርኢ ብፅእቲ ኣድሬና ቅድስቲ ድንግል ለመንልና ቅድስት ድንግል ለምንልና ومريم ጸጋን ሓላፊ ኩሉ ቅዱሳን ንስኺ ክትመስሊ ይግብኣኪ እዩ ምክንያቱ ንስኺ ካብ ሊቀ ጳጳሳት ተዓብዪ ካብ ነቢያት እውን ኣጸብቕኪ ትኸብሪ ኢኺ ካብ ግርማ ስራፌል ክሩቤል ዝበልፅ ተፈታዊት ግርማ ሞገስ እውን ኣለኪ ንስኺ ናይ ብሓቂ ትምክሕቲ ወገን ኢኺ ንነፍሳትና ሂወት እትልምኒ ኢኺ ስለዚ ናብ ጎይታና መድሓኒና ኢየሱስ ክርስቶስ ለምንልና ብቕንዕና ሃይማኖት ኣብ ፅን እምነት ክንፅንዕ የቕሬትኡ ምሕረቱ ክበና ብብዝሒ ምሕረቱ ከዓ ሓጢኣትና ክሓገልና ቅድስቲ ድንግል ለምንልና ቅድስት ድንግል ለምንልና The angels praise Mary inside the curtains of the temple and they say, "You are the new calf without stain." The angel said to Mary, "Accept the word that comes to you. He will dwell in your womb. How can he dwell in poverty like a poor person? Finding beauty in her, he descended from heaven and born of her." In the 6th month, Gabriel was sent from God to the land of Galilee that is called Nazareth, to a virgin who was betrothed to a man named Joseph from the house of David, and her name is Virgin Mary. To distinguish women. The angel went to her and said, "Rejoice, highly favored one, full of grace, the Lord is with you. Blessed are you among women." She was troubled at his saying, and considered what manner of greeting this was. And the angel said to her, "Do not be afraid, Mary, for you have found favor with God. And behold, you will conceive in your womb and bring forth a son, and shall call his name Jesus. He will be great, and he will be called the Son of the Highest. And the Lord God will give him the throne of his father David, and he will be rich over the house of Jacob forever. In his kingdom there will be no end." ንስኺ ቅድስቲ ኣዳራሽ ንሆጊ ናይ ቅድስቲ ቅዱሳን መቅደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ ኦ ቅድስቲ ማርያም በመቅደስ ቅዱሳን ንስኺ ንምስለኪ ከምዚ ኢልና ገብርኤል መልአክ ካብ ንጹሃን መላእክቲ ጉድለት ዘይብሉ ካብ ቀዳመይቲ መላእክቲ ኣብ ቅድሚ እቲ ጎይታ ሁሉ ዝቐውም ኦ ምልእተ ጸጋ እግዚኣብሔር ምሳኺ እዩ ንስኺ ሕጉስቲ ፍስሕቲ ደስ ይበልኪ እናበለ ኣበሰረኪ ንስኺ ካብ ኣንስቲ ብርክቲ ኢኺ ካብቲ ጎይታ ሁሉ ከዓ ሞገስ ጸጋ ረኸብኪ ኢኽሞ እነሆ ክትፀንሲ ወዲ ከዓ ክትወልዲ ኢኺ ስሙ ከዓ ኢየሱስ ትሰምዮ ኢኺ ንሱ ዓብይን ወዲ ልዑልን ክስመዕ እዩ እግዚአብሔር አምላክ መንበር አቦቱ ዳዊት ክህቦ እዩ ንቤት ያዕቆብ ከዓ ንዘለዓለም ክነግስ እዩ ንመንግስቱ መወዳእታ የብሉን መንፈስ ቅዱስ ናባኺ ክመልእ እዩ
ሓይሊ ልዑል ከዓ ከስልለኪ እዩ እቲ ኻባኺ ዝውለድ ድማ ቅዱስ እዩ ወዲ እቲ ጎይታ ኩሉ ድማ ክስምዕ እዩ ኢሉኪ እዩ እሞ እቲ ኻባኺ ዝውለድ ምሕረቱ ከፍለና ቅድስቲ ድንግል ለምንና Now indeed Elizabeth, your relative, has also conceived a son in her old age. And this now the 6th month for her who is called barren. For with God nothing will be impossible. And Mary said, Behold the maidservant of the Lord, let it be to me according to your word. ቅድስትን ብፅዕትን ምስክንትን ብረክትን ክብርትን ልዕልትን ብመሶበ ወርቂ ንመስለኪ ኣብ ውሽጣ ካብ ሰማያ ዝወረደ ክርስቶስ ሂወት ዘለኪ ዘይ ንሱ ንኩሉ ሃብ ሂወት እዩ ዝኣምን እምነቱ ልብን ካብኡ እውን ዝበልዐ ምስቶም ብየማኑ ዝቆሙ ዝቀውም እዩ ወድኺ ምሕረቱ ክኸፍለና ቅድስቲ ድንግል ካብቲ ጎይታ ኩሉ ዝተረኸበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኸበ ብርሃን ካብቲ ናይ ብሓቂ ጎይታ ዝተረኸበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህልውናኡ መሳርሑ ማዕረ ዝኾነ ኣብ ሰማይ ዘሎ ኮነ ኣብ ምድሪ ኩሉ ብኡ ዝተፈጥረ ምእንታና ምእንቲ ድህነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ብምምፃኡ ኣብርሃና ሃጎስን ፍሳሃን ከዓ ነገርና ናብ ኣቦኡ ኣቕረበና መገዲ ህይወት መርሃና ንኡ ብምእማን ድማ ዘለዓለም ህይወት ሃበና ነቢ ኢሳይያስ ንትእዛዝ ኢየሱስ ብትንቢቱ ኣደነቐ ትእዛዝካ ኣብ ምድሪ ብርሃን እዩ ድማ በለ ዘካርያስ ካህን ሽማግሌ ጻድቕን ንጹህን ናይቲ ጎይታ ኩሉ ትእዛዝ ዝፍጽም ብምድናብ ተገረመ ኣፉ ከፊቱ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ዝበፅሐና ነቶም ኣብ ጸልማት ሞትን ዝነበሩ ብርሃኑ ድህነቱ ከሪኦም ንእጋርና ከዓ ናብ መገዲ ሰላም ክቕንዕ ክመርሕ ተወልደ በለ ውድኺ ምሕረቱ ክኸፍለና ቅድስቲ ድንግል
ናይ ገነት እፀሂነት ኣብ ምድሪ እፀሂነት ዝኾንኪ ኢኺ ፍራኺ ፍረ ህይወት እዩ እቲ ካባኺ ዝገበኦ ድማ ንዘለኣለም ህይወት ዘለዎ እዩ ካባኺ እናተረኣየ መኣዙ ሽቱ ጥዑም እዩ ኣብቶም ዝፈልጥዎ ኣብ ኩሉ ዓለም ዳዊት በመዝሙሩ ብዛዕባኡ ተነብየ መዓዛ ከርቤር ዝባድን ሰሊሆቱ ኣካብ ዝለባሰኺ እዩ እናበሉ ሰሎሞን ኣባኽ እውን ተነበየ ከምዚ ከዓ በለ መዓዛ ኣፍንጫኺ ከም መዓዛ ዕራዲ ዝተሓፀረ ናይ ኣታኽልቲ ቦታ ሓውቲን መዓት ዝተሓፅበት ቅነት ዝተኸድነት ኢላ መገድኺ በትንስ ቆቅ ምስ ናርዶስ ምስ መፅለሊ ቀረፀ ቀፅልነታን ቀናንሞስን ምስ ኩሉ ዕንፀይቲ ሊባኖስ ከርበን ዓልዋን ምስ ኩሎም ዝበለፀ ጨናታት ዛራ ገነት ዒላ ናይ ህይወት ካብ ሊባኖስ ዝውሕዝ በለኪ ወድሁ ይፈቱ ካል ቅድስት ድንግል ለምንልና ናይ ኣርንፅሪ ከይትኽልዎን ማይ ከይትኸልዎን ማይ ከይስትልዎን ኣብ ቤተ መቅደስ ፀለቓ ድልውቲ ዝኽእለት ዝኾነት ዋናኣ ከም ዝተመረፅለ ዘለኣየ ምስኺ ድማ ከምኣ ኣብ ቤተ መቅደስ ቅድስናን ብምስልናን ብኽብርን ብዓብይ ሰላም ከዓ ካብ ቤተ መቅደስ ወፃእኪ ካባኺ ድማ ናይ ሓቂ ህይወት ዝኾነ ጎይታና መድሓኒና ኢየሱስ ክርስቶስ ተወልደ ኦ ቅድስቲ ከምቲ ካብ መልኣኽ ዝተረዳእኽዮ ብዘይወካዮ ዲ ረኺብኪ መንፈስ ቅዱስ ናባኺ ክመጽ እዩ ሓይሊ ልኡሉን ከጽልለኪ እዩ በለኪ ወድኺ ምሕበቱ ክኸፍለልና ቅድስት ድንግል ለምንልና مسوتنا نستن أقل تقبسون وتخذ عملنا نود كما عندنا يقف أكيد ومن الأسفار ومن السها هابرو بزح لعنكم كافرات الشديش تلقناهم أصلا إذا عليه كرما ملك تريد علىكم مساكم كم ملكت ودخل وسات من أنت خلف كرفنو قصام قارون بأريان كبير تمسكن شوفون مسكنا ملكت محدرت فانكي ساعة ملكت أيك أسألكم نبلبال حوي تسكين في نبلبال ملكت
ኣየንደደክን በታ ሙሴ ብነበራ ታዊ ተኸቢባ መቆፅላካ ከይተቃፀረ ዝረኣያ ርስ ጳጳስ ክልዓው ተመሲልኩ ከምኡ ድማ ጎይታ ሃይያር ምንትን እትፍፁም ክሳብ ዝኾነ ንስኺ ንዓኸ ኣየቃፀለክን ንስኺ ናይ ብሓቂ ንኩሉ ወገን ክርስቲያን መመክሒት እዩ ብኣኸ ድማ ካብ ምድር ናብ ኣርያም ቀረባ ይኮነና እዚ ከዓ ወዲ ኣምላኽ ካብ ምውላዱ እዩ ነፍሳትና ሂወት እትልምኒ ነቶም ጸሎት ዝኣምኑ ጸጋዊ ምሕረት ናይ ጌታናን መድኃኒያ ኢየሱስ ክርስቶስ ለምንልና ንዕኡን ነብኡን መንፈስ ቅዱስን ብምእማን ብቕንዕ ሃይማኖት ተጽንዓና መፍራቱ ይቕረቱን ክህበና ብድስቲ መውረቱ ኃጢአና ሓገልና ለምንልና ወወላዲ ጎይታ ሁሉ ብምስግና ይኹንኪ ንኣብን ወዲ መንፈስ ቅዱስን ሁሉ ምስጋናን ይኹን ኩሉ ሰዓን ንዘለኣለን ዓለም ወድኸን ምኽረትን ቀደና ቅድስት ድንግል ለምንልና ማረን። ማረን። هر أملاك ربها الأملاك ربلنا صلتنا سجدنا صمنا كل أملاكنا سخات ريو سخات قبل قبرلنا سمنا أمامات بدحنا سلامة فسمك برهان استنشاء غرما بدحنا سلامة بصحنا كموت قبرنا ويا قبري كم قبر حياتنا برتي صدق أن تنسأل كنسأل ما قبرلنا سماياتنا برابنا سمكاي قدس مستعد سماكم ولما نغرب ما عليك مقبنا على ما غبنا بدلنا بدلنا نعيسى وعرفنا فرفتنا يتقولنا نسلم هاي كبرين زلالنا كإيمان أوزت يمنا نكون دوس كبرين ملا سلام تا سلام لك اللغو سقاف وندم قريب يا ديجاب يرتباط ويتسرى والسلام لك اللغو نسخيك عن السبرتي غير كرس ومدوغي ومتسلك ديابير مسافرين وفسيت دس بالكي حكت ناصرين نفت ودغي يسكر سوس متانا حرات لمن الأمين ክርስቲያናት ኩልክሙ አብያተ ክርስቲያናት ከመዘ አክብሮሙ ለኦሪት ወለነቢያት ከመዘ አክብሮሙ ለኦሪት ወለነቢያት ወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ የሃልፍ እስከ አመ የሃልፍ ሰማይ ወምድር ሰማይ ወምድር
የውጣ የውጣ እንተ አሃቲ ቅርጸታ እንተ አሃቲ ቅርጸታ ወአሃቲ ህርመታ ወአሃቲ ህርመታ ኢተሃልፍ እሞሪት ወነቢያት ኢተሃልፍ እሞሪት ወነቢያት ሶበ ኩሉ እስከ ሶበ ኩሉ ይትገበር ይትገበር ወይከውን ወይከውን ይቤ እግዚእ ይቤ እግዚእ ዘበዕብራይስጥ ልሳን ዘበዕብራይስጥ ልሳን በወንጌለ ማቴዎስ በወንጌለ ማቴዎስ ብርሃነ ዘእምብርሃን ብርሃነ ዘእምብርሃን ሃሌሉያ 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 ስመ ወኪለ እግዚእነ ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያን በወንጌለ መንግሥት እዛ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ ያሃልፍ ሰማይ ወምድር የውጣ እንታቴ ቅርጸታ ዋሃቴ ርበታ ኢታሃልፍ ወሞሪት ወነቢያት እስከ ሶበ ኩሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃነ ዘእምብርሃን ለከ ኃይልክም ወስብሐት ወዕዘዝ እስከ ለዓለም አሜን አምላኬ ለከ ኃይልክም ወስብሐት ወዕዘዝ እስከ ለዓለም ወእግዚእ ኢየሱስ ክርስቶስ ለከ ኃይልክም ወስብሐት ወዕዘዝ እስከ ለዓለም ኢየሱስ ክርስቶስ ለከ ኃይልክም ወስብሐት ወዕዘዝ እስከ ለዓለም ፈጸወንየ ውእቱ እግዚእ መኳንከኒ ረዳእየ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ
አበሳነ ወጌጋየ ከመንናኒን ለዛበሰለነ አነ እግዚኦ ውስተ አላድነነ ወባልሃነ እምኩሉ እኩይ እስመ ዚአከ እቲ መንግሥት ኃይል ወስብሐት ለዓለመ ዓለም ወስብሐት ለከ ኃይልክ ወስብሐት ወእዝዝ ለዓለም አምላኬ ለከ ኃይልክ ወስብሐት ወእዝዝ ለዓለም አማኑኤል አምላኬ ለከ ኃይልክ ወስብሐት ወእዝዝ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዝዝ ለዓለም ኢየሱስ ክርስቶስ ለከ ኃይልክ ወስብሐት ወእዝዝ ለዓለም ኃይልየ ጸወንየ ውእቱየ እስመ ኮንከኒ ረዳእየ እብልባኮትየ አቡነ ሰማያት ይትቀደስ ዘበሰማያት ይትቀደስከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ ሲሳየነ ዕለትነ ሀበነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመንናኒን ለዛበሰለነ አነ እግዚኦ ውስተ አላድነነ ወባልሃነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዝዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዝዝ እስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወእዝዝ ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዝዝ እስከ ለዓለም ኃይልየ ወጸወንየ ውእቱየ እስመ ኮንከኒ ረዳእየ እብልባኮትየ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ
ድግለነ አበሳነ ወጌጋየ ከመነይነኒን ድግ ለዛበሰለነ ታውያነ እግዚኦ ውስተ አላድነነ ወባልሃነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ወስብሐት እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለም አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይል ወረነ ውሉየ እስመ ኮንከኒ ረዳኢየ አቡነ በሰማያት ይትቀደስ በሰማያት ይትቀደስ ትምጻእ መንግሥትከ ቃልከ ዘይኩን ፈቃድከ ከመ በሰማይ ከማሁ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ዮም ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ነኒን ህድግ ለዛበሰለ ታውያነ እግዚኦ ውስተ አላድነነ ወባልሃነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለም አማኑኤል አምላኬነ ከኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም ኃይልየ ወፀወነየ ውእቱ እግዚእ እስመ ኮንከኒ ረዳኢየ እብሉ አኮቴት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ
ይኩን ፈቃድከ በከመ በሰማይ ከማሁ በምድር ሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ነኔነኔ ድግ ለዛበሰልን ኢታብአነ እግዚኦ ውስተ መንሱ አላድህነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ከኃይልከ ወስብሐት ወእዝዝከ ከኃይልከ ወስብሐት ወእዝዝከ ለዓለም ከኃይልከ ወስብሐት ወእዝዝከ ለዓለም አማኑኤል አምላክ ከኃይልከ ወስብሐት ወእዝዝከ ለዓለም ኢየሱስ ክርስቶስ ከኃይልከ ወስብሐት ወእዝዝከ ለዓለም እግዚእ ኢየሱስ ክርስቶስ ከኃይልከ ወስብሐት ወእዝዝከ ለዓለም ኃይልየ ወፀወንየ ውእቱየ እስመ ኮንተኒ ረዳየ ብባኮቴ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ አበሳነ ወጌጋየነ መነይነኔን ለዛበሰለነ ኢታብአነ እግዚኦ ውስተ መንሱ አላድህነነ ወባልሃነ ኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት ወእዝዝከ ለዓለም ለስሉስ ይደሉ ክብር ወስብሐት ወእዝዝከ ለዓለም ለማሕየዊ ይደሉ ክብር ወስብሐት ወእዝዝከ ለዓለም ለእዘዞ ይደሉ ክብር ወስብሐት ወእዝዝከ ለዓለም ለመንግሥቱ ይደሉ ክብር ወስብሐት ወእዝዝከ ለዓለም በስልጣኑ ይደሉ ክብር ወስብሐት ወእዝዝከ ለዓለም
ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለም ማህያዊ ይደሉ ክብር ወስብሐት ወዕዘዝ እስከ ለዓለም ለእዘዞ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዕዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለም ለማህያዊ ይደሉ ክብር ወስብሐት ወዕዘዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮት እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት እግዚእ ኢየሱስ ክርስቶስ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም ኦሪት ዘፍጥረት ምዕራፍ 2 ካብ ቁፅሪ 15
ክሳብ ፍጻሜ ምዕራፍ 3 ካብ ቁጥሪ 1 ክሳብ 24 እግዚአብሔር አምላክ ከዓ ንሰብ ወሲዱ ከዓያን ክሕልዋን ኣብ ገነት ኤደን ኣቕምጦ እግዚአብሔር አምላክ ድማ ሰብ ካብ ኩሎም ገነት ከም ዘለቐብላ ካብታ ጽቡቕን ክፉእን እተፍልጦም ግና ካብኣ ምስ እትበለ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ እግዚአብሔር አምላክ ከዓ ሰብኣይ በይኑ ክኸውን ጽቡቕ ኣይኮነን ንእትበቅዕ ደጋፊት ክገብረሉ እየ በለ እግዚአብሔር አምላክ ድማ ንኩሉ ኣራዊት መረርን ንኩለን ኣዕዋፍ ሰማይን ካብ ምድሪ ገበረ ከም ኣዕዋፍ ሰማይን ካብ ምድሪ ገበረ እንታይ ከም ዝሰምየን ምእንቲ ክርእኻ ናብ ሰብ ኣምፀን ነቲ ሕያው ነፍሲ ዘለዎ ኩሉ እቲ ሰብ ከም ዘውፃሉ ስሙ ንሱ ኮነ ሰብ ድማ ንኩሉ እንስሳ ንዕዋፍ ሰማይን ኣራዊት መረርን ሰሱም ሃቦ ንሰብ ግና ንዑ ትበቅዕ ደጋፊት ኣይተረኽበትን እግዚአብሔር አምላክ ከዓ ነቲ ሰብኣይ ከቢድ ድቃስ ኣውድቐሉ ደቀሰ ድማ ካብ መሰንገሊኡ ከዓ ሓንቲ ወሰደ ኣብ ስፍራኣ ድማ ስጋ መልኣ እግዚአብሔር አምላክ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቱ ገሩ ሰርሓ እሞ ናብቲ ሰብኣይ ኣምፃ እቲ ሰብኣይ ከዓ እዚኣ ዓፅሚ ካብ ዓፅምተይ ስጋ ከዓ ካብ ስጋ እያ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ ስለዚ ሰብኣይ ኣቦኡን ኣዲኡን ይሓድግ ምስ ሰበይቱ ከዓ ይጠብቕ ሓደ ስጋ ድማ ይኾኑ እቲ ሰብኣይን ሰበይቱን ድማ ክልቲኦም ጥራዮም ነበሩ ኣይሓንኩን ከዓ ነበሩ እግዚአብሔር አምላክ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ ነታ ሰበይቲ ከዓ ኣምላኽሲ ካብ ኩሉ ገነት ኣይትብልዑ ኢሉ ዶ ዓዚዙ እዩ በላ እታ ሰበይቲ ነቲ ተመን በለቶ ኣብ ገነት ካብ ዘሎ ፍረኦም ንበልዕ ኢና ብዛዕባ ፍረታ ኣብ ማእኸል ገነት ዘላ ኦም ግና ኣምላክ ከይትመቱስ ካብኣ ኣይትብልዑ ኣይትተንኪዋ እውን በለ እቲ ተመን ድማ ነታ ሰበይቲ ኣይፋልኩም ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ ከም ኣምላኽ እውን ከም እትኾኑ ጽቡቕን ክፉእን ከዓ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትመቱን ኢኹም በላ እታ ሰበይቲ ድማ እታ ኦም መብልዓ ጥዕምቲ ንዓይንቲ ከዓ ጽብቕቲ ጥበብ ብምሃባ እውን እተብህግ ኦም ምዃና ርእያ ካብ ፍሬኣ ወሲዳ በልዐት ምስኣ ከዓ ንሰብኣይ ሃበቶ ንሱ እውን በልዐ ሸውዓይንቲ ክልቲኦም ተኸፍታ ጥራዮም ምዃኖም ከዓ ፈለጡ ቆፅሊ በለስ ኣላጊቦም ከዓ ተዓጥቁ ምድሪ ምስ መልወለ ድማ ድምፂ እግዚአብሔር ኣብ ገነት ክመላለስ ሰምዑ ኣዳምን ሰበይቱን ከዓ ካብ ገጽ እግዚአብሔር አምላክ ኣብ ማእኸል ኣዋም ገነት ተሓብኡ እግዚአብሔር አምላክ ድማ ንኣዳም ፀውዑ ኣበየለኻ በሎ ንሱ ከዓ ድምፅኻ ኣብ ገነት ሰሚዐ ፍራሕኩ ጥራየይ ከዓ እየሞ ተሓባእኩ በለ ንሱ ድማ ጥራይካ ምዃንካ ደኣመን ነገረካ ካብታ ኦም ካብኣ ኣይትብላዕ ኢለ ዝኣዘዝኩኻ ኦም ደበሊዕኻ ኢኻ በሎ ኣዳም ከዓ እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበት እንመበላዕኩ በለ እግዚአብሔር አምላክ ድማ ነታ ሰበይቲ ስለምንታይ ዝገበርክ በላ እታ ሰበይቲ ከዓ ተመናስሒት እንበላዕኩ በለቶ ሽዑ እግዚአብሔር አምላክ ነቲ ተመን እዚ ስለ ዝገበርካ ካብ ኩሉ እንስሳን ኣራዊት መረሩን ርጉምኩን ብኸብድኻ ክትከይድ ኩሉ ዘመን ህይወትካ ድማ መሬት ክትበሊዕ ኢኻ ኣብ መንጎኻን ኣብ መንጎዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ከዓ ጽልእ እተክል ኣለኹ ንሱ ርእስኻ ክጭፍልቕ እዩ ንስኻ ድማ ሽኾና ክትነክስ ኢኻ በሎ ነታ ሰበይቲ ከዓ መከራኽን ፃዕሪ ጥንስኽን ኣዝየ ከብዝሖ እየ ደቂ ፃዕሪ ክትወልዲ ኢኺ ድሌትክ ድማ ናብ ሰብኣይ ክትኸውን እዩ ንሱ እውን ክመልከክ እዩ በላ ንኣዳም ከዓ ቃል ሰበይትኻ ስለ ዝሰማዕኻ እሞ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕኻ ምድሪ ብዛዕባኻ ርግምቲ ትኹን ኩሉ ዘመን ህይወትካ እንጌራ ካብኣ ብፃዕሪ ክትበልዕ ኢኻ እሸኹን ተኾርባን ተጥቅለልካ ቡቕሊ መሮር ድማ ክትበልዕ ኢኻ ናብታ ተፈጠርካላ ምድሪ ክሳዓት ትምለስ እንጌራ ብርሃፅ ገጽካ ክትበልዕ ኢኻ መሬት ኢኻ እሞ ናብ መሬት ድማ ትምለስ በሎ እቲ ሰብኣይ ድማ ንሰበይቱ ኣደ ኩሉ ህያው ኮይና እያ እሞ ሄዋን ኢሉ ሰመያ እግዚአብሔር አምላክ ድማ ንኣዳምን ንሰበይቱ እንደበሎ ገይሩ ኸደኖ እግዚአብሔር አምላክ ድማ እንሆ ኣዳም ከም ሓደ ኸባና ጽቡቕን ክፉእን ዝፈልጥ ኮይኑሎ ሕጂ ከዓ ኢዱ ከይዝርግሕ ካብኦም ህይወት ወሲዱ ድማ ከይበልቕ ንዘለዓለም ከዓ ህያው ኮይኑ ከይነብር ኢሉ ስለዚ ነታ ተፈጠርካላ ምድሪ ምእንቲ ዓያ ድማ እግዚአብሔር አምላክ ካብ ገነት ኤደን ኣውፅኦ ከምኡ ንኣዳም ኣውፅኦ ንምሕላው መገድኦም ህይወት ከዓ
بشنق مبرق جنة إذن مسلناي التنبلبل على هالتا سيف كروبيل أقمته نبي إسحاق معرف 4 كفر حدا صاب شمانته نبي إسحاق تنبيه تنبيت بركة مسكولنا نزل عالم يكون آمين نهزبي أصنعنوا بالأملاكم نلبي يرساليم تزاربوا سبب آخر تفصلنا أبس آخر اتحاد قال الله سلا كل حتى دما كابيل الزيابير كعبت كم زرخبت أوجو دمسي أواجي يأوج مقد الزيابير عبرها أدالو أمدرات عمخا نأملاخ ترقيا أغنعو سنجرو زبل العلي بل كل أخران برخت دما لا تقبل أنا يقنع دنقر كاسد زبل سفرا يكون أف እግዚአብሔር ተዛሪቢ እሞ ክብር እግዚአብሔር ክግለጥ ኩሉ ስጋኻ ሓቢሩ ክርእዮ እዩ ድምፂ ኣውጅ ይብል ሓደ ከዓ እንታይ ኢለ ክእውጅ በለቅ ስጋ ዘበለ ኩሉ ሳዕሪ እዩ ኩሉ ክብሉ ከዓ ከም ዕምባባ መረር እዩ ትንፋስ እግዚአብሔር ነፊስዎ እዩ እሞ ሳዕሪ ይነቅፅ ዕምባባ ይቕምስል ሓቂት ህዝቢ ሳዕሪ እዩ ብሓቂት ህዝቢ ሳዕሪ እዩ ሳዕሪ ይነቅፅ ዕምባባ ይቕምስል ቃል አምላክ ገና ለዘላለም ይነብር። From the book of Proverbs of Solomon, may his blessing be with us. Amen. The Proverbs of Solomon, the son of David, who reigned in Israel, to know wisdom and instruction and to understand words of discernment, to receive both subtlety of words and to understand the true righteousness of upright judgment, so as to give astuteness to the simple and both their perception and of understanding to a young man. For a wise man who hears these things will be wiser than a man of understanding will gain direction. He will understand both the parable and the hidden saying, both wise words and riddles. The fear of God is the beginning of wisdom, and there is a good understanding in all who practice it. And godliness towards God is the beginning of perception. But the ungodly despise wisdom and instruction. Hear, my son, the instruction of your father, and do not reject the laws of your mother. ምዕራፍ 51 ካብ 6 ክሳብ 10 ምዕራፍ 52 ካብ 1 ክሳብ 10 ናይ ሃገር አርማንያ ርእሰ ኤጲስቆጶሳት እዚ ክቡር ኣቦ አፍሮክሲዮስ ከምዚ በለ እምበኣርሲ እዞም ዓሶት ዝዛረቡ በቲ ዘረባኦም መልሲ ይስኣኑን ይገሰጹን ከም ዝተጻሕፈ እውን እታ ናይ እግዚአብሔር ሕጊ ወንጌል እትንገር ሃብቲ መንፈስ ቅዱስ ብዝገልጾ ምስጢር እያ እምበር ብለባምነት ሰብ ኣይኮነትን እምበር ንተሓሎ ንመለኮት ካብ ስጋ ኣይንኽፈሎ ወልደ እግዚአብሔር ንስቱ ሓደ ክኸውን ከሎ ወዲ እግዚአብሔርን ወዲ ሰብን ተባሂሉ ይንገር ባህርየ መለኮትን ባህርየ ትስብእትን ገንዘቡ ስለ ዝኾነ እዩ ግን ንሱ ሓደ ጥራይ እዩ ሓንሳ ነገረ ጎይትነቱ ይዛረብ ሓንሳ ከዓ ነገረ ሕማሙን ሞቱን ይዛረብ እግዚአብሔር እዩ እሞ ነገረ ትስብእቱ ነገረ ጎይትነቱ ይምህር እግዚአብሔር ቃል እውን እዩ ሓደ አካል ሓደ ባህሪ ከሎ ሰብ ብምዃኑኻ ነገረ ሰብነቱ ይዛረብ ካብ ሰማይ ዝወረደ ህብስተ ህይወት እዩ እዚ ህብስቲ እዚ ከዓ እቲ ዝወሰዶ ስጋው እዩ ብዛዕባ እቲ ንደቀ መዛሙርቱ ዝሃቦም ህብስቲ ኣብ ናይዚ ዓለም እዚ ዝለኣኾ ዘኽበሮ ካብ ሰማይ ዝወረደ ስጋይ እዚ እዩ ከም ዝበለ መጽሓፍ ዝበሎ መለኮት
ክብሪ ከም ዝደለ ኣይኮነን ምእንቲ ስጋ ተዛረበ ዳ እምበር ከምኡውን ናይ ኢየሩሳሌም ኤጲስቆጶስ ቅዱስ ዮሐንስ ኣብ ትምህርቲ ሃይማኖት መጽሓፉ ከም ዝበለ ሓደ ኣምላኽ ኢልና እንሰግደሎም ስሉስ ቅዱስ ብባህሪ ብመለኮት ዝኾኑ ንኣምን እዚኣቶም ከዓ ኣብን ወልድን መንፈስ ቅዱስን እዮም እዞም ሰለስተ ኣካላት ብገጽ ፍጹማን ከም ዝኾኑ ብስልጣን ብባህሪ ቅድሚ ዓለም ብምንባር ሓደ ከም ዝኾኑ ንኣምን ነዚ ከምዚ ኢሉ ዘይኣምን ሰብ ንሕና ነውግዞ ኢና ጎይታናን መድሓኒና ኢየሱስ ክርስቶስ ነፍስን ስጋን ተዋሂዱ ብዛዕባ ሰብ ምዃኑ ድማ ብቅድምና ዝነበረ ኣካላዊ ቃል እግዚአብሔር ጎይትነት ናቱ ዝኾነ ወዲ እግዚአብሔር ምእንቲ ድሕነት ሰብ ካብ እመቤትና ቅድስት ድንግል ማርያም ከም ዝተወልደ ንነግር ኣሎና ሐዋርያ ጳውሎስ ከም ዝበሎ ካብ ድንግል ተወልደ ካብኣ ነፍስን ስጋን ምስ ተዋሃደ ድማ ንዓ መሰለ ብሓሶት ዘይኮነስ ብሓቂ ምንታና ፈትዩ መከራ ተቐበለ መገዲ ብምኻድ ከማና ደኸመ እዚ ከዓ ብሓሶት ኣይኮነን ኣብ ዝተገርፈሉ ግዜ እውን ምንታና ካብ ጲላጦስ መከራ ምስ ተቐበለ ከማና መከራን ግርፋትን ይስምዖ ነበረ ገጹ ምስ ጠፍዕዎ ኢዱን እግሩን ብቕንዋት ምስ ሸንከርዎ እውን ዝተቐበሎ መከራ ይስምዖ ነበረ ብዛዕባኡ ነቢ ኢሳይያስ ከም ዝበሎ ንሱ ደዌና ወሰደ ሕማምና ተሸከመ ንሱ ምንታና ሓዘነ ተከዘ ምንታና ምስፍዑ ብማእሰርቲ ቅንዋት ኩናት ናትና ሓጢአት ንምስትስራይ ዝቆሰለ ኮይኑ ረአናዮ በደልና ንምድምሳስ ነዚ ፈትዩ ተቐበለ ከምኡውን ብምሽንካር ብኩናት ዝቆሰለ ሰብ ናትና መከራ ተቐበለ በለ ከምኡውን ንሱ ኣተዓራቂና ከም ዝኾነ ናትና መከራ ክቕበል ከም ዝኽእል ብዘይካ ሓጢአት ብኩሉ ስራሕ ከማና ከም ዝተፈተነ ብዛዕባኡ ቅዱስ ጳውሎስ ክዛረብ ከሎ ንሰምዖ ምእንታና ብዝሓመሞ ሕማም ነፍስና ክትመስል ነባቢት ነፍሲ ከም ዝተዋሃደ ንኣምን ከምኡውን ንሕማም ነፍስና ብሓቂ ፈትዩ ከም ዝተቐበለ ንኣምን እዚ ከዓ ሁከት ትካዘ ሓዘን ልቢ እዩ ወንጌላዊ ዮሐንስ እውን ብዛዕባኡ ነገረና ንሱ ነፍሰይ ካብ ስጋይ ክሳዕ ምፍላይ በፂሓ ተከዘት እናበላ ረዳእና ከምኡውን ከም ዝሓዘነን ከም ዝተከዘን ኣብ ወንጌል ማርቆስ ተጻሒፎ ኣሎ ብሓሶት ዘይኮነስ ብሓቂ ሕማም ስጋ ከም ዝሓመመ በዚ ንኣምን ክግረፍ ከሎ ኣይተሰምዖን ክስቀል ከሎ እውን ኣይደኸመን ብቕንዋት ክሽንክርዎ ከሎ እውን ሕማም ኣይበፅሖን ኢሎም ብዛዕባኡ ዝዛረቡ ግና መናፍቃን ከም ዝኾኑ ንሕና ነውግዞም ናይ እዞም መምህራን ኣቦታትና በረኸቶም ምስ ኩላትና ይኹን ኣሚን ነጋዚትነ ማዕዘን ዋይለው ወርዶትነ ብሳይ እስየተ በእንተ ኩሉ ዘገበር ክሊተ ያምሰናይ ዘታፈቅር መረተ ሶበሰ ትታቀቢ ዘዚያየ አትያተ ያየኩዋተ ዛተ በሰላመ ገብርኤል መልአክ ዝትየ ማርያም ሰላም ለኪ ድንግል በህሊናኪ ወድንግል ለእግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ አምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስለና ዓለም ዓለም አሜን። ኦ ቅዱስ ዲዮስ ደቅሲዮስ ኤጲስቆጶስ ዘጥልጥልያ እንዛሃሎ ቆይሞ በቅዳሴ ርእየ ስለ እግዝእትነ ቅድስት ድንግል ማርያም ወላዲተ አምላክ እንዘይጉህ ዝሃፍም ገጻ ወአንከሩ ሰብአ ቤተ ክርስቲያን ወትቤሎ እግዝእትነ ማርያም ለደቅሲዮስ አንሳ ለዛቲ ወለድ ዘሃልወቱ ውስተ መቃብር ወንሳ አገልባቤ ርእሳ ይኩን መድኃኒተ ለዘሐመ ወሰማ አሐዱ ብእሲ ዘእንተ ተአምረ በጽሐ በደቅሲዮስ ወይቤሎ ኦ እግዚእየ ናሁ ሃሎ ወልድየ ዘአሐዞ ጋኔን ወአምጽእዎ ቤተ ክርስቲያን ወአሐዝዎ
አሰርቱ እደወስን ወአማፀንኩ ከቻሁ እስመ እግዚአብሔር በሰማ ደክሰት ሰገደ ሀበ ስላለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአኀዘ ይእተ ግልባቤ በእዴሁ አልበሶ ለውእቱ ጋኔን ዘሃይወ ወበረሃ ገጹ አንከሩ ሰብአ ሀገር ዘንተ ተአምረ ወሃይቡ ውእቱ ግልባቤ ሙታን ወድውያን መጠነ ሰብአ ወተስዓቱ እምዕት ወይቤሉ ሰብ ስብሐት ለእግዚአብሔር በሰማያት ወለወላዲቱ ድንግል ማርያም ጸሎታ በረከታ ይሃሉ ምስሌነ ዓለመ ዓለም አሜን። ናዛዚትነ ሃሌሉያ በብዛ ሄሮትኪ ማርያም አድኅነነ በታ ናዛዚትነ እምኀዘን ሞልጭ ተጸውረ ወማርያም ተስፋ ለቅቡታን በጊዜ ጸሎት ወሕፃን ወበጊዜ ንጹሕ ቁርባን ለናይዞት ለዚህ መካን ወላዲተ አምላክ ማርያም ለሰብሳ ወሩካቤ በይነዛ አቅረብ ኩለችን ሰቀለይ ፈትተው በረከታ ዙኪ ማዘከርየ ይብሲ ወለዘረከቦ ንዳቤ በስተ ከፈት ኢሳያስ በልቆ መላእክት ዛርያም ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ ማርያም በልቆ ልደቱ ለዝናብ ስብሐት ይደሉ ለታምርክዮም በታምርኪ ተፈጽሐ ዓለም ብምልአ እንድብ ስብሓነ ዴና ቅድስት ድንግል ማርያም በረከት ረድኤት ክፈለና ጾምና ጸሎትና ስግዳና ተቀበለልና ብሰማያት ትነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ይኩን የዕለት ምግብና ለማህበልና ንሕናን ዝበደሉና በደሎም ከም ዝሓደግናሎም በደልናን አበሳናን እንደገልና ክፋድሕነና እምበረ ፈተና ይተጥወና ንስሰማይትን ክብርን ዘለዓለም ናትካ ይማዕሜን ኦዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ እናክደንግልኸይ ስጋኹን ደንግልኽ ያለ እግዚአብሔር ጸባኦት ጎይታ ሰራዊት ሰላም ለክልኹ ሰይፋ በንስት ብረፍ ተጸጋ እግዚአብሔር ምሳ ኦፍስት ደስ መልኪ ኃጢአትና ሰሌልና ነፍት ወድኸ ኢየሱስ ክርስቶስ መንታና ምሕረት ኢየሱስ ክርስቶስ ኢየሱስ ክርስቶስ ጦማስም ለዘይፄውዖ ኢየሱስ ክርስቶስ በሳይዋት ኢየሱስ ክርስቶስ በጋ መድኃኒት ለዘይፀውዖ ከመ ይባርኩነ ይበኑ አርዳኦ ለሰማይነ ይስምዖ ወታውነስዮ ኢየሱስ ክርስቶስ ዘአጽልቲሁ ምስሌሁ መስቆለ ሞት ቅድሜሁ አዘግተ ወይን ገቦሁ ቁርባነ አምልኮ ሥጋሁ ያዋነ ቤተ ምዕራሁ በስተደብተው አሜት ጋቦ ለመሳሰል ከዋንሃረው ለጥባ ሥጋከ ንሴሰዮ ወለነቃደም ከንረውዮ ኢየሱስ ክርስቶስ በግዘ ቀራንዮ ለላሃይከ ጸጋን ትመነቀ ወንድረ ውስተ ስያ ሱራፊለ ስለተነዮ ወሕማሞትከ አምላካዊ ለቁስልናዮ ንጸልቦ ወለነቃደም ጸርቦ ኢየሱስ ክርስቶስ መስቀል ለዛት አይሁዳዊ ከአዲያሚነ ሥላሴ ዛሎ ይተወልደ ማርያም ዘይቤለከ ይመቦ ይኩራት ዓለም ለዮች ከመገልብሊሁ ተአምር ተገብረ ዚነ አምላኪነ ወመድኃኒነ ወአምላኪነ ኢየሱስ ክርስቶስ አሐዱ ምሕረቱ ይሐድር ምስሌነ ለዓለመ ዓለም አሜን። ወእምድኅረ ዝንቱ ተጋብኡ ሊቃነ ካህናቲሆሙ ለአይሁድ ወይቤልዎ ኦ ሊቅ ኄር ነአምር ከመ እምኀበ እግዚአብሔር ተፈኖከ ወአንተ ትሬሲ ዘበሕግ ጥበበ ንግረነ በአይ ስልጣን ትገብር ዘንተ ወይቤሎሙ እግዚእ ኢየሱስ አነሂ ቃልበ ሲአለክሙ ጥምቀቱ ለዮሐንስ ወልደ ዘካርያስ ሰባኪ እማይቴ ውእቱ እምኀበ እግዚአብሔር ኑብ ወሚመ እምኀበ ሰብ ወተደሙ አውስኦቶ ወይቤሉ በቤናቲሆሙ ለእመ ንብሎ
امسال نفرهم الأحزاب اسم يريسيوبو ليوحنس رمنابي ولا أمام هبل زيابيهر ويبلون إلو حزب لمنت تلو تنو ويبيل هو إن عمر تمرسو امعيتيه وإزو ويبيل همو إجزي يسوس أنا هي ينجرتهم وبعسلت أنا رب برزنت سهلو ومهرتو يهد مسلنا العالم عالم آمين أمت مسل كوننا مثل دم قبا وعبار أما يسمكو نفسي يسوس كريستوس يا سمعت وبيت وقشو بنتي ተቆረጥከ በተሰይጦትከ ከመገረዳት ብሩ ሃሌሉያ በሳይለ ምህረትከ ኢየሱስ አድነነ ታብሮ ስጋ ስብሐት ለከ ኢየሱስ በአፈ ኩሉ ቅዱስ ለሩቃን ልብስ ቅዳሴ ስጋ ወነፍስ ስብሐት ለከ ኢየሱስ ዘይትሰዓል ንጉሥ ስብሐት ለከ ኢየሱስ ቃላብ ቅዱስ ويتعالى أمرنا مدحنا ኢየሱስ ክርስቶስ ቅዱስ ኢኻም ወቅዱሰና ንጽኢኻም መንጽሐና ስለትኩልና ንስለና ልካ ዝኸፈልካዮና ዘከርና አቤትካ ተረክብና ኣለና ኣምላኽና ወዳእታና ፀቢቓ ምስ መንግስትኻ ምትመፅእ ድማ ተዘከረና ከም ምሕረትካ እምበር ከም በደልና ይትኽደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና ብርሃነ ትንሳኤኻ ብዳሕነ ሰላም ኣብፅሓና ኩሉ ብዓለምና ንሪኦ ዘለና ሕማቕ ነገር ብፅቡቅ ቀይረልና ኣብዛ ሰዓት እዚኣ ኣምላኽና ናብ ቤትካ ክመፁ ኣብ ቤት ጸሎት ክሕወሱ እናደለዩ ብሕማም ብካልእ ፀገም ተጨነቑ ዝሓመሙ ተሸገሩ ድማ ሕማሞም ፈውስ ጭንቆም እግዚኣብሔር ንረኽና ናብ ረሃዋ ቀይረሎም ኣብ ሰማያት ትነብር ኣቦና ነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና አበሳና ህደገልና ካብ ኩሉ ክፉእ አድሕነና እምበር ናብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ እዩ አሜን። ወአዴና ቅዱስ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ብህሊና ከድንግል ይኺ ስጋ ሆን ድንግል ይኺ አደ እግዚአብሔር ቤተ ሰራዊት ሰላም ለካ ኣለኹ ስኺ ካበንሽቲ ብርኽቲ ይኺ ብረኸርስኹም ብሩኽ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስምዓነ አምላኬነ ወመድኃኒነ ተስፋሁ ለኩሎም አጽናፈ ምድር ብፁዕ ዘሃረይኮ ወዘተወረፍኮ ተስፋሆሙ ለኩሎሙ አጽናፈ ምድር ብፁዕ ዘሃረይኮ ወዘተወከፍኮ ተስፋሆሙ ለኩሎሙ አጽናፈ ምድር ብፁዕ ዘሃረይኮ ወዘተወከፍኮ
ለሰሚዐ ወንጌል ቅዱስ እግዚእነ ወአምላክነ መሐረነ ወተሰሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ማቴዎስ ቃለ ወልደ እግዚአብሔር አደረገ ክርስቶስ እግዚእ አምላኬ ኩሎ ጊዜ ወንጌለ መንግስት እስኖስ መቀርበት መንግሥተ ሰማያት አውሎጂ ጭርዮስ አውቆይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ክብረ መንግስቱን ዘለዓለም ዓለም ክብርን ምስጋና ንዕይኹን። ወንጌል ማቴዎስ ምዕራፍ 21 ካብ ቁጥሪ 23 ክሳብ 27 ናብ ቤተ መቅደስ ኣትዩ ክምህር ከሎ ሊቃነ ካህናትን ሽማግለታት ህዝብና መፅኦም ብናይ ስልጣን ነዚ ነገራት እዚ ትገብር ኣለኻ? ነዚ ስልጣን እዚ ከመን ሃበካ በልዎ። ኢየሱስ ከዓ መሊሱ በሎም ኣነ ድማ ሓንቲ ነገር ክሓተኩም ነዚኣ እንተነገርኩምኒ ኣነ ብናይ ስልጣን ነዚ ነገራት እዚ ከም ዝገብር ክነግረኩም እየ። ጥምቀት ዮሃንስ ካበይ ነይሩ? ካብ ሰማይ ድዩስ ወይስ ካብ ሰብ? ንሳቶም ከዓ ንሓድሕዶም ከም ዝናበሉ ተዘራረቡ። ካብ ሰማይ እንተበልናዮ ስለምንታይ ዘይኣመንኩሞ ክብለና እዩ። ካብ ሰብ እንተበልናዮ ድማ ዮሃንስ ኩሎም ከም ነቢይ ስለ ዝርእይዎ ንህዝቢ ንፈርሕ ንኢየሱስ ከዓ ይንፈልጥን ኢሎም መለስሉ። ንሱ ድማ ኣነ እውን ብናይ ስልጣን ነዚ ነገራት እዚ ከም ዝገብር ኣይነግረኩምን በሎም። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ نأمن قال قدس وانجيل ترى وانجيل نهبر مسنا سنبيت بأديا كان سيت اجزيا فتركني ولا كن اسم البهاوي
وهبكن جنة سبسيت وفريا إسأو وهبكن يوم لتتسقو وهبكن هايدا سلطانك دايدا كل فترتك أنت تايت سماي ورسك كله زمدت هواسيان تاهتي ويها دقن إهتا من تنئم كبر ورسك كله يقرر لي توازز كان تأزاز ووصايكم منها أو زي عملاك سألك أو هير قبر مثل بكما بمرتك تذكرني إجيوس معنا مريات وكمساي زهلو سهك وهب كان إجيوس أنا هيدك وعاي ستشون ديتي لأهتي إز عزز كبنتها سألك أو هير قبر مثل بكما بمرتك فوقن كذا سماعي لتأزازي أو سايك أمس على بيسيت ولا يتسي أرزس قوة كما كو سمايك منها وكدفك على تي وتعبايك وسأس كما أي رأيك أنا أسألك أوهر قبر مسلي بكما بمرتك تهذبك كما ترجع بأملاك ويت فترات كما أجزيك بفريا إس أي مركز سنة وكي وكون كأملاك أسألك أوهر قبر مسلي بكما بمرتك وأدام أي تنو سبحات أنا لك أراك أملفسك أنت ألبسك شاك نسايك قصد نسبتك دنك أفرتك أمغسك أسألك وهي قبر مسيب أنك بأمرتك أنسى أمر شاك اسمعنا فتركك وأيمركك أمقدم كونتك وأمقدم أما قبرتك وحقك على تزادي كما زينك فأنت ذاتي إذن ولا كله سو أنت وسجنات اسم لذاتي فريها مرر موتيتي وشبها وسبلا بلاك منها موتة موت أنت أنس أيها دقك تكون عبد وبايتو أنا أيمركوك بزنتو أمكن ما يكون أصمامك إذنك وتعززك أنا أمثل عليك وكنني أسألك أوهر قبر مثلي بك بمرتك أو أدام مريت أنت وأنا أقبعك وسمريت أنت مقبرات أنت دفرك لعلي هون أسألك أوهر قبر مثلي بك بمرتك لما أنت هوا أنكوينش كمزز وصايش أنت زادي أكوم الآك ذاتنا قرأتش وي أوف آير وآروية كيسي فترتا سماعش منها ميمت أن ممات أنت تكون لك هزنات وغاربي أنا أنس تسعرورة مايك ديش ومايك لكيسي دقيقة أمسل دقيقة وطمي هاسوس رسم وصوافت أري لكيسي ورقماوي بلا رقمت أنت مايك لكل عربيت وهرب أنقد عاتشي وحمد بلي هي أنت زكوانش سيتاتا اسم سألائي ركب مكان وستجي وقوانك بيت لوكي وعطنا بيسي إذنو هابيتشي نهو كلا مدر تترقم مثله إسئلك أوهر قبرة مثله بكما بمرتك وكايب لهوت بيسي زوتو عدام دا قوانا وستقنت يبيلوغ زيابير اسم سمايك لأم بيسي تكر قمت مدر بانتي أكو تاي بعضن وعدام ومدرين تابق لك أمي كلا وصاب إسألك أوهر قبر مثله بكما بمرتك ويبلا لهوان أنت تولد ولد بصير وما وتقبيها ومتيش وقتش سلت لعليك ويكون لعليك رافت به وتش إسألك أوهر قبر مثله بكما بمرتك ويبلوغ زيابير نهو عدام قنا عدو كما عدو من ينزي أمر سنة ويعدقو سقنات كما إيانس إديه ويبلا أمر سهيوات وعوت أملا عدام ولا بيسيتو متهو إنقنات تبسيتو ورسايا شرافيها مثل قناتو إساتاويت كما يكأب عنك أسقنات سألك أوهر قبر مثل كما بمرتك أيتنو أهورم كما قتك وعيتي وي منفسك وأمني أركم لتسمعات هذا مكان تحتي نركبك أسألك أوهر قبر مثله بكما بمرتك وهر عدام هذا مكان تاتاويك المعنك سجنات هارسة مدرو وبلا مفريها ونبرو سستات أو كاكا وتفتصم عليه ولا إلى بيسيتو صحوف لقبرنات بأنت زي سما تزاد وكلهم ولدو اسمه الكاتا عالم كرساس مدانين مسعى وهم وهماماته آدهانن إرسال لنا بدو تسعة ساعات ولما كونوا يعرفوا مصحفة فرد الأربع وزينا قل زب عالم يبلطوا بتتناقوا من باب لا يمر فكارك على وفوتش يدلوا للي يسموه مصحفة
ለመለኮት ወያንብቡ ነገራተ ዘእግዚ በከመ ይትጋደሉ አስተፈፋጥኖ ለሰሚዖታ ወፂት ለለብዎ ቃላቲሃ ወሃቲት ለፍካሬ ነገራ ህቡ ወተመይጦ ለረኪበ ፍናዊሃ ስጉር ወስማ ይዜኒኦ ፍቁር ዘይቤ መጽሐፍ አምላካዊ ወሰወበልኦ ተፈታ አዕይንቲሆሙ ወአእመሩ ከመ ዕራቃኒሆሙ ወነስኦ እምቆጽለ በለስ ወገብሮ አጥፈ ወሶሞ ድምፀ እግዚእ አምላክ በውስተ ገነት በጊዜ ምሴት ወትሃብ ወነጽር ነጹር እቼ ላዕለ እበየ ጸጋ ታዛያን ወብዙሕ ነውረ አላውያን እስመ ሄኖክ ወኤልያስ ለተወልድ በሥጋ መዋቲ ሶበ ርእዩ ትእዛዘ ፈጣሪህም ወኮኑ ተላውያነ ፍኖት ትሩፍ ግዕዞ እንዘይረክቦ ለፍጥረት ሥጋዊ ሞት ወሙስና ወተለዓለም ምድር ውስተ ሰማይ ወተሳተፉ ምስለ መላእክት እለ ኢይመውቱ ወእሉ እለ ተፈጥሩ ዘኢይመውቱ በፍጥረቶሙ ሰበተ አደው ትእዛዝ እግዚአብሔር አምጡ ሞተ ላዕሌሆሙ ወተዓርቆ እምልብሰ ክብር ወተሰዶ እምገነተ ተድላ ወተወግሩ በምንዳቤ ኦ ለዛቲ አብይ አምጣኒሃ ወለለ መንክር ክዋኒሆሙ ወሰብእ አልዎ አስተርአየት ተሐጻጺሆሙ ወተወለጠ ተመይጠቶ እስከ ሶበ ፈቀዶ ተሃብኦ እንፈጣሪ የፍጥረታት ዘህሉ በኩሎ መካን ዘይአምር ምክረ ህሊና ዓለም ወኩሎ ህሊና ዘአልባ ስሙዖ ዘይቤ እግዚእ ዓለም ኦ አዳም አይቴኑ ሃሎከ አንተ እስመ ሶበ አስተርአየ ራቆ እምጸዳለ ብርሃን ሀፍረ እምርኤተ ፈጣሪሁ ወተሰወረ እምቆጥልት ወፈርሃ በዛሎ ይኩን እልወት እንዘይጎየይ እምኩነኔ ወትሃባ በአጉናደ ዕፂቤ እንዘያወስድ ለእግዚእ ሰማይኩ ምጽአተከ ውስተ ገነት ወፈርሃይኩ ወትሃባይኩ አጽኖቼ ይእዜ ወሰናየ ለቡ ሩታ ከመ ታእምር መካነ ህሊና ቃል እግዚአብሔር ወአርትዖ ፍትሕ ዘልዕል ወተግሣጸ ዘጽልሆት ወምህረተ ዘአባይ አምጣ አምጣኒሃ እስመ ብሂለቱ አይቴ አንተ ፍካሪሁ አኮ ኢያእመሮ መካኖ ወዘስተ ዳእሙ ፍካሪሁ እስመ አነ ፈጠርኩከ ስርግወ በኩሉ ላህይ ልብሰ አክሊለ ስብሐት ዘይረክቦ ሙስና ወሃደኩከ ውስተ ገነተ መኮንን ወሲአምኩከ ላዕለ ኩሉ ሰናያት ወረሰይኩከ ክቡረ ወርሱየ ወናሁ አንተ ጊዜ ከመ አሐዱ እምአራዊት ንስቲተ ትጎየ የመለይ ሐሱስከ ወትሰወር አይጦቅኦም እሩቀከ እምልብሰ ስብሐት ወክብር ዘያደነግጽ አጠይቀኒ ኢዜኒቼ አይቴ ሃሎከ ወፎኑ አንተ ወምንተኑ ዛብጻሕከ ኢዜኒ ሀበ ዝንቱ ውላጤ አብይ ወመኑ ለአፍለስከ ምዕረፍት ሀበ ጻማ ወእምዝንዛዴ ሀበ ትካስ ወእምትውክልት ሀበ ፍርሃት ወርዓድ ወድንጋጤ እምተሰሚዮ በክብር ወበጸዳል ሀበ ክፍአት ወአቁጽለ ወምንተን ውእቱ ዝንቱ ውላጤ ዘወረደ ላዕለከ ግብ እፎ ተጻረርከ ወጎየከ እምፈጣሪከ ወተሰወርከ እምዘይጠይቅ ፍጥረተከ ወፈራይከ እምዘያሰነየ ለከ አይ ጉህልያ ሰረቀ ወዘገብከ ስቡሃ ወይቤ ሀያል ታገለ ነዋየ ልብከ አይ ንፋስ ጽኑዕ ገምጠለ ሐመረከ ግብተ ወረሰየከ ነዳየ ወምኑን ዋብሳኒ እስኩ ኢዜኒ ምንት ዘአፍርሃከ ወአይ አርዌ ዘነሰከከ ወበአይ ግብር ዘተሃባይከ ፍርሃት ወኀፍረቲ በአዳም ሰማይኮ ሰኮናከ እንዘይሐውር ውስተ ገነት ወፈርሃይኮ ከመ አነ ሩቅ ወተሃባይኮ ወይቤሎ እግዚእ ወመኑ ነገረከ ዘንተ ከመ አንተ ሩቅ ወመኑ ከሰተለከ ህሰመ አጥፍከ አይቴ ልብስከ ስቦ ወአይቴ አጥፍከ ብሮ ወአይቴ አክሊለ ክብርከ ዘያንጸባርቅ ሶበ አኮ
ዘበልዐይከ አዘዝኩከ ከመ ኢትብላ እምኔሁ ወውእቱ ጊዜ አውሳ አዳም በአመክንዮ ወይቤ ብእሲ ዘረሰይካ ምስሌየ ይእቲ ወሀበተኒ ወበልዐይኩ እምኔሁ ሀለ በዝንቱ ቃለ ያምጥ እምንዳብዬ ወይዛም ዝሃሎ ኩነኔ ይትኮነን ዳይሙ ስማ ዘይብል እግዚእ ዓለም አይ ምንዳቤ ይደልወከ ይዜ ወአይ ኩነኔ ዘትደሎ ላቲ ይዜ በእንተ ዘተአደውከ ትእዛዝየ ወስርዓትየ ወሃለወከ ሕገከ ሀደከ ፍናዌ እስመ ብእሲትሰ ሶበ አስተዳለወት ለከ ትብላ እምዕጥ ወመጠወተከ እምፍሪሃ ለምንት ይቀደምከ በትእዛዝየ ዘገሰጽኩከ ቅድመ ገቢሮታ ወነጽሮ በነጽሮ ወኢያፍርሃከ ሥጋከ በኩነኔ ዳይሙ ኮንከ አብይ በምግባርከ አኮኑም ተደሎከ ከመ ታእምር ወትዕቀብ ትእዛዘ ፈጣሪከ ወትትከላ እምዘከላእኩከ አው ኢያእመርከኑ ከመ አንተ ላቲ ወይእቲ እማጥምርከ አጥሎፎ ደለወከ እንዘ አንተ ፈታሒ ከመ ይፍትሖ ላዕሌከ ወረሰይከ ዘመትሕቴከ መልዕልቴከ ወረሰይከ ዘነበር እሰከ መኑ ይክል የላሁ ኀፍረተ ድቀትከ ወአይ አይን ይክል ይግበር በካየ በእንተ ክዋኔከ ወከመ ይደሉ እስመ አንተ አሕሰርከ ርእሰከ ወአፈድፈድከ ሐሳረ ሲሳይከ ወሀብልከ እምሰናይ ዘእዝዝ ለከ ዛቲ አባይ አምጣኒሃ ለእመኮነ አፍቅሮ ስስት ወሐሲሰ ሲመተ ዓለም ይወግር ውስተ ሀብል ወይመትሮ ሀብለ ትእዛዝ ወያበጽሖ አሂባለ ተአድኅቦ ወያርህቆ እምህረተ እግዚአብሔር ወያቀርቡ ለአጋንንት ይደልወነ ከመ ንጉየይ እምፍትወትነ ከመ ናስተፋጥን ለገቢረ ፈቃዱ ለእግዚእነ ዘለቱ ስብሐት ከለዓለመ ዓለም አሜን። ቦታታትን ገዳማትን ኣብኦም ዝነብሩ ሽማግለታትን ሓፈሻውን መላእ ዓለም ምእንቲ ክሕሎ ወይታ እውን ካብ ኩሉ ክፉእ ክሕልዎም ንዓና እውን ሓጢኣትና ምእንቲ ክሓድገልና ንጸሊ። እግዚኦ ተሳሃለና ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትናን ኣዴታትናን ኣሕዋትናን ኣሓትና ንዓና ኮነ ንዓታቶም ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብር ንዓና እውን ሓጢኣትና ምእንቲ ክሓድገልና ንጸሊ። እግዚኦ ተሳሃለና ባሕሪ ብምድሪ ብኣብሳጋትን ቀላያትን ብኣየርን ብካልእ መገድታትን ምእንቲ ዝገሽቡ ቦታትናን ኣሕዋትናን ጎይታ ኣብ ቆኖ መገዲ መሪሑ ብሰላምን ብረህዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ምእንቲ ክሓድገልና ንጸሊ። እግዚኦ ናይ ግራውትን ኣዋምን ወይንታትን ፍርያት ከምኡ እውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣካዕቢጡ ካብ መጥፋእ ኣድሒኑ ናብ ፍጻሜን ምእንቲ ከብፅሖን ሓጢኣትና እውን ምእንቲ ክሓድገልና ንጸሊ። እግዚኦ ተሳሃል ኣመሓደርትን ፈረትን ጎይታ ምሕረቱን ይቕረታን ምእንቲ ክበና ልቦምን ምሕያውነት ቀራርሃልና ሓጢኣትና እውን ምእንቲ ክሓድገልና ንጸልዩ። እግዚኦ ተሳሃል ክርስቶስ ኣሚኖም ምእንቲ ዝመልጡ ቦታትና ጳጳ ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ንጸሊ። እግዚኦ ተሳሃለና ባት ዝተናደው ኣሕዋትና ጎይታ ባርኾም ክሳዕ መፈጸምታ ህይወቶም
ኣብ ቅንዕቲ ሃይማኖት ከጽንዖም ንዓና እውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ናይዚ ሓንቲ ቅድስትን ሃዋርያዊትን ኣብ ኩሉ ትርከብ بين بيت كريستيان من تدحنا كل بطان أنا وين حتياتنا من تحد قلنا نصلي. تون قدسن رسالك أنا باساتنا بانتوني سنفس عرفن كمان بنت معان باساتنا بمكاريسنا باشنا دان قويتا وتم بمحلة ومن برسم كتم قزنا من أنا وين حتياتنا من تحد قلنا نصلي. كل محبر كريستيان حد النت كويتاب سلامة ليلو سعب صامي غب صحنا حاتياتنا ونحد قلنا من تحد قلنا نصليو كريستيان كابسب كونه خب انسسا مباز قربو كويتام مبام قبل من كبار قبل لمن كبار خل من عبد قربو صراحتهم نخصنعو حب زمن أنا ونحتياتنا من أنت حد قلنا نصلي. عن سفران سناي دقمون بيت كريستيان دحسون لكورن سبقنا عيمانك ويتاباريخو عسون كبر من حريتو صقو من أنا ونحتياتنا من أنت حد قلنا نصلي. سرناين زبيبن عطاناتن مصحفتن كالئنا بيت مقدس نبيت مقدس أقحتن زحدي سبات كلهم قويتات بلس عاصبي أمن قس السماء كبهم نانا وين حتياتك حد قلنا نصلي سموامنا الناس مناخ نذكرهم نزتلاونا نبيت كريستيان نزتلاونا نبيت كريستيان لكون كلهم عبيتن قويتا أخباركم من أبنوش ما منتن مقاننتن شبه سلطاناتن أنا وين حتياتنا أنت حد قلنا نصلي دقمان دحمام نفس الشقون ردا زي بالله معرقوتن مبلتاتن زغتاماتن دقاتاتن كلهم مساقينن ساب زراعتن حرستاتن شطن شاتن كلهم سقماتن ويتا قرح لم يقرأ ولا من كره ولا من أنا وين حتياتنا قحد قا من تقعد قلنا نصلي لو نفس الدتن بناي مركود سقيونا بعدان انت تتحضن كلهم ويتا قد كل ما صرت سجان ما صرت نفسن حراوتي ومحريت كوبهم نعنا وين حتياتنا من تقعد قلنا نصلي ما تقدس وتعطي تعقب كلهم نعملقنا ويتانا نقرتان محرفين قطيفه مصام نعنا وين حتياتنا من تقعد قلنا نصلي زماماتن وحيزن قلاتن كرسوس أملقنا برخوتي وصعفاتهم كما الأمن نمدرون لمن دلمن غيرو خفسان كل فطورات نهو ننسسان تريتن ون حتياتنا ما أنت حد قلنا صلي حساتونا حدرات ولنا سوات كلهم እግዚአብሔር በጽቡቅ ከሐሶምን በብግዚኡ ከዓ ይቕረታውን ምሕረቱን ንዓናውን ይቕረታው በበምን ንዓናውን ሓጢኣትና ምእንቲ ክሓድገልና ንጸልይ እንዲያ ጎይታ ብሰላም ከፈጽመና ካብ ክሱም ተኻረኸርን ክፉእ መኻርን ኣድሒኑ ከዓ ይቕረብለልናን ሓጢኣትና እውን ምእንቲ ክሓድገልና ንጸልዩ ታናን ኣምላኽናን ክርሕርሓልናን ይቕረብለልናን ድማነና እውን ተቐቢሉ ብርሃን ትንሳኤ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ ክርሕርሓልናን ይቕረብለልናን ድማነና ተቐቢሉ ብርሃን ትንሳኤ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ክሓድገልና ጸልዩ ኣምላኽናን ክረሕርሓልናን ይቕረብለልናን ልማንና ተቐቢሉ ብርሃን ትንሳኤ ብደስታን ብሓጎስን ከርእየና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ ክርስቶስ አምላክነ ዘመጻ ወአምነ በእንቲአነ
በሕማማቲሁ የዘወነ ዘሰብሖ ወናልስሞ ህቡረ እስመ ውእቱ ክርያላይሶን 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 እምኖዲናይ ክርያላይሶን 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 ታኦስናይ ክርያላይሶን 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 ማስያስናይ ክርያላይሶን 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 ኢየሱስ ናይ ክርያላይሶን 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 ክርስቶስ ናይ ክርያላይሶን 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 አማኑኤል ናይ ክርያላይሶን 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 ደስቦታ ናይ ክርያላይሶን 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 እብኖዲናይ ክርያላይሶን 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 ታኦስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን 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 ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን ትስቦታስ ናይ ክርያላይሶን ክርያላይሶን ትስቦታ ናይ ክርያላይሶን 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 እብኖዲናይ ክርያላይሶን ክርያላይሶን ታኦስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን ትስቦታ ናይ ክርያላይሶን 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 ክርያላይሶን
Kyrieleison, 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 ሰላም ሰላም ለኪ ማርያም እክል ሰላም ለኪ መጽኒተ ኃይል ሰላም ለኪ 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 አስመሪ ቃለ ፍስሐ ጊዜ በሐዘን ሳይልጅ ዛእምር ለእሳተ ሐዘን ዘይቆርር ሞቁ ማርያም ለሃት ጽድቆ ሰላም አስምዕኒ አስምዕኒ ቃለ ፍስሐ ጊዜ ሐዘን አስምዕኒ ቃለ ፍስሐ ጊዜ በሐዘን አስቆቁ ሳይልጅ ዛእምራቁ ለእሳተ ሐዘን እስከይቆርር ሞቁ ማርያም ለሃት ጽድቆ ሰላም አምላችና ጽራን ወይተደጋን ዘልፈ ስማንተ ድቤን ዘትከሰት ጊዜ ተወስነ ሰቀ እስከ ሰማይ ኤሎሄ
ወዘትብየ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ ተሰለጥከ መዊተ በመልዕልተ ቅዱስ ሰልዎ እንዘ ኃጢአት ላዕሌከ አብ ኢየሱስ ርጉዝ ዘገቦ ስብሐት ለከ ኖላዊ ነሄር ዋካቢነ ጽኑ እንተ ተሰቀልከ ለምስዋዕ ኢየሱስ ጌታ ባግዕ ስብሐት ለከ ወከሊለ እግዚኦ ከመ ቁርባን ጥሉት በበሱባዔ እንዘ እከፍል ዘአቅረብኩ ለከ እቆየ ቤት ስብሐተ በዛንሰ እክል ስብሐት ለከ ስብሐት ለክሙ ስሉስ ቅዱስ ነገሠ ሰባቱ አብያት እለ በላዕክሙ ውሳጤ አዕይመት አደ ህብስተ ትስልስት ስብሐት ለክሙ ወባሕርይ ስፉሕ ወከመ እሳት ጽዱል እለ አርአይክሙ ትስልስተ አካል ሥላሴ ነገሥተ ኃይል ስብሐት ለክሙ ድኅረ ልቦና ወፄወ ወፍቅራቲ ብእሲት ለዘወፃረድም ሃይማኖት ዘማርግምዎ በዛይለ ትማሩን ሥላሴ ነገሥት ስብሐት ለክሙ ልቦና ወፄወ ወፍቅራቲ ብእሲት ለዘወፃረድም ሃይማኖት ዘማርግምዎ በእስራኤል ትማሩን ሥላሴ ነገሥት ስብሐት ስብሐት ማርያም እመ አምላክ እግዝእትነ ወመድኃኒትነ ክርስቶስ ዕፀ መድኃኒት ኃይልነ ወሰብሐ ብዝሓዘ ሰማይን ምድርን ዝረን ዝፈጠረ ብሓደ እግዚአብሔር አምናን በአሐደ ወይታ በኢየሱስ ክርስቶስ ዓለም የተፈጠረ ሁሉ ዝኾነ ወልደ አብ ዋሕዱ እናምን ካብ ብርሃን ዝተረፈ ብርሃን ካብ ሓቀኛ አምላክ ዝተረኸበ ዝተወለደ በር ፍጡር ዘይኮነ መለኮቱ ክሳብ መዓልቲ ዝኾነ ኩሉ ዝተፈጠረ ዘይከውና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ዝተፈጠረ ይኹን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ዘበኔንቴና ጲላጦስ ምንታና መከራ ተቀበለ።
እነሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣሩት ሓጢኣት ሓራውፂና ካብ ሰይጣን መንዝዒ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና ኦ ጎይታ ድኻምናን ጸሎትናን ተቐበለልና ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረልና እቲ ወትሩ ዝጻባኣና ክፉእ መጻወድያታቱ ኣርሕቐልና ነዛ ሰሙን እዚኣ ኸዓ ብሰላምን ብሓድነትን ብፍቕርን ብድሓን ኣፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስቲ ብርሃን ትንሣኤኻ ብፍስሓን ብደስታን ኣርእየና ኣሜን። 12 ዓመት ዘበሰናት 41 ጭርያ ላይ ሰንጽሕ በስመ አብ ወወልድ ወመንፈስ ቅዱስ አሐዱ አምላክ በዕለተ ሰኑይ ዝንበብ ናደና ቅድስት ድንግል ማርያም ወላዲተ አምላክ ምስጋና ኦ ጌታ ነቲ ሕዝንን ጉይ ልብን ዝኾነ ኣዳም ነፃ ከውፅኦን
ናብቲ ናይ ቀደም ቦቱ ክመልሶን ፈተወ ቅድስት ድንግል ለምንልና ወይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ፃዕርኽን ኣዝየ ከብዝሐየ ብምባል ኣብ ልዕሊኣ ዝፈረዶ ልቡ ፍቕሪ ሰብ ስለ ዝሰሓቦ ናፃ ኣውፅኦ ቅድስት ድንግል ለምንልና ቅድስት ድንግል ለምንልና ኢየሱስ ክርስቶስ ነቲ እቲ ሰብ ዝኾነ ቃል ኣባና ሓደረ ንሕና እውን ከምቲ ነቦ ሓደ ዝኾነ ወዲ ዝረኸቦ ክብሪ ክብሩ ራእና ይረኽብለና ፈተወ ቅድስት ድንግል ለምንልና ቅድስት ድንግል ለምንልና Isaiah the prophet in the spirit of prophecy saw the mystery of Emmanuel, and therefore he cried out, saying, A child is born unto us, a son is given unto us. Pray for him. Pray to him for us, O Holy One. ቅድስት ድንግል ለምንልና Rejoice and be glad, O race of the children of men. For God has loved the world and given his only Son, that all who believes in him may have everlasting life. The Most High has sent into us his outstretched arm. Pray to him for us, O Holy One. This the Dingil Lemon. He who was and shall be, he who came and shall come again is Jesus Christ, the Word who became incarnate without any change. He was a perfect man without division and without separation in all his work, the only begotten, but with one form, one being and one divinity. God the Word prayed to him for us, O Holy One. ቅድስት ድንግል ለምንልና ቅድስት ድንግል ለምንልና Rejoice, O Bethlehem, the town of the prophets, for in thee was born Christ, the second Adam, so that he might bring the first Adam from the earth into the paradise, and destroy the doom of death. O Adam, thou art dust, and thou shalt return to dust. Where sin abounded, there did the grace of God abound likewise. ቅድስት ድንግል ለምንልና ነፍሳት ደቂ ሰብ ኩሎም ተሓጎሱ ደስ ይበሎም ንጉስ ክርስቶስ ከዓ ምስ መላእኽቲ ኮይኖም ዓውሎም ይመስግንዎ እግዚኣብሔር ኣብ ሰማያት ምስጋና ይኹን ንደቂ ሰብ ከዓ ምድሪ ሰላም ይኹን እናበለ እቲ ናይ ቀደም መርገም ምድሪ ፀላእን ዲያብሎስን ኣፍሪሱ ናይ ኣዳምን ሔዋን ምዕዳቕ እዲዱ ናፀቢልዎ እሞ ሄርዎም እዩ ንሱ ከዓ እቲ ኣብ ሃገረ ዳዊት ዝተወልደና መድኃኒና ኢየሱስ ክርስቶስ እዩ ቅድስት ድንግል ለምንልና ቅድስት ድንግል ለምንልና